ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ወትሩ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ከመይ ቀኒኹም? ከመይ ኢልኩም ኣለኹም? ኩሉ ሰላም ድዩ? ኩሉ ኼር ድዩ? እወ ከም ትብሉኒ ሕጂ እውን ደጊመ ኣይጠራጠርን እየ። እምበኣር ሎሚ ምሸት መደብና መደብ ደቂ ሓደ ልቢ፣ ቅድሚ ሕጂ እኳ እታ ርእስቲ ተጠቒምናላ ነይርና ቅድሚ 2 ዓመት ኣቢልና። ሎሚ እውን ነታ ርእስቲ ክንደግማ ኢና፣ ምኽንያቱ ናትና ስለ ዝኾነ፣ ካባና ናባና ስለ ዝኾነስ እንተደገምናያሲ ጸገም ዘለዎ ኣይኮነን። እምበኣር ናይ ሎሚ ምሸት ኣርእስትና እንታይ እያ ትብል? ዓሻ ቁርዲድሲ ምስ ዝሞተ ቆርበት ይሽየጥ እያ ትብል ኣርእስትና። ተረዳዲእና ኣለና ዲና? ዓሻ ቁርዲድሲ ምስ ዝሞተ ቆርበት ይሽየጥ። ሕጂ እዚ ክንብል ከለና እንታይ ማለት እዩ? እስከ ሓደ ሓደ ግበሩለይ፣ ስማዕ ኣለኹ ድየ? ኦኬ። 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 ሕጂ ኣይ ቲንክ መፂኡ ኣሎ መስመር መስለኒ፣ ቁሩብ ናተይ ቴክኒክ ፀኒሑ መስለኒ። ብዝኾነ ሓውሲ ሮቴት ገይረ ኣለኹ። ኦኬ። ሕራይ እምበኣር ተኸታተልቲ መደብና፣ ዓሻ ቁርዲድሲ እንታይ እዮም ትብሉ ኣቦታትና? ዓሻ ቁርዲድሲ ምስ ዝሞተ ቆርበት ይሽየጥ እያ ትብል። ምናልባት ከምኡ ኢልና ምምሳልና እንታይ እዩ? ምናልባት ክፅንሑ ፅልምት ዝበለ ኮይኑ ይመስል። ኦኬ። ሕራይ። ኦኬ። ሕጂ ኣይ ቲንክ ጽቡቕ ኣሎ መስለኒ። ሕጂ ቅድሚ ሕጂ ተጠቒምናላ ነርና፣ ቅድሚ 2 ዓመት ትኸውን። ሕጂ መሲልካ እንታይ ኣምጻኻ ኣይጠፍኣኩምን ይኸውን። ዓሻ ቁርዲድሲ ምስ ዝሞተ ቆርበት ይሽየጥ ክበሃል ከሎ ከመይ እዩ መስለኩም? ሕጂ ሎሚ ምሸት ጸርፊ ገለመለ ግን ኣይኮነን። ማዕዳን ምኽርን፣ ንማዕዳን ምኽርን ክሰምዕ ዝግብኦ ሕብረተሰብ ማለት እዩ። ክሰምዕ ዝኽእል እንተኾይኑ። ሕጂ እዛ ማዕዳ እዚኣ ንመን እያ መስለኩም? ነዞም ምስ ዝሞተ ቆርበት ዝሽየጡ ወይ ከዓ ክሽየጡ ንሪኦምን ንሰምዖምን ዘለና ጎረቤትና ወይ ኣብዚ ጥቓና ብደቡብ ዝርከቡ ህዝቢ ኢትዮጵያ፣ ብፍላይ ከዓ ኣውራጃ ህዝቢ ትግራይ ማለት እዩ። ሕጂ እንታይ እያ ትብል ናይ ሎሚ ምሸት መደብና? እዚ ዓሻ ቁርዲት ንምንታይ ተሸይጡ ዘሎ እንድሕር ኢልና፣ ዓሻ ቁርዲት ክሽየጥ ፈትዩ ኣይኮነን፣ እሽየጥ ከም ዘሎ ግን ኣይፈልጥን እዩ። ምኽንያቱ ንሱ እንታይ እዩ ለሚዱ መስለኩም? እንታይ እዩ ለሚዱ? ስብሒ ዘለዋ ላም፣ ደም ዘለዋ ላም፣ ወይ ብዕራይ ንበሎ፣ ወይ ጤል ንበሎ፣ እንስሳ ብሓፂሩ ምብላዕ ስለ ዝለመደ ጥራሕ ዝብላዕ ዘሎ እዩ ዝመስሎ ዘሎ። ኦረዲ ግን እታ ህይወት ጠፊኣስ እቲ ደም የለን፣ እቲ ድብላዕ የለን። ሕጂ እዚኣ መሲልካ እንታይ ኣምጻኻ ንህዝቢ ትግራይ? ሕጂ ዓሻ ቁርዲትሲ ምስ ዝሞተ ቆርበት ሽየጥ ዝበሃል ከምዚ እዩ። ወይ ከዓ ከም ካልኣይ ምስላ ዓሻሲ ስጋዕ ገበጣ ዝፃወትሲ፣ ስጋብ ጭንጫ ዝውዳእ ገበጣ ዝፃወት ዝበሃል ምስላ ኣሎ። ሕጂ ሰብ እንድሕር ኮይኑ ኣእምሮ ዘለዎ ሰብ ምስ ከባቢኡ ክመስል ኣለዎ። ኣእምሮ ካብ እንስሳ ዝፈልየና በተሓሳስባ እዩ። ሕጂ ሄኖግ፣ ኣነ ሄኖግ፣ ኣነ ሄኖግ፣ ኣነ ሄኖግ፣ ብድሕረይ እንታይ ከም ዘሎ ኣይፈልጥን እየ። ኣነ ሄኖግ፣ ኣነ ሄኖግ፣ ብቕድመይ እንታይ ከም ዘሎ ኣይፈልጥን እየ። ኣነ ሄኖግ፣ ብቕድመይ፣ ብየማነይ፣ ብጸጋመይ እንድሕር ዘይፈልጥ ኮይነ፣ ምኽንያቱ ካብቲ እንስሳ ሳዕሪ ዝበልዕ ሰብ ዝፈልየኒ ነገር የለን ማለት እዩ። ስለዚ እዛ ናይ ዓሻ ቁርዲድ ሕጂ ምኽርን ማዕዳን ንዘድልዮም ኣብዚ ጎረቤትና ዘለዉ ህዝቢ ትግራይ፣ ብፍላይ ከዓ ተጠቀምቲ ኣብዚ ሶሻል ሚድያ መራኸቢ ብዙሃን ማለት እዩ። ሕጂ ገለ ካብቲ ንሳቶም ወይ ሎሚ ምሸት ኣነ ምኽርን ማዕዳን ነቲ ማዕዳ ዘድልዮ ሕብረተሰብ ዝብሎ ሕጂ ነዞም ተጠቀምቲ ሶሻል ሚድያ ወይ ከዓ ዓሸሽ ቆራዲት ዝብሎም ዘለኹ ማለት እዩ። ኣብ ሶሻል ሚድያ ዝነጥፉ ተጋሩ ዝሰምዕ እዝንን ኣእምሮን እንተለዎም ማለት እዩ። ነቶም ዝሰምዑ ኣይኮንኩን፣ ነቶም ዘይሰምዑ ከስምዕ እየ ማለት እዩ። ሕጂ ምናልባት ህሉው ከባቢና እንታይ ይመስል እንድሕር ኢልና፣ ኣብ ትግራይ መጀመርያ ዝተወልዐ ኲናት ልዕሊ 2 ሚልዮን ንጹሃን ዜጋታት ዘህለቐ ኲናት እዩ። እዚ ኲናት እዚ ኸዓ መን እዩ ጽሒርዎ እንድሕር ኢልና፣ መራሕቲ ናይ ትግራይ እዮም ጽሒሮሞ። ነዚ ኲናት እዚ ባዕላቶም እዮም ወሊዖሞ። ምናልባት ትግራዋይ ንሕና ከምዚ ክወሩና መፂኦም፣ ከጥፍኡና መፂኦም፣ ክቐትሉና መፂኦም፣ ከፅንቱና መፂኦም ዝብል ተደጋጋሚ ፕሮፓጋንዳ ናይ መራሕቲ ማሕበር ዓድዋ ኣሎ። እዞም ማሕበር ዓድዋ ተደጋጋሚ ነዚ እዮም ደምፅዎ። ሕጂ ደፅንት መን እዩ፣ ድፀንት መን እዩ ንዝብል ሕቶ ግን ደፅነቱ ነቲ ንህዝቢ ትግራይ፣ ንህዝቢ ብሓፈሻ ንህዝቢ ኢትዮጵያ ን30 40 ዓመት ኣብ ቦርደር ዶባት ኤሪትራን ኢትዮጵያን ዘሎ ሰሜን እዚ ማለት እዩ፣ መጀመርያ ደቂሱ ከሎ ብተመልከተለይ ዝቐተለን ዝረሸነን ጀኖሳይድ ዝፈፅምንሲ መን ኢሉ ዝሓስብ ትግራዋይሲ፣ ዝሓትት ትግራዋይሲ ይህሉ ዶ ኾን ይኸውን? ነቶም 24 ትልፍልፉ በጀካ ምልፍላፍ ናይ ምሕሳብ ኣእምሮ ቁሩብ ጉድል ዝበለኩም ሰባት እየ ዝብል ዘለኹ። ከም ትግራዊነትኩም ድሌትኩም ዕፈሩ፣ ግን ናይ ምሕሳብ ተኽእሎ ግን ክህሉ ኣለዎ። እዚ ክብል ከለኹ ሕጂ ነቶም 10 ግዜ ንሕና ተጋሩ ኢና፣ ንሕና ተጋሩ ኢና፣ ኣብ ልዕሌና ጀኖሳይድ ተፈፂምና፣ ኣብ ልዕሌና ንምቕታል ተፈፂምና ትብሉ፣ ጀኖሳይድ ምፍፃም እንታይ ምዃኑ ትርጉሙ ግን ክሳብ ሕጂ ዘይተረዳእኩም፣ በብሓደ በብክልተ ክርዳእኩም እንታይ ደኣ ክገብር? ምኽንያቱ ኣድጊ ኣብ ዓለም ቀልጢፉ ዘይርድኦ እንስሳ እዩ። ኣኼባ ነይሩ ናይ ሓደ ናይ ማሕበር እንስሳሲ ድሕሪ 2 ዓመት ኣድጊ ስሒቑ፣ እንታይ ኾንካ ትብሎሲ፣ እቲ ዘረባ እንዲ ገሪምኒ ኢሉ። ናይ መዓስ እዩ? ናይ 2 ዓመት ዝገበረ እዩ። እዞም 2 ዓመት ኮይኑ ዘሎ ኣቑፂሩ ኲናት ናይ ትግራይ ክሳብ ሕጂ ዘይተበራበርኩም እየ ድብል ዘለኹ ሕጂ ኣነ። ነዴኻን ነቦኻን ክሕሉ፣ ንሃገርካ ክሕሉ፣ ለይትን ቀትርን ኣብ በረኻ ካብ ኣዲኡን ካብ ደቁን ካብ ሰበይቱን ተፈልዩ ዘሎ ሚኒስትር ምክልኻል ኢትዮጵያ ብድቅሱ ከሎ ኣነ ትግራዋይ እየ ኢልካ ኣብ መደቀሲኡ ከሎ ዝረሸንካ፣ ጀኖሳይድ ዝፈጸምካ እስኻ ዲኻሲ ንዓኻ እዩ ጀኖሳይድ ፈጺሞምልካ ንሳቶም? ሕጂ ቅድም ክትሓቶ ዘለካ ሕቶ እዩ። እንታይ ስለ ዝገበሩ እዮም ጀኖሳይድ ተፈጺምዎም? መን ኢኸ ኣብ ልዕሊ ነዚ ሰራዊት እዚ ኲናት ወሊዑ? ስለምንታይ እዩ ከወሊዑ? ንለባም ኣምተሉ፣ ንዓሻ ደርጓሓሉ ክንደየናይ ከይፈልጦ እዩ። ግን ግና ምናልባት ለባም ስለ ዘየለ ኣብዚ ዘመንና ነዞም ዝዛረቡ ዘለዉ ተጋሩ እስኪ ክድርጓሓልኩም እየ። ቀዳማይ ኣብ ልዕሊ ሰራዊት ናይ ኢትዮጵያ፣ ኣብ ሰራዊት ንዓኹም ዝሕልዉ ጀኖሳይድ ዝፈጸምኩም ሓደ ዕላማ ነይሩ። እቲ ዕላማ ንጹር እዩ። ነዚ ሰራዊት እዚ ኣጽኒትካ ተን ተኺልካየን ዘለኻ ራዳር ንቀይሕ ባሕሪ ምጉዓዝ እዩ። ንህዝቢ ኤርትራ ንምጽናት እዩ እቲ ዕላማ እቲ ቀንዲ። ምናልባት እቲ ጀኖሳይድ እቲ ቀንዲ ዕላማ ናይ ማሕበር ለማኖ ትግራይ ንበሎ ዋላ ማሕበር ዓድዋ ንበሎ እቲ ቀዳማይ እዚ እዩ ነይሩ። ምኽንያቱ ነዚ ሰራዊት እዚ ከየጽነትካ እወ ካልእ የለን። ምኽንያቱ እታ ኢትዮጵያ ብምልእታ እንድሕር ካብ ኣዲስ ኣበባ ተሰጒግካ ሓደ ንስኻ ክትገብሮ ዝግብኣካ እንታይ እዩ? ነቲ ኣብ ዓድኻ ዘሎ ሰራዊት ክተጽንቶ ኣለካ፣ እቲ ኣጽዋር ክትሕዞ ኣለካ። እቲ ቀዳማይ ቅዲ ናይ ምዕራባውያን ከኣ ንኤርትራ ክትምርሽ ኣለካ እዩ ሕጂ። ኤርትራ ምኽንያቱ ሰብ የብላን፣ በቲ ኣይዲዮሎጂ ናይ ደቂ ዓድዋ ማለት እዩ። ሰብ የብላን፣ ወዲ 70 ዓመት እዩ፣ ወዲ 80 ዓመት እዩ፣ ሰበይቲ ጥራሕ እያ ተሪፋ ዘላ። ዋላ እታ ሰበይቲ እኮ ጀጋኑ እያ ትወልድ እኮ። ጅግና እንተዘይትኸውን ከመይ ገይራ ጅግና ትወልድ? ጓል 80 ዓመት ንኤርትራዊት ስኻ ክሳዳ ጓዕፂፅካ ክተእምና ኣይትኽእልን ኢኻ እኮ። ብረት ተለዋ ብብረታ፣ ብረት ተዘየለዋ ብብልሓናታ እያ ትቃለሰላ። ኩሉ ግዜ ንህላዊኣ ስለ ዝኾነ እንዳ ሰብ ኣይትኸይድን እያ። ንህላዊኣ ግን ኩሉ ግዜ ዋጋ ትኸፍል ኤርትራዊት ኣደ እያ። ስለዚ ሕጂ ምናልባት ናብቲ ናይ ህዝቢ ኤርትራ ደሓን ንግደፎ። እቲ ቀዳማይ ስትራተጂ ግን እዚ ጀኖሳይድ ዝተፈጸመና ትብሉ ዘለኹም ጀኖሳይድ ዝፈጸሙ ኣቦታትኩምን መራሕትኹምን ቅድም ቀዳድም ኣብ ልዕሊ እቲ ንዓኹም ንህላዊኹም ለይትን ቀትርን ክሕሉ ኣብ በረኻ ሰፊሩ ዝነበረ ሰራዊት ናይ ፌደራል እዩ። እዚ ሰራዊት ፌደራል ጀኖሳይድ ዝፈጸምኩም ንስኹም እምበር ንሱ ኣይኮነን። ስለዚ ጀኖሳይድ ምፍጻም እንድሕር ክትፈልጥዎ ዘይትኽእሉ ኮንኩም ሕጂ እስከ ካብዛ ዘረባይ ተምሃሩ። ተምሃሩ። ኣብ ልዕሊኡ ንስኹም እምበር ንሱ ኣይኮነን ፈጺሙ። ምስ ፈጸምኩምሉ ግን ሕኒኡ ዘይፈዲ ወዲ ኣድጊ ዝበሃል ምስላ ኣሎ። ኣድጊ እውን እኮ ሽንዳሓካ እኮ እዩ። ኣድጊ እውን እኮ ሽንዳሓካ እዩ፣ እንድሕር ትፈልጡ ኮንኩም። ስለዚ ንዝቐተልካዮ ተመሊሱ እንተቐተለካሲ እንታይ ሓጢኣት ኣለዎ? ሓጢኣት የብሉን፣ ገበን ከኣ የብሉን። ጀኖሳይድ ከኣ ኣይኮነን፣ ሕነ እዩ ዝፈዲ ዘሎ። ንመን? ነቲ ኣብ ልዕሊኡ ደቂሱ ከሎ ጀኖሳይድ ዝተፈጸመሉ ብጾቱ። ብጾት ማለት ኩሉ ግዜ ብመንፈስ፣ ብሕልና፣ ኩሉ ግዜ ስጋዕ ዘለኻ፣ ዋላ ምስ ተሰውአ ካብ ጎኑን ካብ ሕድሩን ዘይትፍለ። እዚ እቲ ብጻይነት ንብጾቶም ሕነ ክፈድዩ ከኣ ወተሃደራት ናይ ኣዲስ ኣበባ ከኣ ግድን እዩ። ስለዚ ጀኖሳይድ ተፈጺምና ትብል ቃል ተደጋጋሚ ዝዛረቡ መራሕትኹም ወይ ከኣ ካድራትኩም እቲ ጀኖሳይድ ምፍጻም ኣይፈለጥኩሞን። ነቲ ጀኖሳይድ ዝፈጸምኩምሉ ሕነ ይፈድየልኩም ኣሎ እዩ ዝበሃል። ከምኡ ጌርኩም ኣርሙ እቶም ኣክቲቪስቲ 24 ሰዓት ኣብ ልዕሌና ትብሉ ዘለኹም። ጀኖሳይድ ምፍጻም ከኣ ናብቲ ዝተረፈ ናይ ባሕሪ ኤርትራ ከምቲ ገለገለ ኣክቲቪስት ዝዛረብዎ ንምዘራብ እምበር ንምሕሰብ ሓንጎል ዘይብሎም፣ ንመዛረቢ ግን ልሳን ዘለዎ ዝዛረቡ፣ ያይ ሃገር ተረኺቡለይ ኣልዕል ኣቢልካ ከድካ ውርር ውርር ኣቢልካ ባሕሪ ዘለዋ፣ ክልተ ወደባት ዘለዋ፣ ትሽዓተ ሸሞንተ ዞባታት ዘለዋ ወይ 10 ዞባታት ዘለዋ እክብ እክብ ኣቢልካ ናትካ ክትገብር ማለት እዩ። እንተ ብዓፋር፣ እንተ ብኤርትራ፣ እንተ ብደቡብ፣ እዚ ድሌትካ ትጥቀመሉ። ከምኡ ግን ኣይኮነን። ሃገር ክቐውም ከሎ በሊሕ ርእሲ ይሓትት። ሃገር ክትበሃል እንታይ ማለት እዩ? ኣብቲ ዳሕራይ ክገልጸልኩም እየ። ሃገር ብመላሕቲ ርእሲ ዝቐውም እምበር ብተዛረብቲ ዝቐውም ሃገር የለን። ክትፈልጥዎ፣ ነቶም ትዛረቡ ኣክቲቪስት ናይ ትግራይ እብል ዘለኹም። ንሕና ሃገር ኣላትና ትብሉ ዘለኹም፣ ሃገር ብኸመይ ከም ዝቐውም ክትፈልጡ ስለ ዘለኩም እየ ክነግረኩም ደልየ። ስለዚ ንህዝቢ ትግራይ ንምጽናት ኣብ ልዕለና ዝተኣወጀ ኲናት ኣይኮነን። ከምኡ ኣይበሃልን እዩ። ኣርምዎም ነቶም ከምኡ ድብሉ፣ ንስኹም ከኣ ተኣረሙ። ኣብ ልዕሊ ህዝቢ ትግራይ ዝኾነ ይኹን ጀኖሳይድ ዝተፈጸመ የለን። ጀኖሳይድ ዝወልዐ ኲናት ከኣ ሰብ ከምዚ የለን። ነፍሲ ወከፍ ትግራዋይ ይፈልጥ እዩ፣ ክፈልጡ ከኣ ኣለኩም። ንነብስኹም ግን ንስኹም እንተተሓትዋ፣ መን እዩ ኲናት ኣብ ልዕሊ ህዝቢ ንጹሃን ጀሚሩ እንተኢሉ፣ ኣብ ንጹሃን ወታደራት ናይ ኢትዮጵያ ዝጀመረ መሪሕነት ናይ ዓድዋ እዩ። ስለዚ ንስኹም ንመሪሕነት ዓድዋ ጀኖሳይድ ዝፈጸምካሎም ወተሃደር ኢልኩም ከም ኢትዮጵያውያን ልቢ እንተዝህልወኩም ንዕኦም ክትሓትሎም ከማን ይግብኣኩም እዩ። ዜጋታትኩም እዮም። ንህላዌኹም 20 ዓመት፣ 30 ዓመት ተጋዲሎም እዮም። ንህላዌኹም ተሰዊኦም እዮም። ንህላዌኹም ጠምዮም እዮም። ንህላዌኹም ከርቲቶም እዮም። ልቢ እንተዝህልወኩም ንስኻትኩም ምስ ተጣበቕኩምሎም ነይርኩም። ግን ልቢ ዘለዎ ትግራዋይ never ever in my life ሰሚዐ እውን ኣይፈልጥን እየ። በዝናይ ንኹላኹም ኢለ ግን ኣይኮንኩን። ሓደ ክልተ ክትህልዉ ተፈጥራዊ ባህሪ እዩ። ከም 9 ሚልዮን ዲኹም 10 ሚልዮን ትብልዎ፣ ግን ካብዞም 9 10 ሚልዮን ክንደይ ልቢ ዘለዎም ክትረክብ ትግባእ? እንተ ሓመቐስ 90 ካብ 100 የለን። ግን 90 ካብ 100 ዜሮ እዩ። ኣይትፍረድ ከይትፍረድ እዩ ካብ ኣዘራርባ እየ እምበር ኣነ ሚዛን ገይረ ኣይኮንኩን ድፈርድ። ክሰምዕ ከለኹ ግን ልቢ ዘለዎ ትግራዋይ ክሳብ ሕጂ ውሑዳት ጥራይ ትሰምዕ። ምኽንያቱ ኩሉ ግዜ ንዓኻ ንዜጋኻ ዋጋ ዝኸፈለልካ፣ ንኣብነት ኣብ ናትና እንተትመፁ ነይርኩም ትሽዓተ ብሄር ኣለና። ኣብዞም ትሽዓተ ብሄር ወዲ ኩናማ ብመስዋእቲ ንዓይ ኣብዚ ርእሰይ ዝሰቕሎ ታሪኸይ እዩ፣ እምነተይ እዩ፣ ናተይ መርገፂ እዩ። ኣእምሮይ ከዓ ብኸምኡ እዩ ተቓኒ። ንስለይ ክብል ንበረኻ ወፊሩ እምበር ገንዘብ ክኻዕብት ክሰርቕ ኢሉ ኣይኮነን ንበረኻ ዝወፍር። ወዲ ኩናማ፣ ወዲ ናራ፣ ወዲ ትግረ ንስለይ ክብል እዩ። ኣደይ ማሚቑ ትሓድር ንስለይ ኢሎም እንድሕር ወፂኦም ኣዲኡ ክኣሊ ኣለኒ፣ ኣዲኡ ከኽብር ኣለኒ፣ ንዕኡ ከዓ ሕድሪ ሰማእታት ከዓ ከኽብር ኣለኒ። ትርጉም ኤርትራውነት እዚ እዩ፣ ትርጉም ንቕሓትካ እዚ እዩ። ኣብ ናይ ኢትዮጵያ ብፍላይ ኣብ ትግራይ ግን ዘይተረዳእኩም ነገር ተሎ፣ ን30 ዓመት ንስኻትኩም ክትሰርቁ ክትግብቱ ፈቐዳ ጎንደር ፈቐዳ መሬት ክትሰርቁ ንዓፋር ንሑመራ ንምዕራብ ንዋልቃይት ክትብሉ ከለኹም፣ ኢትዮጵያዊ ዜጋ ግን ንስለ ኢትዮጵያ ኢሉ ኣብ ገማግም ናይ ኤርትራ ን30 ዓመት ዓስኪሩ ሞባእ ከዓ ተኸፊሉ እዩ። ንዓኹም ክብል ዝወፈረ ግን ንስኻትኩም ተገምጢልኩም ዝቐተልኩሞ ጀኖሳይድ ዝኣድገ ኣምሓራይ ኣብ ልዕሌና ጀኖሳይድ ፈጺሙ ትብሉ። ጌጋ። ንስኹም ኢኹም ኣብ ልዕሊኡ ጀኖሳይድ ፈጺምኩም። ጌጋ። ሕጂ ኸማን ተምሃሩ። ነቲ ክሰምዕ ዝኽእል ከስምዕ ስለ ዝበልኩ እያ እዛ ርእሲ እዚኣ ኣውፅያ ዘለኹ። ተምሃሩ። እሱ ይኮነን ጀኖሳይድ ንዓኹም ዝፈጸምኩም የለን። ንስኹም ዝፈጸምኩምሉ ግን ኣሎ። ህዝቢ ኣምሓራ ተፈጺምዎ፣ ህዝቢ ኦሮሞ ተፈጺምዎ። ጀኖሳይድ ህዝቢ ኤርትራ እውን ተፈጺምዎ እዩ። ከመይ ኣገባብ ግን እቲ ጀኖሳይድ ምፍጻም ንስኻትኩም ስለ ዘይትፈልጥዎ በቲ ኣገባብ እንተሪእኹሞ ግን ኣብ ገዝኡ ዘሎ ሕብረተሰብ ኣይትጥንቅፎን ኢኻን። ኣብ መሬቱ ዘሎ ሕብረተሰብ ኣይትጥንቅፎን ኢኻን። ኣብ ግንባር ዓስኪሩ ዘሎ ወታደር ከዓ ኣብ ርእሲኡ ኣይትቐትልን ኢኻ። ጀኖሳይድ ዝፈጠሙ ስርዓት ዓድዋ እዩ። እዚኦም ከዓ ምናልባት ሕጂ ንህዝቢ ትግራይ ኣይወክሉናን እዮም ይበሃል ኣሎ። ሕጂ ኣእምሮ ነይርኩም እንተዝኾኑ 1991 ናጽነት ምስ ወፀ ዝኾነ መሪሕነት ናይ ዓድዋ ኣብ ትግራይ ሰፊሩ ይፈልጥን እዩ። ኣብ ትግራይ ዝኾነ ኢንቨስት ገይሩ ይፈልጥን እዩ። ነታ ድኻ ኣዲኣ ደቃ ዝኸፈለት ትግራዋይቲ ሓንቲ መዓልቲ ክዳን ጨርቂ እውን ከዲንዋ ኣይፈልጥን እዩ። ኣእምሮ ነይርኩም እንተዝኸውን ኣደ ስዉእ ኣይትፍለጥን እያ ኣብ ትግራይ። ብኣፍ እየ፣ ብኣፍ ትብሉ ኢኹም፣ ብግብሪ ግን የለን። ኣደ ስዉእ እንታይ እዩ ናታ ክብሪ? ሰይቲ ስዉእ እንታይ እዩ ክብሪ? ወዲ ስዉእን ጓል ስዉእን እንታይ እዩ ክብሮም ኣብ ትግራይ ኣይፍለጥን እዩ። እዞም ንስኻትኩም መራሕትና እዮም ትብልዎም ዝነበርኩም፣ ሕጂ ኸኣ ትኽሕድዎም ዘለኹም፣ እንተ ተባራቢርኩም መራሕትኹም ኣይነበሩን፣ ሕጂ እውን መራሕትኹም ኣይኮኑን። መራሕትኹም ግን ኣይነበሩን። እሳቶም ንውልቆም እዮም ዝመርሑ ነይሮም። ቢልዮናት ዶላራት ገንዘብ ኻዕበቱ፣ ፍቐዳ ኢትዮጵያ ዓዲ ኣምሓራ ከይዶም ከኣ ቢላታት ይሰርሑ ይሃንጹ። ካብኡ ግን ከምቲ ናይ ኣባሓጎኹም ሃይለ ስላሴ፣ ከምቲ ናይ ኣባሓጎኹም መንግስቱ ሃይለማርያም፣ እታ ዘይትምሕር በትሪ ምስ መጸቶም ኣብ ኣዲስ ኣበባ፣ እታ እንኮ ምርጫ እንታይ እዮም ዘላቶም? ነቲ ጉሒፎሞ ዝነበሩ ሕብረተሰብ፣ ናትካ ኢና እሞ ሱር ኣጥፊእና ኢና፣ ሕዚ ግን ኣብ ቆምሽጢ ናትካ ክንሕባእ ኢና። ዓሻ ትግራወይትን ዓሻ ትግራዋይ ኣቦን ዓሻ ትግራዋይ መንእሰይን ከኣ ኣየኹም ናይና። ብማርያም እምትጽዮን ብመሬት ደብረጽዮን ኢልኩም ከኣ ነቲ ብኹቦን ብዕንጨይትን ሸይጣ ዘዕበየቶ መንእሰይ ኣብ 2 ዓመት 2 ሚልዮን ህዝቢ ትግራይ ዝሃንጽ ዝገበርኩም ንስኹም እምበር ማንም ሰብ ኣብ ገዛኹም ዝመጻኩም ሰብ ኣይነበረን። ኣብ እንዳ ሰብ እንተኸድኩም ግን ሰራም ኣእጋር እንዳ ሰብ እንድሕር ኣትየን ዓጸፋ ናተን ክረኽባ ኸኣ ተፈጥሮ ናይ ስጋ እዩ። ናይ ነፍሲ ይኮንኩን ድብለኩም። ተፈጥሮ ናይ ስጋ እዩ ኣብዚ መሬት። ተፈጥሮ ስለ ዝኾነ ኸኣ እታ ዘይትምሕር ካብ ኣዲስ ኣበባ ምስ መጸቶም ለባማት ነይሮም ተዝኾኑ ካብ 100 ኣይበዝሑን እዮም፣ ካብ 200 ኣይበዝሑን እዮም። ሃጽ ተበሉ። ኢዶም ምሃቡ ምስ ተኣሰሩ ሞባእ ኸኣ ምኸፈልሉ ነዚ ህዝቢ እዚ። ኣይሓልዩሉ እዮም ግን ህዝቢ ትግራይ። እዞም ሕጂ ኣብ ማስ ሜድያ ትጭድሩ ዘለኹም ከኣ ልክዕ ናቶም ዘርኢ ደኣ እምበር ንህዝቢ ትግራይ ድሓሊ ግን የለን። ንህዝቢ ትግራይ ትሓልዩ ነይርኩም እንተዝኾኑ ሰላም ክመጽእ ከሎም ዕልልታ ምጨደርኩም። እቲ ባህሊ ሃብታም ባህሊ ዘለዎ ህዝቢ ኤርትራ ሰላም እፈልጥ፣ ኲናት ከኣ እፈልጥ። ኣብ 20 ሰነ ኤርትራዊት ኣደ ንብዓት እምበር እልልታ ደርጒሓ ኣይትፈልጥን እያ። ኣብ መጀመርያ 2018 ሰላም ክእወጅ ከሎ ኣብ 20 ሰነ ክቡር መሪሕነት ህዝባዊ ግንባር ወይ ከኣ ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ መዝሙር ሰላም ምስ ጀመረ፣ እስታ ትነብዕ ዝነበረት ኣደስ እልልታ እያ ደርጒሓ። ሰላም እፈልጥ እዩ ህዝቢ ኤርትራ። ንሰላም ክነብር ሞባእ ከም ዝኸፍል ይፈልጥ እዩ። ሰላምን ኲናትን ዘይትፈልጡ ግን ስቲል ስጋዕ ሕጂ ኣብዚ ማስ ሜድያ ትጉዕሩ ዘለኹም ናይ ትግራይ ተወከልቲ ወይ ከዓ ወከልቲ ትበሃሉ፣ ንሰላም ትርጉሙ ኣይትፈልጥዎ፣ ንኲናት ትርጉሙ ኣይትፈልጥዎ፣ ኲናት እንታይ ከም ትወስድ ኣይትፈልጡ፣ ጥራይ ናይ መልሓስ በጀካ ካብዚኣ ንላዕሊ ሓንቲ ስነ ልቦና ዝበሃል ዘይብልኩም። እንተዝህልወኩም ነይሩ፣ ቅድም ቀዳድም ነዞም ሕጂ ኣይውክሉናን እዮም ፈሪሞም እዮም ትብሉ ዘለኹም፣ ንሰላም እዮም ፈሪሞም። ንሰላም ብሉፃን ሕሩያን ደቂ ትግራይ ተኸፊሎም፣ ንሰላም ግን ኣይኮኑን ተኸፊሎም። ሃገር ዘይኮነት ሃገር ክፈጥሩ፣ ኣብቲ ሃገር ከዓ መሕብኢ ክኾኖም ደቂ ዓድዋ ዝመሃዝዎ ትሪክ እዩ። እዚ ትሪክ እዚ ምናልባት ሃገር ዝበሃል ከመይ እዩ? ደቂ ትግራይ እንድሕር ዘይትፈልጡ፣ መጀመርያ ኣብ ኢትዮጵያ ሓንቲ ሃገር እዩ ዘሎ። ክልል ግን 84 እንዲኹም ትብልዎ፣ 24 እንዲኹም ትብልዎ፣ ናትኩም ጉዳይ እዩ። ሓንቲ ካብአን ግን ክልል ትግራይ ዝበሃል ኣሎ። ትግራይ ናይ ምንጻል ባህሪ ኣለዋ ተባሂሉ ብዓንቀጽ 39 ክንፍለ ኢና። ጽቡቕ፣ ሕግን ኣገባብን ግን ክህሉ ኣለዎ። መጀመርያ እቲ ፈደራል ከፍቅድ ኣለዎ። መጀመርያ ተዓዘብቲ ኣካል ረፈረንደም ክግበር ከሎ ዩናይትድ ኔሽን ምሳኹም ኮፍ ክትብል ኣለዋ። ከምዛ ብድሕረይ ትርእይዋ ዘለኹም ክትሪኣ ጽብቕቲ ግን ብሉጻን ጽቡቓት ዝተኸፍሉላ ባንዴራ ክትሰቅል እንድሕር ኮንካ ሃገረ ኤርትራ ክትበሃል 1991 ጥራሕ ኣይኮነትን ሃገረ ኤርትራ ተባሂላ። ውሕሉል ቁርዑይ መሪሕነት ህዝባዊ ግንባር ብረፈረንደም ሃገርና ክነረጋግጽ ኣለና ኢሉ 1993 እዛ ሰንድቕ እዚኣ ብሉጻን ሕሩያን ዝኸፈልናላ ኣብ ዩናይትድ ኔሽን ተሰቒላ ኣላ። ስለዚ ሃገረ ኤርትራ ትበሃል እዚኣ። እዛ ናትኩም ናይ ቻይና ትካል፣ ናይ ቻይና ናይ ዕደና ምንታይ እያ ትብልዋ፣ ናይ ወርቂ ድያ ዋላ ናይ መዓድን ግን ኣበየነይቲ ሃገር እያ ትርከብ? መን እያ ከምሳኹም ውዒላ? ኣየነይቲ ሃገር ዩናይትድ ኔሽን እያ ፈሪማትልኩም ሃገረ ትግራይ ክትብሉ? ብኣፍካ ሃገር ዝበሃል ከም ዘይምስረት ንኽትፈልጡ ኢለ እየ ዝዛረበኩም ዘለኹ። ኣነ ደኣ ብሃገር፣ ብኣፈይስ ደኣ ኣብ ሓንቲ ዓዲ ኮይነ ሃገር ካብ መስረትኩ ብኣፈይ ደኣ ገብር እየ። ሽዱሽተ ፈራዕ ናተይ፣ 10 ፈራዕ ናተይ እንተልዮም ናይ ሄኖክ፣ ሃገረ ናይ ሄኖክ ትበሃል ክምስርት ምደለኹ። በየናይ ዓንቀጽ፣ በየናይ ሕጊ? እዚ እንድሕር ኣሎ ግን ኣነ ከም ሕብረተሰብ ፈራዕ ናተይ ደያ ሽመይ ክጽውዕ ዘለኒ እምበር ኣብቲ ሕብረተሰብ ናተይ ግን ሓንቲ ሃገር ጥራሕ ከም ዘላትኒ እየ ዝፈልጥ። ነዚ ዘይፈልጥ እካ እዮም ኣብዚ ዘለኹም ኣክቲቪስቲ ኣብ ላይፍ ኣቲኹም ምዕቡል ርእሲ ደይሓዝኩም፣ ምዕቡል መኪና ሒዝኩም ክትኮኑ ትኽእሉ ኢኹም፣ ምዕቡል ገዛ ሒዝኩም ክትኮኑ ኢኹም፣ ምዕቡል ጨጉሪ ከዓ ጌርኩም ትኾኑ ኢኹም፣ ክዳን እውን። ኣተሓሳስባኹም ግን ስቲል ስጋዕ ሕጂ ምዕቡል ኣተሓሳስባ የብልኩምን። ሃገር ዝበሃል ኣብ ኢትዮጵያ ብጀካ ብፈደራል ዝመሓደር ካልእ የለን። ክልላት ግን ኣሎ። ስለዚ ሃገር ትግራይ ትብል ዘለኹም ሲ እታ ባንዴራ ናይ ትግራይ ኣበይ እያ ትርከብ? ብጀካ ኣብ ትግራዋይ ኣበይ ትርከብ? እዛ ባንዴራ እዚኣ እንተደሊኹማ ኣብቲ ናይት ኔሽን እተው እሞ ኣብኡ ክትረኽብዋ ኢኹም። ክተንበልብል ብሉፃን ሕሩያን ዝተኸፍሉላ ሃገረ ኤርትራ ብቕልፅማ ኣብ 1991 ዝረኸበቶ ናጽነት፣ ኣብ 1993 ከኣ ብወግዒ ዩናይትድ ኔሽን ከም ሃገር ተቐቢልናያ ኣለና ኢሎም በናፊት ክቕበልዋ ከለዉ ዝገደዶም ሓለንጊ መሪሕነት ህዝባዊ ግንባር ምዃኑ ነፍሲ ወከፍ ከባቢና ይፈልጥ እዩ፣ ዓለም እውን ትፈልጥ እያ። ስለዚ ንታሪኸይ ክነግረኩም ኢለ ኣይኮንኩን፣ ታሪኸይ ከባላሽዎ ኣነ ናባኹም ክምለስ እንታይ ኣለኒ ናብ ካልእ ድኸይድ። ስለዚ ሕጂ ምናልባት እዚ መንግስቲ ትግራይ ንሰላም ይጽዕር እዩ ዝበሃል ዘሎ። ሕጂ ሓደ መንግስቲ ኢልኩም ኣይትጸውዑ። መንግስቲ ዝበሃል ኣብ ትግራይ የለን። መንግስቲ ከምዚ ድብለኩም ዘለኹ ባንዴራ ኣብ ዩናይትድ ኔሽን ዝቖመ ብሕጊ ናይ ዓለም ዩናይትድ ኔሽን ከም ሃገር ክትቅበሎ ኣለዋ። ስለዚ ደቡብ ሱዳን እንድሕር ኢልና፣ ደቡብ ሱዳን ዩናይትድ ኔሽን ብወግዒ ተቐቢላ ባንዴራ ኣንበልቢላ፣ ናይ ገዛእ ርእሳ ባጤራ ገንዘብ ሒዛ ኸኣ ትነብር ኣላ። ገንዘብ የብልኩም። ሃገር ዝበሃል ዩናይትድ ኔሽን ኣይተቐበለትኩም። ስለዚ ንሕና ትግራይ ትብሉ፣ መዕበይኹም ዝበደለኩም ኣብዛ ኣክቲቪስት ናይ ትግራይ ዘለኹም ንህዝቢ ትግራይ ትብድልዎ ግን ንስኹም ኢኹም። ብዘይ ቀልዓለም እየ ድብለኩም ዘለኹ። ንስኻትኩም ኣብ ቀዳማይ ዓለም መጺኹም፣ ኣብ ቀዳማይ ዓለም ክዳን ቀይርኩም፣ ኣተሓሳስባኹም ግን ካብቶም ኣቦታትኩም ኣብቲ በረኻ ዘለዉ ካብኦም ድኽፍእ ኣተሓሳስባ ኣለኩም። ስቲል ዝተቐየረ ህይወት የለን። ገሊኹም ኣብ መኪና ኮንኩም ትግዕሩ፣ ገሊኹም ኣብ ገዛ ኮንኩም ትግዕሩ፣ ገሊኹም ኣብ መገዲ ኮንኩም ትግዕሩ። ምግዓር ግን ዋጋ የብሉን። ኣፋውን ግብራውን ክልተ ዘይራኸብ ብልሒ ጫፋት እዩ። ስለዚ ምናልባት እዚ ምኽንያቱ መንግስቲ ትግራይ ንሰላም፣ ኖ፣ ህዝቢ ትግራይ ንሰላም። ስለዚ ሕጂ ህዝቢ ትግራይ ንሰላም ንዘምረሉ፣ ንስኹም ክትዝምሩሉ ግባእኩም። ከም በዓል ዳንኤል ኣሽመላሽ፣ ከም በዓል ዶክተር ኣብርሃም ንሰላም ክትዝምሩሉ ግባእኩም። ሰላም ተረካቢ ስለ ዘይኮነ። ሰላም መዓስ እዩ ዝፍለጥ? ከምዚ ሕጂ ንስኹም ኣዴኹም ትግራወይቲ ኣብ 2 ዓመት 2 ሚልዮን መንእሰያት ዘህለቐት፣ ድሕሪኡ ነቲ ናይ መንእሰያት ሞት ጠጠው ምስ በለ ሽዑ ትርጉሙ ሰላም እዩ። ውዑይን ዝሕሉን ክትፈልጡ ክልተ ውዑይ እሞ፣ ሓደ ብጸጋምኩም፣ ሓደ ኸኣ ብየማንኩም፣ ሓደ ማይ ውዑይ፣ ሓደ ኸኣ ማይ ዝሑል ቀርቡ። ኣየናይ ውዑይ፣ ኣየናይ ዝሕሉን እንተ ኢልካ ሓደ መጺኡ፣ እሞ ብኢደይ ክፍትኖ እዩ ዝበሃል። ሰላም ክትፍትንዎ እንድሕር ኮንኩም፣ እዚ ንዓኹም መምሃሪ እዩ። ኣብ ውሽጢ 2 ዓመት 2 ሚልዮን ህዝቢ ትግራይ ጸኒቱ። ንዓኹም ብሓሶት ጥራይ ደቂ ዓድዋ ኣብ ድሕሾም ሰፊሮም፣ ደቆም ኣብ ድሕሾም ኣስፊሮም፣ ደኣክል ባንካታት ኣስፊሮም፣ ንህዝቢ ትግራይ ሓፍ ኣቢሎም ዘይፈልጦ ታሪኽ፣ ንስኻ ምዕራብ ትግራይ ኢኻ ኢሎም ኣብ ዋልቃይት ኣምጽእ ኣቢሎም፣ ነቲ ጎረቤት ዋልቃይት ቀቲሎም፣ ገዛ ናይ ዋልቃይት ህቡኻ። ዓሻ ትግራወይቲ ኣደ እልልልልልልል ትብል። ዓሻ ትግራወይቲ ኣቦኻ፣ ኣነ ወዲ ትግራይ ኣነ ኸኣ ይብል። ዓሻ እዩ። ዘይቤትካ ኣይቤትካን እዩ። ኣብዚ ዓለም ክንፍጠር ከለና ደቂ ጋሽ ባርካ፣ ደቂ ጋሽ ባርካ ኢና። ደቂ ከበሳ፣ ደቂ ከበሳ እዮም። ኣብቲ ከበሳ ደሎ ምጽእ ኢሉ ነዚ ገዛኻ፣ እስኻ እወ፣ እዚ እንካ እንተ ኢልኒ መንግስቲ፣ ኣነ ዓሻ ተኾይነ እልል ክብል እየ። ኣይናተይኒ ግን። እወ፣ ኣይናተይኒ ክፈልጦ ዘለኒ ኣነ። ምኽንያቱ ክፈልጦ እንድሕር ዝግብኣኒ ኮይኑ ክፈልጦ ኣለኒ። ስለዚ ንስኻትኩም ናይ ኣምሓራይ ዝነበረ ገዛ ቀቲሎም፣ ረሺኖም፣ ንኣምሓራይ ዘርኢ ጽኒቶም፣ ኣብ ዋልቃይት ዝነበረ ኩሉ ከባቢ ዓዲ ጎሹ፣ በረኸት፣ ራውያን፣ ኣደባይ፣ ሑመራ፣ እዚ ኩሉ ከባቢ እዚ ብምሉኡ፣ እዚ ንዓኹም እንታይ እዮም ገይሮሞም? ምግላ ፈረስ፣ ኣብኡ ዝነበረ ዋልቀታይ ቀቲሎም፣ ኣጽኒቶም፣ ኣምሓራይ ቀቲሎም፣ እቲ ገዛውቲ ንመን ሂቦሞ? ንትግራዋይ ሂቦሞ። ትግራዋይ ከኣ እንታይ ይብል? ኣነ ወዲ ትግራይ ኣነ ከም ድብል ገይሮሞ። ን27 ዓመት ዝነበራ ጥሪት ናይ ኤርትራ፣ መሬት ናይ ኤርትራ፣ ገዛውቲ ናይ ኤርትራ ዘሚቱ። እልል ትግራወይቲ ኣደ። ብሰማይ እኮ እኒኦ ደብረጽዮን፣ ማርያም ጽዮን። ብመሬት እኳ እንሀሎ ደብረጽዮን። ማርያም ጽዮን ነቲ ዝቐርቦ ትቐርቦ፣ ብኣፍ ደይኮነ ብግብሪ ደዓየላ እያ ትፈቱ ማርያም ጽዮን ዋላ። ክትፈልጥዎ ደለኩም ግን ንሕና ኩሉ ግዜ ሓደ ሕብረተሰብ ከም ሕብረተሰብ ዘይናትካ እንካ እንተኢልካ ፈታዊኻ ኣይኮነን፣ ጸላኢኻ እዩ። ኣነ ኣምሓራይ ምስኡ ተጸጊዐ ብሰላም ክነብር ደኣ እምበር ተቓቲለ ክነብር ኣይደልን እየ ኣይበልኩምን። 27 ዓመት ዝኹሉ ሕጂ ትግራዋይ ከም እንታይ ይበሃል ዝጎይ ደሎ፣ ዝህደን ደሎ ንምንታይ እንተልኩም ብግብሩ። ብምንታይ? ብዘይ ምስትውዓል እዩ። ኣይተማህረን። ኣርማጭሆ ጸገዴ እንድሕር ተባሂሉ ኣርማጭሆ ጸገዴ ኣየናይ እዩ? ወረዳ ቃፍታ እንድሕር ተባሂሉ ኣየናይ እዩ? ወረዳ እንድርታ ተተባሂሉ ኣየናይ እዩ? ፈላሊኹም እንተትፈልጥዎ ነይርኩም፣ ሕጂ ናጽነት ምስ መጸ ብኤርትራ ጨሪምካ፣ ከምቲ ባዕላቶም ዝብልዎ እቶም ናትኩም ምሁራት ዝበሃሉ ግን ትምህርቲ ዘይብሎም ናይ መልሓስ ትምህርቲ፣ ንሕና ዋጋ እንድሕር ከፊልና ብጅቡቲ መሬት ክንሕዝ ኣለና፣ ዋጋ እንተኸፊልና ብምዕራብ ክንሕዝ ኣለና። ኣብ 21 ክፍለ ዘመን ኣይኮነን ዶ መሬት እንዳማትካ ሰበይቲ እንዳማትካ ሒዝካ ኣይሕደርን እዩ። ልቢ እንተዝህልወኩም ነይሩ ዋጋ ከኽፍለኩም ምዃኑ ምፈለጥኩሞ። ሎሚ ክትቀትል ትኽእል ኢኻ፣ ጽባሕ ክትቀትል ትኽእል ኢኻ፣ ድሕሪ ጽባሕ ግን ንስኻ ክትቅተል ምዃንካ ዝፈልጥ ኣእምሮ እንተለካ ሽዕኡ ምፈለጥካ ነይርካ። ነዚ ዘይፈልጥ ኣእምሮ እዩ ግን ዘለኩም እቲ ጸገም ዘሎ። እቶም ኩሉ ግዜ ኣብዚ ትዛረቡ ኣክቲቪስት ሕጂ ንፈልጦ ዘለና ትምህርቲ መሃይምነት እዩ ደጥፍእ እምበር ስነ ልቦና ይብሉን። ደሓር ትምህርቲ ብትምህርቲ እንታይ ዓይነት ትምህርቲ ኢኹም ትመሃሩ ዘለኹም? መጀመርያ ኣብ ሓቂ ዝተመርኮሰ ትምህርቲ ክትመሃሩ ኣለኩም። ስርቂ፣ ሓሶት፣ ሕምየት ኩሉ እዚ ክተወግድዎ ኣለኩም። ካብቲ ገዛኹም ንሕና 10 ትእዛዝ፣ ኣስላምና ክስታንና 10 ትእዛዝ ተማሂርና ኢና። ኣይትስረቕ፣ ኣይትሓሱ፣ ኣይትመንዝር፣ እዚ ኩሉ እዚ 10 ትእዛዝ ኣሎ። ዘይናትካ ኣይትመነ። ናትና ናይ ኤርትራዊ ካብ ስድራና ሒዝና ኢና ንኸይድ። ኣብ ትምህርቲ እንተኾይንና ከምኡ ኢና። ኣብዚ ሓደ ብያቲ እንዳበላዕና ብኸምኡ ኢና ዓቢና። እዚ ብያቲ እዚ ናተይ እዩ፣ እቲ ሓደ ግን ናይ ዓርከይ እዩ። ዓርከይ ስጋዕ ድመጽእ ሕልወሉ እምበር ኣይበልዖን እየ። ከምኡ ኸኣ እዩ ተፈጥሮ ናይ ደቂ ሰብ። ስለዚ ሕጂ ምናልባት መንግስቲ ትግራይ ንሰላም እዩ ዝደሊ። መንግስቲ ትግራይ ዝበሃል የለን። ንሰላም ዝደሊ መንግስቲ ኸኣ ኣይተተኽለን። እኳ ደኣ ንኹናት ኣብ ርእሲ ዜጋታቱ ጀኖሳይድ ዝፈጸመ ግን ነይሩኩም። ጉሪላ ናይ ዓድዋ ይበሃል። እዚ ጉሪላ ናይ ዓድዋ እዚ ኸኣ ኣብ ልዕሊኡ ንዕኡ ክሕልዎ 30 ዓመት፣ 40 ዓመት ዝደመዩ ደቆም፣ ደቆም፣ ደቂ ደቆም ገዲፎም ኣብኡ ዝሰረቱ ኣንጻር ኤርትራ ክገጥሙ ዝነበሩ ንዕኦም ጀኖሳይድ ፈጺሙ እምበር፣ ጀኖሳይድ ፈጺሙ እምበር ጀኖሳይድ ኣይተፈጸመሉን ንህዝቢ ትግራይ። ካልኣይ ንሰላም እደሊ ኣሎ። ሰላም እንተትደሊ መጀመርያ ንሰላም ተሓሲሙ። ሰላም ምስ መን ክንደራደር ኢልኩም ትማሊ? ናበይ? ምኽንያቱ ንሓንቲ ኣንጭዋሲ እኽሊ እንዳኻዕኻ እንዳኻዕኻ ኣብቲ ትራባ ደሎ ተብጽሓ። ኣብ 21 ክፍለ ዘመን ንኹናት ኢሉ ዘይተፈጥረ ህዝቢ ትግራይ እዩ። መሪሕነት ትግራይ ካብ ብቐንዱ ስጋብ ኣዲስ ኣበባ ፍርቂ መገዲ ክፈተሉ ጎይ ናበይ? በቃ ጥራይ ጥነን ጽልቀ ጥነን፣ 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 ጥነን። ከምኡ እዩ። ንሓንቲ ጎቦ ክሕዙ 3000 ክኸፍሉ። ሃሎ፣ ታልበልክዋ ጎቦ ተቋጻጺረ። ደቂ መን ኢኻ ግን ኣጥፊእኻ? ንምንታይ ኢኻ ከተቋጻጺርካያ? ነዚ ድምልስ መራሒ ትግራይ የለን። ካብ ተመክሮ ናይ ቀደምን ናይ ሕጂ ደሎን ቅዲ ኹናት ትፈልጡ እንተትኾንኩም፣ ንሕና ደቂ ለባማት ስለ ዝኾንና ክንጀሃር ኣይንደልን ኢና። ኣቦታትና በላሕቲ እዮም፣ ፍላስፋታት እዮም። ሓደ ካብ ድስዋእ፣ ሓደ ካብ ድስዋእ እንታይ ይገብሩ? ነታ ብምልእታ ጎቦ ገዲፎማ እዮም ዝኸዱ። ሓደ ከየሰውኡ ነታ ጎቦ ገዲፎማ ከዱ። ኣብ ዝጠዓሞም ግዜ ግን ሕዝዋ እዮም። ከምዚ ፍላስፋ ወዲ ኤፍሬም ዝበሎ፣ ንሕና ክንዋጋእሲ ክንንቀሳቐስ እምበር ሰብ ክንቀትል ኢልና ኣይንዋጋእን ኢና። ኣብ ትግራይ ግን ከምኡ ኣይኮነን። ሰብ ክቐትሉ ዋግኡ እምበር ክንቀሳቐሱ ኢሎም ኣይዋግኡን እዮም። ሰብ ክቐትሉ እዮም ዝወፍሩ፣ ናቶም ኣይዲዮሎጂ እዚ ስለ ዝኾነ። ስለዚ ኣይተፈጥሮምን ንኹናት ክበሃሉ፣ ንፖለቲካ ክበሃሉ የለን። ንሃይማኖት ከማን ብቑዓት ኣይኮኑን። ኣይኮነን ዶ ንፖለቲካ? ብዘይ ቀልዓለም እየ ግን ዝብለኩም ዘለኹ። ክሓሚ ኢለ፣ ክሰርቕ ኢለ፣ ወይ ከዓ ንዓኹም ንዒቐ ኣይኮንኩን። ጸርፊ ግን ኣይኮነን። ማዕዳን ምኽርን ንዝሰምዕ ኣእዛኑ ዝተኸፍተ፣ ስነ ልቡኑ ዝተኸፍተ ትግራዋይ ዝዛረብ ዘለኹ። ኣናላይዝ ግበሮ። ከይድኩም ስጋብ ናዝሬት ቀሪብና ድርድር ከኣ የድልየናን እዩ። ምስ መን ኢና እሞ ክንዛተል? ጀነራል ጻድቃንን ቮድካን። ሕጂ ደኣ ከመይ ጌርኩም ሰላም? ሰላም ዝቕበሉ ነይሮም እንተዝኾኑ፣ እዞም 2 ሚልዮን ዝብለኩም ዘሎ ሓርፋፍ ገምጋም ዝጠፍኡላ ዓዲ ትግራይ ቅድሚኡ ሰላም ተኣውጁ፣ ሰላም ግበሩ ተባሂሉ። ብሰላም 2002 ተፈሪሙ፣ ንሰላም ኣይንቕበልን ኢና። ትማሊ ዝረኣኹሞ 2018 ባድመ ዘይብሉ ሰላም ኣይሰላምናን እዩ። ጽቡቕ። እዎ፣ ባድመ ዘይብሉ ኣይሰላምኩምን እዩ። እዎ፣ ጽቡቕ። እንታይ ዓይነት ሰላም ዲኹም ዘለኹም ሕጂ? መኸመይ ጌርኩም ደኣ ሕጂ ሰላም ክትቅበሉ ኢኹም? ሰላም ትፈልጥዎ እንተኾንኩም፣ ትርጉሙ ግን ፍለጥዎ። ብፍላይ እቶም ኣብዚ ትጉዕሉ ዘለኹም ኣንጻር ህዝቢ ትግራይ ዝዓጠኩም ኣክቲቪስት ናይ ትግራይ ይብል ዘለኹም። ኣንጻር ህዝቢ ትግራይ ኢኹም ኩላኹም። ሓደ ንትግራይ ዝድግፍ ሜድያ የለን ኣብዚ። ምናልባት ከም በዓል ዳንኤል ኣሽመላሽ ሓደ ክልተ ክህልዉ ከሉ ንኩላኹም ኣይበጽሓኩምን እየ። ከም በዓል ዶክተር ኣብርሃም ከኣ ንሰላም ዝደልዩ ሓደ ክልተ ከኣ ክህልዉ ከሉ ውሽጢ ዓዲ ኩኑ ዋላ ኣብ ደገ። ኣንጻር ህዝቢ ትግራይ ግን ዝኩሉ ሜድያታት ናይ ትግራይ ዋላ እዞም ሰላማዊ ሰልፊ ትገብሩ ኣንጻር ህዝቢ ትግራይ ኢኹም ትገጥሙ። ሓደ ንህዝቢ ትግራይ ዝሓልየሉ ስጋዕ ሕጂ ኣክቲቪስት ይረኣኹ። ገሊኦም ሽጉጥ ኣውፂና በዚ ገርና ክንቀትለኩም ኢና፣ ኣብ ግዝዕ ዘለና፣ ግዝዕ ዘለና ትብሉ። እንታይ፣ ናይ ምንታይ ሽጉጥ ቀትሉ? ኣብ ገዛኹም ኮንኩም። ሕጂ ንሕና ኩሉ ግዜ ከም ደቂ ሰባት ክንፈልጦ ዘለና፣ ንሰላም ዝደሊ ኣብ ትግራይ ኣይተወልደን፣ ተወሊዱ ኣይፈልጥን፣ ብሕጂ ክውለድ ኣይክውለድን ግን ሕጂ ሓቢርና ንሪኦ። ሰላም ብምንታይ እዩ ዝመጽእ ግን? ሰላም ዋጋ ክፈሎ እዩ፣ መስዋእቲ ትኸፍለሉ። መስዋእቲ ከዓ ተኸፊልዎ እዩ። ልቢ እንተለኩም ንሰላም ዘምሩ። ሕጂ ምናልባት ሓደ ክልተ እንታይ ደልዮም ንስልጣኖም ክብሉ ሲ፣ እዚ ሰላም ዘሎ ሲ ሕወሓት ኣይውክለናን እዩ። ዋ። ህወሓት ዘይኮነን እዩ። ብሰማይሲ ደሓን እምተፅዮን ኣላትና፣ ብመሬት ግን ንዓኻ ኣሚንና ኢና ንድቅስ ዘለና ደብረፅዮን። ንሱ ዘይኮነን ህወሓት። እቲ ትማሊ 7 ሚልዮን ኣድሚፅና ኣሎ ከም ሃገረ ትግራይ ዝብላ እሱ ዘይኮነን ህወሓት። ካልእ እንታይ? ህዝባዊ ወያነ ሓርነት ትግራይ ዘይኮነን ህወሓት። ካልእ ትርጉም ምናልባት ዘይትፈልጥዎ ተኾንኩም እቲ ሕፅር ዝበለ ቃላት፣ ህዝባዊ ወያነ ሓርነት ትግራይ እንታይ ማለት እዩ? ህዝባዊ ወያነ ሓርነት ትግራይ ይበሃል። እታ ሓርነት ትግራይ ትብል ዘላ ናትኩም፣ እታ ህዝባዊት ትበሃል ዘላ ናትኩም፣ እታ ግንባር ናትኩም። ስለዚ ሕጂ ንስኻትኩም ነቲ ተፈሪሙ ዘሎ ንሰላም፣ እንታይ እቲ ሰላም መዓስ ይመፅእ ግን? ኩሉ ህዝቢ ምስ ኣፅነትካ፣ ኣዴታት ትግራይ ብጥሜት ምስ ኣፅነትካ፣ ብሕማም ምስ ኣፅነትካ፣ መንእሰያት ኣብ ዘይፈልጥዎ መጋርሃር ኲናት ሓዊ ምስ እተኻ፣ ምስ ገዲፍካዮም ምስ ከድካ፣ ዝተረፈት ህይወት ንዓኻ ከተድሕን ሰላም እንተበልካ ክትቅበልዎ ይግባእኩም። ተን ተረፋ ዘሎ ኣዴታት፣ ተን ተረፉ ዘሎ ቆልዑ፣ ሕጂ እውን ሕክምና፣ ሕጂ እውን እቲ ዘሎ ብጥሜት ዝሃልቕ ዘሎ 7 ሚልዮን ህዝቢ ትግራይ ኣብ ሽረ ጥራሕ ተኣኪቡ ኣሎ። ሽረ እንታይ ክበልዕ እንተልካ፣ ፋኛትራ ናይቶም ዝበልዕዎ ናይ በዓል ቮድካ፣ ናይ በዓል ደብረፅዮን ማይ ክሰቲ ተዘይኮይኑ፣ ቀደም እውን ኣይነበረን። ሳላ ኣብይ ኣሕመድ ተዘይኮይኑ ኣብ ሽረ ማይ ኣይነበረን። ዝበልዕ ኩሉ ዕድመ ስልጣን 27 ዓመት ናይ ትግራይ እንድሕር ትፈልጡ ኮንኩም ማይ ዝስተ ፅሩይ ኣይነበረን ኣብ ሽረ። ኣብይ ኣሕመድ ምስ መፀ ናይ ሽግር ማይ ተፈትሕሉ ሽረ። ብጀካ ናይ ሓደ ሓደ ሓለፍቲ ተዘይኮይኑ የለን፣ ቡምባ ዝበሃል የለን፣ ማይ ዝበሃል ፅሩይ ማይ ኣይነበረን። ስለዚ ሕጂ ንሕና ንስኻትኩም ክትፈልጦ ዘለኹም ንሰላም ህዝቢ ትግራይ ኣውጅ፣ ንዓኻ ክጥዕመካ፣ ነዴኻ ክጥዕማ። ስለዚ እቲ ኣንቁራ ሕጂ መፂኡ ኣነ ፖለቲከኛ እየ ዶ ኣነ ከምዚ እየ ዝብለኩም ዘለኹ፣ ኣነ ስጋብ ሕጂ እየ ዝብለኩም ዘለኹ። ፖለቲከኛ ዝኾነ ኣክቲቪስት ናትኩም ሪኤ ኣይፈልጥን፣ ሰሚዐ ኣይፈልጥን። ዝሕዝን ዘንብዕ ኣክቲቪስት ግን ኣነ መምህር ናይ ዩኒቨርሲቲ እየ ብለኒ፣ ኣነ ኸዓ ፕሮፌሰር እየ ብለኒ ሓደ መፂሉ፣ ኣነ ኸዓ ዶክተር እየ ብል። ቃለ መጠየቅ ክንገብረሉ ኢና ብሎ እቶም ድሓቱ። ንሰብ ኣነ ሚዛን ገይረ ኣይመዝኖን እየ። እስኪ ክንሰምዖ እንታይ ድኣ ይብል ዘሎ ሎማዓንቲ፣ እስከ ሓደ ፕሮፌሰር መፂኡ ተስፋ ዘለዎ ንኾን ኸውን ርኢ ተበልካሲ፣ እቲ ኣባጊዕ ድሕሉ፣ ዓሓ ድሕሉ፣ እሱ ድሐሸሉ ዘመን ወላ ሓንቲ ደይብሉ። ወላ ሓንቲ ደይብሉ። እዚኦም ክመርሕኹም ከዓ ሕጂ ናይ ሓደ ፈለወር፣ ናይ መሓሪ ዶ፣ ናይ ዮሃንስ ዶ፣ ናይ ቀሺ ዶ፣ ናይ ጳጳስ ዶ፣ ናይ ገለ ዶ፣ ንሕና ከዓ ኣዮኻ ኣብ ጎንኻ ኣለና። ዋ፣ ልቢ ኣለኩም ዲኹም ሰብ? ኣንታ ልቢ ግበሩ። ኣብ ዓዲ ምዕብል ኣለኹም፣ ብፍላይ ከም ተጋሩ ተምሃሩ። ኣዮኻ ናይና ክትብሎስ ንመን ኢኻ ናትካ? ኣየናይ እቲ ናትካ? እቲ ትማሊ ኣይናትናን እዩ ትብሎ፣ ናትና ትብሎ ነበርካስ ንሰላም እንተዘመረ ኣይናትናን እዩ ትብሎ። እንታይ ዲኣኹም ደሊኹም? ትማሊ ኣብ ኣሜሪካ ዝዓጸኹሞ ጽርግያስ ንምንታይ? ሰላም ተሰሚዑ። ሰላም ተሰሚዑ ኤርትራዊት ኣደ ኣብ 20 ሰነ ዒልታት ትድርጉሕ። ትግራወይቲ ኣደ ኸኣ ኣብ ጽርግያ ካሊፎርኒያ ኸኣ ጽርግያ ትዓጹ። ኣብኡ ኸይዳ ተንገራርዕ ትበኪ። ሰላም ተዘሚሩ ኢላ እኳ። ንሰላምን ንኹናትን ፈላሊ ዘይፈልጥ ኣእምሮ ዘለዎ ሕብረተሰብ እንተኾይኑ ብደው ከሎ ድመተ ከምዚ ሕብረተሰብ ናይ ትግራይ እዩ። ወ ከም ልብኹም ገይርኩም ኣይትስሩ። ሰላም እንድሕር ተኣዊጁ ንሰላም ተቐበልዎ። ከመይ ኢልና ኢና ክንኣምኖ? እንታይ መረጋገፂ እኒኤና? እመኑ ክትድሕኑ እዩ ድብል ፅሑፍ። እመኑ ከዓ እስኹም ከምቲ ናትኩም ልቢ ገይርኩም ኣይትኹኑ። ጠላማት ኣይትኹኑ። እቲ ጥልመት ግደፍዎ፣ ጥልመት ኣይጠቕመኩምን እዩ። ሰላም እንድሕር ኢሉ መንግስትኹም ኣዊጁ ሰላም ተቐብልዎ፣ ኣጣቕዕሉ። ስለዚ ንሰላም ንስኹም ደኣ እምበር ንሕና ንሰላም ንደሊ ኢና ድብል መንግስቲ ኣይነበረኩምን የብልኩምን። ብሕጂ እውን ድውለድ የለን። ህዝቢ ትግራይ ግን ንሰላም ሕጂ ሰዓቱን ግዜኡን እዩ። ነቶም ተረፉ ኣሕዋትኩም ክተድሕኑ ኣዴታትኩም ሰላም ኣውጁ። ንሰላም ዘምሩ። ሰላም ከኣ ፍለጥዎ። ሰላም 2 ሚልዮን ምስ ከፈልካ መጽእ ኣሎ። ካልኦት ሚልዮናት ከይትኸፍሉሲ ነቲ ሰላም ተቐበልዎ። ኣየዋጽን እዩ። እዚ ሰላም ግን የዋጽእ እዩ። ኣልሚኖ ከማን ከምኡ ዝተረፈ ንረክብ፣ እቲ ዝተረፈ ህዝብና። ሓደ መስዋእቲ ክሰውእ ከሎ ንሰላም እዩ ዝስዋእ። ሰላም ግን ንስኹም ኣይትፈልጥዎን እዮም። ንምንታይ እዩ ዝስዋእ? ንቀይሕ ባሕሪ ምዝማት እዩ ዝስዋእ ናትኩም። ንምንታይ እዩ ዝስዋእ? ንኣምሓራ ምዝማት እዩ ዝስዋእ ኣባኹም። ንዓፋር ምዝማት እዩ ዝስዋእ ኣባኹም። ስለዚ መስዋእቲ ናትኩም ናይ ዝምታ እዩ። ቃል ብቓላ እንድሕር ተርጒምኩማ ልቢ ደለካ ትግራዋይ ስማዕ። ንዓፋር እንድሕር ከይድካ ጅግና ትበሃል። ክትዘምት ኢኻ ትኸይድ ዘለኻ። ንኣምሓራ እንድሕር ከይድካ ንዋልቃይት ጸገዴ ጅግና ትበሃል። ንኤሪትራ እንተኸድካ ጅግና። ኣብዚኦም ዝተኸፍሉስ ናይ ምንታይ ሰማእታት እዮም ተኸፊሎም ኢልካ ሓቲትካ ትፈልጥ ዶ? ንዝምታ ደኣ እምበር ንልእላውነት ሃገር ኣይኮነን፣ ንህዝቢ ኤርትራ እባ ንህዝቢ ትግራይ ኣይኮነን። ህዝቢ ትግራይ ሰላም ተረኺቡሉ ንሰላም ክዕቅቦ ዝኽእል ሰላም ምስ መጾ ጥራይ እዩ። ንሰላም ከኣ ክፈልጦ ኣለዎ። እዚ ሓደ ሓደ ደቂ ዓድዋ ኣፍንጨን ዝሰርነቆ ኣዴታትኩም ኣቦታትኩም ኣብ ማስ ሜድያ ኣወፂኦም ዝዕንድርዎ ነቲ ድኻ ሕብረተሰብ ትግራይ ኣይጠቐሞን። ትረስት ሚ እየ ዝብለኩም፣ ኣይጠቐሞን። ከም ሕብረተሰብ ህዝቢ ትግራይ ዝተሃስየ ኩሉ ግዜ ኣነ ምናልባት ሓደ ሓደ ግዜ ዝተረገመት ትግራወይቲ ደገለ ንምንታይ ሄኖክ ከምኡ ትብላ ጸሊኤያ እኮ ኣይኮንኩን። ንዓኣ ዝኸውንሲ ውላድ ወሊዳ ኣይትፈልጥን እያ። ኣማዛዚኑ ዝኸይድ ዩኒቨርሲቲ ዘምሃረቶ ወዳ የለን፣ ባዶ። እንታይ ክገብር እዩ ኸይዱ? ፓላሶ ክርኢ ኸይዱ። እንታይ ክገብር እዩ ኸይዱ? በቃ ቆቢዕ ተኸዲኑ ጥራይ ኣነ ዶክተር እየ ክብል። እንታይ ክገብር እዩ ኸይዱ? ኣነ ኢንጂነር ይብለካ። ቆቢዕ ጥራሕ ኣብዚ ርእሱ። ኣብ ውሽጢ ርእሲ ዘሎ ኣብዚ ግን የለን። ስለዚ እዛ ሰበይቲ ዕድለኛ ኣይኮነትን። ኣርባዕተ ደቅኻ ኣሜሪካ እንድሕር ሓደ ንዓኻ ዝኸውን ደይወለድካስ እንታይ ኢኻ ክትገብረልካ? ስለዚ ኣነ ካብዚ ተበጊሰ ንዓ ደንጊጸላ ኢኹም ድብላ። ከም ጽልኢ መሲልኩም ግን 10 ግዜ እዚ ኸኣ ኣንጻር ትግራወይቲ ደገለ ይብል፣ ደገለ ይብላ። ከምኡ ኣይኮነን። ሕጂ እውን እዚ ሰላም ተፈሪሙ ዘሎ ህዝቢ መንግስቲ ትግራይ ዝፍርሞ ኣይኮነን። ንመንግስቲ ትግራይ ኢልኩም ከኣ ኣይትዛረቡ። መንግስቲ ዝበሃል የለን ኣብ ትግራይ። ኣብ ዩናይትድ ኔሽን ባንዴራ ዘይሰቐለት ሃገር ከም ሃገር ኣይትፍለጥን እያ፣ ከም ሃገር ከኣ ኣይኮነትን። ሃገር ዝበሃል ከኣ የለን፣ ሃገር ከኣ ብኸምኡ እያ ትቐውም። ስለዚ ፍለጥዎ ቅድም። ኣብዚ ምዕቡል ዓዲ ኮንኩም ኣብ ዩናይትድ ኔሽን ከይድኩም ኡ ኢልኩም ተንገራርዑ። ሕጊ ዩናይትድ ኔሽን ቅድም ኣጽንዑ። ኣብ ጀኔቭ ከይድኩም ተንገራርዑ። ሕጊ ናይ ጀኔቭ ከይድኩም ኣጽንዑ ቅድም። ቀዳማይ ዓለም ኢኹም ዘለኹም። ተምሃሩ። ታቤላ እንተረኺብኩም ከኣ በቲ ታቤላ ክትመራመሩ ግባእኩም። ሃገር ከመይ ገይራ ትቐውም? ቅድም ሃገር ከመይ ገይራ ትቐውም? ፍለጥዎ ቅድም። መንግስቲ ኤርትራ እኮ ንኣምሓራ ንመንግስቱ ሃይለማርያም ክሳዱ ከይዱ ጨፋሊቑ ታንኩ ናይ ሶቭየት ሕብረት ሕዲጉ እኮ ኣስመራ ተመሊሱ እኮ ኮፍ ክብል ይግብኦ ነይሩ። ኣይኮነን። ሃገር ከም ሃገር ክትቀውም ውድብ ሕቡራት ሃገራት ክትፍርመላ ኣለዋ፣ ክትቅበላ ኣለዋ። እታ ባንዴራ እንተፈትያ ከይፈተወት ከኣ ክትሰቕላ ኣለዋ። ባንዴራ ትግራይ ኣበይ ተሰቒላ? ኣብ ዓድዋ። ኣበይ ከ ወሪዳ? ኣብ ዓድዋ። ተወዲኣ። ካልእ ዝፈልጦ ዝኻልእ ዘሎ ሕብረተሰብ ስቕ ኢልኩም ትልፍልፉ ዘለኹም ኣንጻር ህዝብትኩም ትግራይ እምበር መንግስቲ ትግራይ ዝበሃል የለን። መንግስቲ ከመይ ከም ዝቐውም እንተትፈልጡ ነይርኩም፣ እዞም ኣብዚ ቀዳማይ ዓለም ዘለኹም ነቲ ህዝቢ ምነገርኩሞ። ንሕና ከም ኢትዮጵያውያን ኢልኩም እንተትጭድሩ ከማን ሓይሊ ምረኸብኩም። ሓይሊ ምረኸብኩም እሞ ዓወት ከኣ ምረኸብኩም። ምኽንያቱ ምስ ሓውኻ እንተለኻስ ዓወት ትረክብ ኢኻ፣ ሓይልኻ ትረክብ ኢኻ። ዓሻ ዝብልዎ ከም ናትኩም ዓሻ። ዓሻሲ እንታይ ከም ዝናትኩም መስለካ? ጓና ፈትዮ ኢሉስ ሓዊ የቃልል። ንኣሜሪካ ፈቲና ኢሎምሲ፣ ንምዕራባውያን ፈቲና ኢሎምሲ፣ ንኣምሓሩን ንኤርትራውያን ጎረቤቶም ጸልኡ። ኣይገርመኩምን? ከምዚ ዓሻ ትግራዋይ ድበሃል፣ ልቢ ደይብሉ ትግራዋይ ድበሃል። ኣሜሪካ ንረብሓ እምበር ንቀርኒ ኣፍሪቃ ኾን ንቀርኒ ኤሽያ ኾን ንዓለም ደንጊጻ ኣይትፈልጥን እያ። ንረብሖኦም ክብሉ። ሕጂ ኣሜሪካ ክትብል ከለኻ ቁንጮ ግሩፕ እዮም። 100 ክኾኑ ይኽእሉ እዮም፣ 200። እዚኦም ከኣ ነገድቲ ናይ ደቂ ሰባት እዮም። ንሕብረተሰብ እንካ ኣጽዋር ክብልዎም፣ ትካል ኣለዎም፣ ሃብታማት እዮም። ንስኻ ከኣ ህዝቢ ኣለካ። ስለዚ ንኤርትራ እሞ ድምስሳ፣ ቀይሕ ባሕሪ ምስ ሓዝካዮ፣ ንሕና ከኣ በቃ ተኻሒስና ኣለና፣ እቲ ንደልዮ ካብኡ ክንወስድ ኢና። ሽዑ የራኽበና፣ ኣበይ? ኣብ ማሳዋ የራኽበና ኢሎም እዮም ኣጽዋር ደልዮምልካ ክብሉ። በቲ ጽዋር ጌርካ ግን እስኻ ብሉጻን ሕሩያን ደቅኻ ትኸፍል። ስለዚ ንኣምሓራይ ጸሊእኻ፣ ንኦሮሞ ጸሊእኻ፣ ንህዝቢ ኤርትራ ጸሊእኻ፣ ንሰማል ጸሊእኻ፣ ንኢትዮጵያ ብምልእታ ጸሊእኻ፣ ኣነ ትግራዋይ እየ ብስሩ፣ ይሕርነኒ እዩ እምበይ ብስሩ፣ ኣነ ዓይ እኮ ብስሩ ይጸንን እየ እኮ። ናበይ ኢኻ ትጠንን? እልፊ ኣእላፋት ብድሮን ጠፊኦም፣ እልፊ ኣእላፋት ብቦምብታት ጠፊኦም፣ እልፊ ኣእላፋት ኣዴኻ ጠምየን፣ ጸሚኤን ዳዓደጎኦ ኣጽዋር ብኡ ገይሮም ደቅኻ ጠፊኦም፣ ኣዴኻ ሞይታ፣ ኣዴኻ ጠምያ፣ ኣዴኻ እስኻ ትግራዋይ ናትካ ኢትዮጵያዊ ምዃንካ እንተተኸብር ነርካ፣ እዚ ኩሉ እዚ ሽግር ኣይምመጽኣን። ምስ ምዕራባውያን ወጊንካ ግን ከምዛ ድብለካ እታ ምስላ ሓዛ፣ ዓሻ ሰብሲ ሓው ጸሊኡስ ጓና ፈትየሉስ ሓዊ የቃልል ትብልዎ። ንስኻትኩም ሓዊ፣ ንኣምሓራይ ኣድጊ ትብልዎ፣ ንኦሮሞ ሻንቅላ ትብልዎ። እወ፣ ንህዝቢ ኤርትራ ኸኣ ኣራዊት ትብልዎ። እዚ ናትኩም። ኣሜሪካ ኸ፣ ኣሜሪካ ደኣ ነጭ እንድዮም፣ ጸዓዱ እንድዮም፣ ከመይ ድበሉ ሃብታማት ሰብ ርእሲ እንድዮም። ምኽንያቱ ከም ሓደ መልኣኽ እንድሕር ትሰግደሉ ኾንካ ንጻዕዳ ከማኻ ወዲ 9 ወርሒ ምዃን ገዲፍካዮ ኣለኻ፣ ኣይትፈልጦን ኢኻ። ስለዚ ኣብዚ ደንቆሮ ሕብረተሰብካ ከምዚ ዓይነት ክነግስ ተፈጥሮኣዊ ባህሪ እዩ። ኣባኹም ስጋዕ ሕጂ፣ ብፍላይ ኣብዞም ደገ ዘለኹም፣ ምርቶም ኣብቲ ደለውስ ኣይሕዘሎም ያኒ። ተም ኣብዚ ደለኹም ስጋዕ ሕጂ ኣእምሮኹም ደቂሱ። ልፍላፍ፣ ኣነ ወዲ ትግራይ፣ ኣነ ወዲ ዓድዋ፣ ኣነ ወዲ ኣኽሱም፣ ኣነ ወዲ ራያ፣ ኣነ ወዲ ገለ። ገና። እስቲ ስጋዕ ሕጂ ከምኡ ኢልኩም ኢኹም ደለኹም። ዋላ እቲ ስማትኩም ተሪኢኹም እዮም በብዓድኹም እዮም ጽውዕ ደለኹም። ጋና ስጋዕ ሕጂ እኮ ሕብረት ዘይብልኩም ንስኻትኩም። ኣነ ወዲ ራያ እብለካ ሓደ፣ ኣነ ወዲ መቐለ እብለካ ሓደ። ኣብዚ ኣስማት ክተውጽኡ ከለኹም ከኣ ብናትኩም ኢኹም ትፍክሩ ዘለኹም። ስም ናትኩም ክትዕብዩ። እንድሕር ልቢ ኣለኩም። ወዲ ራያ ወዲ መን እዩ? ወዲ ትግራይ። ወዲ መቐለ ከ ወዲ መን እዩ? ኩሎም እንድሕር ሪኢኹሞም ኣክቲቪስት ናይ ትግራይ ነናቶም ስማት ኣለዎም። ብኸምዚ ኢኻ ትፈልጦም። ገና እዚኦም የለዉ። ብደኦም ከለዉ ድሞቱ እዮም እዚኦም። ስለዚ ሕጂ እቲ ሰላም ዝደሊ ህዝቢ ትግራይ፣ መንግስቲ ትግራይ ዝብል መንግስቲ ካንሰል ግበርዎ። መንግስቲ ዝበሃል የለን። ብኣህጉር ደረጃ ዘይተፈልጠ መንግስቲ ዝበሃል የለን። ብኣህጉር ደረጃ ዘይተፈረመ ከዓ ሃገር ዝበሃል ዝቆም የለን። የለን፣ የለን፣ ኩሉ ከዓ ኣይክእልን እዩ። ንሰላም ንደሊ ኢና። መንግስቲ ትግራይ ንሰላም ኢሉ ይፈልጥ ድዩ? መንግስቲ ስለ ዘይብልኩም እቲ ጉሪላ ቁንጮ ናይ ዓድዋ ግን ሰላም ዝበሃል ዘሚሩ ይፈልጥ። ንሕጂ ከመይ እዩ ፈሪሙ ግን እቲ ኣሎ ዝበሃል መንእሰይ ኣብ ውሽጢ 2 ዓመት ኣህሊቕዎ፣ ወዲእዎ። ትግራወይቲ ኣደ ጸኒታ፣ ማህጸና ተጠቕሊሉ። እዚ ስቕ ኢልካ ንትምክሕቲ ንጃህራ ኣይኮነን። ኣብዚ 27 ዓመት ዝፈረየቶም ኣብዚ 2 ዓመት ካብ 2018 ስጋዕ ሕጂ ወዲኣ። ተወዲኡ። ኣብ ድሕሸኩም ኮንኩም ነዚ ህዝቢ እዚ ሰላም ኣይንቕበልና ትብሉኻ ንስኹም እቶም ቁሩብ ቁራቦ ደለኩም ኢኹም። ሰላም ትደሊ ግን ክቦ ሸይጣ ትነብር ትግራወይቲ ኣላ። ሰላም ትደሊ ግን ኣኹዕንቲ ኩዒቱ ደቁ ድዕቢ ትግራዋይ ኣሎ። ንዕኦም ሰላም ዘምሩሎም። ኣብ ድሕሸኩም ኮንኩም ኣነ ጓል ትግራይ እየ፣ ኣነ ወዲ ትግራይ እየ። ትግራይ ምን ምዃና እንተትፈልጡ ነይርኩም፣ ብታሪክኩም እንተትፈልጡ ጽቡቕ ነይሩ። ኣይትፈልጡን ኢኹም ታሪክኩም ንስኹም። ታሪክ ዝፈልጥ ሕብረተሰብ ዘይብልኩም ንስኻትኩም። ብኣፍ ኣይኮነን ታሪክ ዝስነድ። ብግብሪ ኣርእየኒ ክብለካ። ኣነ ኤርትራዊ እየ፣ ባንዴራ፣ ኣነ ኤርትራዊ ሃገር ኣላትኒ። እዚኣ ባንዴራ ኣርእየካ ኣነ። ኣበይ ኣላ? ዋይት ሃውስ ከይደ ደርእየካ ኣነ። ኣብ ዩናይትድ ኔሽን ከይደ ደርእየካ ኣነ። ብሉጻን ሕሩያን ዝኸፈሉላ ተቓሊስኩም እንታይ ኣምጺኹም ኤርትራውያን? 30 ዓመት ተቓሊስኩም እንታይ ኣምጺኹም? ሃገር ኣምጺና። መንግስቲ ኣቑምና። ሃገራዊ ናሽናሊቲ መንነት ኣለና። ሃገራዊ ፓስፖርት ኣለና። መንግስቲ ኤርትራ ዝበሃል ኣለና። ሃገረ ኤርትራ ትበሃል ውቅብትን ሕፍርትን ከኣ ኣላትና። ስለዚ ናይ 30 ዓመት ናትና እዩ። ናትኩም ከ እንታይ እዩ እንተ ኢለ ሕጂ የለን። ገንዘብ ሰሪቅኩም እንተ ቀይናን ፖላሶ፣ እንተ ገለ፣ እንተ ባኞ ደይብሉ፣ እንተ ኣፍ ፍኒስትራ ደይብሉ ክሰርሕኹም ክትኮኑ ትኽእሉ ኢኹም። ንሕና ግን ከምኡ ኣይኮንናን። ሃገር ንሃንጽ እምበር ስእልካ ኣይኮነን ናይ ሓደ ፓላሶታት ንሃንጽ ንሕና። ስለዚ ኣብዚ ምናልባት ከም ጃህራ ከም ትምክሕቲ ኢለ ደይኮንኩ፣ እቲ ሰላም ዝደልዮ መዓስ እዩ? እቲ ሕጂ ተፈሪሙ ዘሎ ሰላም ክትቅበሎ ኣለካ። እንተ ዘይተቐበልካዮ ንዓኻ እዩ ዝገድድ። ንልቢ ዘለዎ ትግራዋይ፣ ነቶም ኣክቲቪስት እየ ድብል ዘለኹ ሕጂ። ኣሎራ፣ ምናልባት ሕጂ እቲ ጀኖሳይድ ተፈጺምና ንድሕነትና ኢና ክንብል። ስለዚ እቲ ድበሃል ዘሎ፣ እቲ መንግስቲ ትግራይ ከምዚ ድብል ዘሎ፣ እቲ መንግስቲ ድበሃል ብመሰረቱ ስለ ዘየለ የለን፣ ደሓን ንገድፎ፣ ነጢርና ንኸይድ። መንግስቲ ብኸመይ ከም ዝቐውም ነጊረኩም ስለ ዘለኹ፣ ካብኡ ባዕልኹም መልእዎ። ካልእ፣ እቲ ጀኖሳይድ ድበሃል ኣብ ልዕሌና ተፈጺሙ፣ ንዓና ንጽንተት ተበጊሶም ትበሃል ኣክቲቪስት፣ ብፍላይ ኣብ ትግራይ ዘለኹም፣ ኣብዚ ዲያስፖራ ዘለኹም፣ ንዓኹም ንጽንተት ዝተበገሰ ዝኾነ ጸላኢ የብልኩም። ኣብ ኢትዮጵያ የለ፣ ኣብ ኤሪትራ የለ፣ ኣብ ሱዳን የለ፣ ኣብ ጅቡቲ የለ። ጽንተት ባዕልኹም ንሰራዊትኩም ዝቐተልኩም፣ ጽንተት ንጎረባብትኹም ዘይተኣደነ ኣጽዋር ክንቃልቃል ክነብሎም ኢና ኢልኩም፣ ዘይተኣደነ ኣጽዋራት ካብ ራሻን ካብ ቻይናን ገዚእኹም፣ ንኤርትራ ራዳር ዝገበርኩም፣ ንኣዲስ ኣበባን ንናዝሬትን ራዳራት ተኺልኩም፣ ንምድምሳስ ባዕልኹም ዝተዛረብኩምን እቲ ኣጽዋራትኩም ከኣ ምስክሩን ንስኻትኩም ኢኹም ጀኖሳይድ ትበሃል። ኣበይ ኣሎ ህዝቢ ትፈልጡ? ኣበይ ኣሎ ትብሉ? ልዕሊ ኣስመራ፣ ርእሲ ከተማ ኣስመራ፣ ልዕሊ መቐለ ድደብደበ ኣለና ድዩ? ካብ ኣስመራ ኮይኑ። ኣጽዋር የብላን ዲና ንሕና? ካብ መቐለ ግን ትኺሉ ነስመራ እዩ እኮ ኣትዩ። 106 ታርጌት ተኣሲሩ ነይሩ። ንዲጋታትና ደሎ፣ ንኹሉ ትካላትና ደሎ፣ ንኹሉ ማዕድናትና ደሎ፣ ንኹሉ ኤምዳትናትና ደሎ፣ ንኹሉ እዚ 106 ክበሃል ከሎ፣ ስታ ኤርትራ ዝበሃል የለን። ከተማ የለን፣ ዲጋታት የለን፣ ዋላ ሓንቲ ትካል ዝበሃል የለን። እዚ ናይ ትግራይ ኣይዲዮሎጂ ዝነበረ፣ ድሕሪ ጀኖሳይድ ናይ ሰራዊት ኢትዮጵያ ፈጺምካ ንትግራይ ዝነበረ እታ ቀዳመይቲ ዕላማ ጀኖሳይድ ዝፈጸምኩም ንስኹም፣ መፈጸሚ ጀኖሳይድ ከኣ ብምዕራባውያን ተደፊእኹም ንኤርትራ ንምውራር ስለ ዝነበረ እሞ የለን ክብለኩም እደሊ። ስለዚ ጀኖሳይድ ምፍጻም ኢልኩም ኣይትዕልሉ፣ ከምኡ ኢልካ ኣይትግደፉ። ንስኹም ኢኹም ከምኡ ተሰተሩ ክብለኩም እደሊ። ካልኣይ፣ ኣብዚ 2 ዓመት ዝተኸፍለ ዋጋ ትግራዋይቲ ኣደ ዝኸፈለቶ፣ እዞም ኣብዚ ማስ ሜድያ ዘለኹም ትፈልጥዎ ዶ? ኣብቲ ዝሓለፈ ናይ ዓመትን 6 ወርሕን ዝነበረ፣ እቲ ዝወሓደ 500,000፣ ፍርቂ ሚልዮን ተኸፊሉ። እዚ ናይ ሕጂ ኣይነግረኩምን እየ። ዘስካሕክሕ እዩ። ከምዚ ዓይነት የለን። ግዜኡ ሓልዩ ክትፈልጥዎ ኢኹም እቲ ዶኩሜንታሪ። ካብ ምዕራብ ትግራይ ሸራሮ ኣትሒዝካ ስጋዕ ሽረ ዝተኸፍለ መንእሰይ ትግራይ እዚ ክበሃል ኣይክእልን እዩ። እሞኸ መራሕቶም ጠንጢኖሞም ይኸዱ፣ መራሕቶም ገዲፎሞም ይኸዱ፣ ሓዊ ረመጽ ምስ ተኻዕወ ንኹላ ገዲፎሞም ይኸዱ። ኣየኹም ናይና ኢሎም ብረድዮ። ፍርቆም ግን ባዕልኹም ዝረሸንኩሞም እዮም። ዝበዝሑ ካብ ቃልኩም እየ ክሕሱ ይደልን እየ ኣነ። በሎ ንትግራዋይ ሎሚ ዘይተኸፍለ በዓል ወዲ ኣሸብር ትገብሮ በሎ ንትግራዋይ። ብድሕሪኡን ብቕድሚኡን ኣብዚ ናይ ክልተ ሰለስተ ወርሒ ዝተኸፍለ ትግራዋይ ዝወለደት ስትረፍ ኣነ ከማን ኣነ ክዛረበሉ ይደልን እየ። ብሰማይ ሓዊ፣ ብድሕሪት ሓዊ፣ ብቕድሚት ሓዊ፣ መንእሰይ ትግራይ ሃሊቑ ተወዲኡ ኣብቂዑ። እዚ ዝተኸፍለ ዋጋ እዚ ትፈልጥዎ ዲኹም? ኣብ ምንቲ ምንታይ እዩ ተኸፊሉ እዩ ትሕቶ። ኣብ ምንቲ ምንታይ እዩ ተኸፊሉ? ትፈልጥዎ ዶ እዞም ኣክቲቪስት ዘለኹም? ስለ ሰላም ምግባር እዩ። ሰላም ግን ኣይፈለጥኩምን። ሰላም ግበሩ። ሰላም ሕጂ እውን ነቲ ህዝቢ ኣውጅሉ። ሰላም ምቁር እዩ። ሰላም ጥዑም እዩ። ንሰላም ጸዓሩ፣ ንሰላም ዘምሩ። ንስኻትኩም ኩሉ ግዜ ኣንጻር ኲናት ብኣፍኩም ኢኹም ትሰዓሩ። ኲናት ክንገብር ኢና፣ ቃልቃል ክነብላ ኢና፣ ክንድምስሳ ኢና። እቲ ዝገብር ነዲኡ ዘይነግር። ንሕና ከምኡ ይንብል ኢና። ሓንቲ መዓልቲ ኲናት እንተተወሊዑ ሓደ ብሉጽ ስለ ንኸፍል፣ እቲ ሓደ ብሉጽ ኩሉ ግዜ ካብ ዓይንና ኣይክወልን ኣይንደልን ኢና። ንህላዌና ግን ንከላኸል ኢና። ስለዚ ሕጂ ኩላኹም ነዚ ተኸፊሉ ዘሎ ዋጋ ፍለጥዎ። ሕጂ እውን ከይትኸፍሉሲ ነቲ ሰላም ተፈሪሙ ዘሎ ኢትዮጵያውያን ምዃንኩም ድእምን እዩ። ኢትዮጵያውያን ኢኹም ሕጂ እውን። ክልል ትግራይ ከ ናይ ኢትዮጵያ ሓንቲ ክልል እያ። እወ ሕጂ እውን ተሓቅስ እዩ። ኣብ ምንቲ ምንታይ እዚ መንእሰይና ጠፊኡ ኢልኩም ክትሓቱ ነቶም ዝምልከተኩም እምበር ነቲ መንግስቲ ኢትዮጵያ ኣይኮንኩም። ጀኖሳይድ ተፈጺሙልና ግን ኣይትበሉ። ጀኖሳይድ ንክፍጽሙ ዘዕጠቕኩሞም ንስኹም እምበር ፌደራል ኣይኮነን። ፌደራል እዩ ኣብ ርእሲኡ ጀኖሳይድ ተፈጺሙሉ። ኣብ ሓቂ ተመርኩስኩም ተማጎቱ። ኣነ እየ ድበለ ትግራዋይ ከዓ ክማጎተ ንኽእል እያ። በታ ሓቂ ልክዕ ልክዑ ከዓ እታ ሓቂ ኣነ ከስምዖ ክእል እየ። ኣብ ልዕሊ ትግራወይቲ ኣደ ጀኖሳይድ ኣይተፈጸመን ስጋዕ ሕጂ። ብሰንኪ ደቃ ግን ኣብ ርእሲኣ ዝተፍአ ዘሎ ኣጽዋር ካብ ደቃ እዩ ድብገስ። ኣብ ኣዲስ ኣበባ ዘሎ ገንዘቦም ክምልሱ፣ ኣብ ኣዲስ ኣበባ ዘሎ ገዛውቶም ክምለሱ፣ ንትግራወይቲ ኣደ ሎሚ በሎ ብድሕሪኡ ኾንካ፣ በሎ ቀትሎ፣ በሎ ረሽኖ፣ በሎ ጥፋኣዮ። እዚ እዩ እቲ ሽግር መፂኡ ዘሎ። ነዚ ሽግር እዚ ንስኹም እንድሕር ትፈልጥዎን ዘይትፈልጥዎን ኮንኩም፣ እቶም ኣክቲቪስት ኣፍኩም ሓዝሉ ነዚ ህዝቢ። ዋጋ ግን ከፊላ እያ ትግራወይቲ ኣደ። ዋጋ ከፊላትሉ እያ። ነዚ ዋጋ ዝኸፈለት ግን ሰላም ኣውጅላ። ካብ ሰላም ሓሊፍኩም ኣይትለፍልፉ። ብዛዕባ ጅግንነት፣ ብዛዕባ ታሪኽ፣ ታሪኽ ናይ ሓሶት እምበር ጽንጽዋይ እምበር ታሪኽ ዝበሃል ኣብ ትግራይ የለን። ካርታ ትፈልጥዋ? እዛ ካርታ ናይዛ ሃገር መምርሒ ካርታ ደይብላ ኢትዮጵያ እያ። እወ፣ ናይ ሃይለ ስላሴ ካርታ ምሳና ኣሎ ኣይትብለንን ኢኻ ትግራዋይ፣ እንታይ ትፈልጦ? ናይ መንግስቱ ሃይለማርያም ካርታ ምሳና ኣለና ክትብሎም ኣይትፈልጥዎን ኢኹም። የለን። ነይሩ ዶ ካብ ኢትዮጵያ? እወ ነይሩ። ኣበይ ደኣ ኣሎ? እዚ ንዓና ምልከት። ኣነ እውን ኣይዛረብን። ብዛዕባ መሬት ናይ ዶብሲ ኣብኡ ዝቕመጡ 100 ዓመት 30 ዓመት ኣለዉ፣ ጨጉረን ብደመን ንፋለጥ። ሓደ ጀነራል ከምኡ ኢሉ ዝዛረብ ኣብ 21 ክፍለ ዘመን ባዕሉ ትኡ ዘሎ ከባቢስ ህዝቢ ይፈልጦ እዩ። ኣበይ ሃይለ ስላሴ፣ ኣበይ ኣረጋውስ ይፈልጥዎ እዮም። ከምኡ በሃል ሓደ ጀነራል ሽዱሽተ ኮኸብ ኣለኒ ድብል ከምኡ ኢሉ ይዛረብ። ዝተረግመት ትግራወይቲ ድብለኩም እዚ፣ እዚ ምሁር ናታ ተባሂሉ እዩ። ዘይተኣደነ ብትምህርቲ በቃ ኮፍ መበሊ ኩርሲ ንበይኑ ድወሃቦ እኮ እዩ። ኣብ 21 ክፍለ ዘመን ካርታ እዚ ንኣማኢ ዝኸፈልካሉ ክህልወካ ኣለዎ ሰነድ የብልካን። ናይ 100 ዓመት ዝሓለፈ ሰነድ ክህልወካ ኣለዎ። ናይ 100 ዓመት ዝሓለፈ ሕንቅል ሕንቅሊተይ ኣይኮንካን ንህዝብኻ ተውርሶ። ሕንቅል ሕንቅሊተይ ኣይኮንካን ንህዝብኻ ትነግሮ። ኣብ ሕንቅል ሕንቅሊተይ ዝነብር ዘሎ ህዝቢ ትግራይ በቶም ዘይተምሃሮ ምሁራት ዝበሃሉ፣ በቶም ዘይሓለፍቲ፣ ሓለፍቲ ናይ ሓለፍቲ ብቕዓት ዘይብሎም ህዝቢ ትግራይ 150 ንድሕሪት ተመሊሱ። ብዘይ ቀልዓለም። የለን ንድሕሪት ተመሊሱ። ብሰንኮም። ግን እቲ ዝገርመኩም ከ፣ እቶም ተምሃሮ ደድሕሪኦም ሰጒሮ ይገብሩ፣ ደድሕሪኦም ስዕቡ። እዚ እቲ መርገም ደብል። ስለዚ ኣብ 21 ክፍለ ዘመን ኣነ ካርታ ሒዝካ ባይተኻ ውረድ እንተትብል ህዝባዊ ግንባር ስጋዕ ኣፍንጫ ካርታ ዳዓጠቐት እያ። ብዘይ ቀልዓለም ገረብ ዘለዎ እምኒ ዘለዎ ብካርታ እያ፣ ብካርታ ዓለም ከያ ትፈልጥ። ኣየናይ ቦታና፣ ኣየናይ ደይ ቦታና ኣዳዓዲዑ ዝፈልጥ መሪሕነት ኣለና። ለባም ውሕሉል ተንኮባ ክሰርቕ ንኣዲስ ኣበባ ኣይከደን። ገዛውቲ ክወርስ ንኣዲስ ኣበባ ኣይኮነን። ብሉፃን ሕሩያን ክኸፍል ዘድልዮ ዶኩመንት ግን ሒዙ እዩ። ክብርን ሞሳን ይግባእ እዮም ንመሪሕነትና። እወ፣ ክብርን ሞሳን ይግባእ እዮም። ስቕ ኢልካ ሕጂ ኣብዚ ስቕ ኢልካ ሻኻ ናይ ኣደይ ናይ ኣቦይ ኣምፂኻ ናይ 100 ሜትሮ ኣባኢስና ናይ ገለ ኣባኢስና እሱ ይኮነን ትሕቶ። ኢትዮጵያዊ ኢኻ፣ ካርታ ናይ ኢትዮጵያ ኣለካ፣ ጽቡቕ የብልካን፣ በታ ዓለም ዝፈረደትልካ ቫይቪያ። ካልእ ኣማራጺ የብልካን። ነዚ ደይገብር እንተኾይኑ ሚልዮናን ብሉጻን ሕሩያን ዜጋታት ኣይምኸፈለን ህዝቢ ኤርትራ። ስለዚ ሕንቅል ሕንቅሊተይ እንዳምሃሩ ንሕብረተሰብኩም ኣብ ደይወድቕ ደውደቕዎም። እቲ ሓቂ ግን ንሱ ይኮነን። እዚ ሓቂ ክትፈልጥዎ ንስኹም ከዓ ንሕብረተሰብኩም ክተምህሩ ግባእኩም። ምክንያቱ ኣብ ቀዳማይ ዓለም ኢኹም ዘለኹም። ካብ ትመሃሩ ክትሕስዉ ካብ ትውዕሉ፣ ክትፍክሩ ካብ ትውዕሉ፣ ክትጀሃሩ ካብ ትውዕሉ፣ መልሓስ ተጀሃረሉ። ቱት ኣበልሉ። ኣነ ትግራዋይ ተዓዊተ፣ ኣነ ከምዚ እየ በል። ከም ሄኖክ ኣክሰፕት ገብሮ፣ ከይድ ቀጽል። ተዓወት ኣብ ባይታ ግን ንሱ ይኮነን። ሓቂ እንድሕር ትፈልጥ ኮንካ። ዓወት የለን ኣብ ባይታ። ኮራት ደምሲስና ኮራት ንሰርሕ ኢና፣ ብታሪኽና እኮ ፍሉጣት ኢና። ኣዮኻና ኢና ስየ ብርሃ። ኮራት ክትፈጥር ሲ፣ ኮራት ደምሲስካ፣ ኮራት ጠንጢንካ ኣብ ድሕሸካ ኣሜሪካ ኣብ ግዜ ኩናት ገዲፍዎ ድኸይድ። ከም ናይ ኢሳፓ ኣይኮነን። ኢሳፓ ከማኻ ኣይኮነን ከማን። ገሊኦም ተማረኹ ኣለዉ፣ ገሊኦም ከዋጋ ድኸፍሉ ኣለዉ። ኣብ መሬት ኤርትራ እኳ ዳ። ሓዊ እንዳተፈ ትግራይ ገዲፍዋ ድኸደስ ኣዮኻና ኢና ብሎ። እዚ እቲ ትምህርቲ ደይብላ ትግራዊት ዝተረግመት ድብልና። ነዚ ሰብሲ ኣዮኻና ኢና ስየ ብርሃ ብሎ። ኮራት ምድምሳስ ብኣፍ ኣይኮነን። ኣብ ድሕሸካ ሰፊርካ ከዓ ደየለ ምምዳር ኣይኮነን። ግን ጸላእቶም እምበር ፈተውቶም ከ ኣይኮነን። ብርግጽ ኣነ ዘርኢ ሳምሲንግ ማዕረ ክንድዚ ንህዝቢ ትግራይ ንዕቅዎ፣ ማዕረ ክንድዚ ንህዝቢ ትግራይ ግን የሽካዕልሉ እዞም መራሕቲ ናይ ዓድዋ። እንታይ ዓይነት ንዕቀት እዩ ዘለዎም ኣብ ህዝቢ ትግራይ? ኣነ ግርም ይብለኒ። ካብኦም ዝኸፍኡኻ እዞም ደቆም ዝወለድዎም ካብኦም ይኸፍኡ። ኣሽካዕላል ኣብ ህዝቢ ትግራይ ፃወቱ እስቲ ስጋ ሕጂ። ሰላም ኣብ ናይሮቢ ተፈሪሙ፣ ሰላም ተቐበሎ፣ ፍተዎ፣ ጽላእዮ፣ ንሰላም ከዓ ሰዓቦ። ብዘይ ሰላም ካልእ ኣማራፂ ስለ ዘይብልካ እዩ። ሰላም እንድሕር ኣብ ሳውዝ ኣፍሪካ ተፈሪሙ ሰዓቦ። ሕጂ ካልእ ኣንቁራ ኣይትፍለ። እቶም ኣንቁራ ድፈልዩ ዘለዉ ስልጣን ደልዮም፣ ከም በዓል ቴድሮስ ይኹኑ፣ ከም በዓል፣ መን ኢኻ ትብሎ፣ መሓሪ ዶ ገለ ዶ ትብልዎም፣ ገለ መለ ስቕ ኢሎም ኣክቲቪስት ቆልዓ መልዓ እኮ እዮም። ታሪኽ ላይ ኢሳያስ፣ እዚ ላይ ኢሳያስ ታሪኽ እዩ። እዚ ህዝብታት እዚ ከምዚ እዩ። ላይ መለኽሊኽ ታሪኽ እዩ። ናይ መለኽሊኽ ናይ ስዋ እዩ ትዛረብ። ኣእምሮ ዘይብልካ፣ ኣብ ዩኒቨርሲቲ ክሩሽ ሒዘ ኢልካ፣ ሓደ ተደመሮ ሓደ ክልተ ስለ ዝመሃርካስ ብዛዕባ ሃገር ምቋም፣ ብዛዕባ ናይ መንግስቲ ኤርትራ፣ ብዛዕባ ናይ ካልእ፣ ኖ። እዚ ዓቕሚ ዘለዎ ትግራዋይ ነዚ ክበፅሖ ዝኽእል ደረጃ የለን። መርሒነት ህዝባዊ ግንባር ከምዚ ስብሓት፣ መን ኢኹም ትብሉ ኣቦኹም ስብሓት ድበሎ፣ ሸውዓተ ብረት ሒዙ ደይከኣልናዮስ ታንኪ ሒዙስ ንሕና ናጽነት ረፈረንደም ከድምጽ ዘይከድምጽ ካባና ክፍለ ዘይክፍለ ዓቕሚ ነበረና ዝበልዎም እዩ። ሸውዓተ ብረት ሒዙ ክወጽእ ከሎ ግን ንጹር ዕላማ ነይርዎ። ሕላገቱ ሕላገት ጅግንነት እዩ። ሕላገቱ ሕላገት ትብዓት እዩ። ሕላገቱ ከዓ ሕላገት ሓያል ስነ ኣእምሮኣዊ ኣቋማ እዩ። ሃገር ከምጽእ ወፊሩ ሃገር ሒዙ መጺኡ። ሃገር ኣቒሙ፣ ሃገር ከዓ ሕጂ ይዕቅብ ኣሎ። እዛ ኩላ ዓለም ርእሳ ደኒና ሕጂ ትኸይድ ዘላ ፈትያ ኣይኮነትን። ካብ 1945 እንተቆጺርናያ ጥራሕ ንኣማኢት ዓመታት ኢና ንሕና ኣቦታትና ካብ ብዋልታ ዶ ወላ ብሴፍ ድበሃል ስጋዕ እዛ ሕጂ ንሪኣ ዘለና ምዕብልቲ ሶኾይ ንብላ ዘለና ብላዕሊ ትበርር ዘላ ሰብ ኣልቦ ነፋሪት ስጋዕ ሕጂ ዓጢቑ ኣሎ ህዝብና በብናቱ ደረጃ በብዕድሚኡ። ስለዚ እቲ ናትና ካልእ፣ እቲ ናትኩም ካልእ፣ ግን ካልእ ታሪኽ ግን ኣይትምሃርዎ ንህዝብኹም። ታሪኽ ካልእ እዩ። ካልእ ኲናት ኣብ ልዕሌና ጀሚሮሞ። ኣብ ልዕሊ ትግራይ መዓስን ዕለትን እያ ኲናት ተጀሚራ? እስኪ ሓደ ንፉዕ ትግራዋይ መልሰለይ። ዕለት ክንደይ፣ ሰዓት ክንደይ፣ በየናይ ቦታ ዕለት ተጀሚራ? ኣይተምጻለይ ንኸ። ዕለቱን ሰዓቱን ባዕልኹም ስለ ዝጀመርኩሞ፣ ንስኹም ክብለኩም መራሕትኹም። ሓሶት ከይትብለኒ፣ እቶም ብጀካ ትግርኛ ዝዛረብ ልሳን ዘለዎም ኣቦታትካ እንታይ ከም ዝብሉ ዘለዉ ዘይፈልጡ ኩሉ ካብ ናቶም ሰነድ እየ ድበካ። ኣነ ኣብ ጎጉል ኣይኣቱ፣ ኣብ ካልእ መጽሓፍቲ ኣይደልን እየ። ደብረጽዮን እንታይ ከም ዝበለ ክነግረካ ክእል እየ። ቮድካ እንታይ ከም ዝበለ ክነግረካ ክእል እየ። ካብቲ ሰነድ ናይ ኣቦታትካ ንፖለቲካ ዘይተዓደሉ፣ ዘይተምሃሩ ምሁራን ዝበሃሉ፣ ዘይመራሕቲ መሪሕነት ተዋህቦም ናይ ትግራይ ተወለድቲ እዮም። መዓስን ዕለትን ተጀሚሩ ካብቲ ናቶም ሰነድ ክሰደልካ ክእል እየ። እሱ ኣኽለካ እዩ ንዓኻ። ልቢ እንተለካ፣ ኣነ ግን ንዒቐ ኣይኮንኩን። ነታ ትግራዊት ኣደ ግን ሕሎ ኢላ፣ ነታ ደቃ ተኸፈለትን ትኸፍል ዘላን ኩቦ ሸይጣ ድዕቤት ሕሎ ኢላ፣ ሰላም ዘምሩላ፣ ንሰላም ሕሎ ኢላ። ኣብ ዝኾንኩም ኣይትፈክሩላ፣ ኣብ ድሕሸኩም ኮንኩም። ንሰላም ከዓ ትርጉሙ ፍለጥዎ። ዘይሰላም ሰብ እዩ ድበልዕ። ተበሊዓ ዶ ትግራዊት ኣደ? ወ ተበሊዓ፣ ብደቃ እያ ተበሊዓ። ግን ካብ ኣምሓራ ዝነጸልኩማ ማይ ካድራ መስክር ኪዱ። 710 ሰባት ኣብ ሓንቲ ደቂቕ ብጎዞም ድረሸንኩም። ህዝቢ ትግራይ እዮም። ምኽንያቱ ናትኩም እዮም። ሕጂ ሱዳን ሃዲሞም ከይዶም። መን እዩ ናይዚ ተፈዳይ? ህዝቢ ትግራይ። ነዚ ለባም ውሕሉል ዝፈልጥ መሪሕነት ናይ ኢትዮጵያ መሪሕነት ህዝባዊ ግንባር ከምዚ ኣይፍጽምን እዩ። ኣብ ልዕሊ ዝኾነት ይኹን ትግራዊት ኣደ ዝተፈጸመ ገበን የለን። ኣብ ኲናት ክትቅተል ክትቀትል ምስኡ ተሓዊሱ እንተጸኒሑ፣ እዚ ግድን እዩ ኩላህና ክንቅበሎ ኣለና፣ ዋላ ንስኹም ዋላ ንሕና ንኣምነሉ ኢና። ንሲቪል ትግራወይቲ ኣደ ዝጠንቀፈ ዝኾነ ይኹን ወተሃደር የለን። ከምቲ ንስኹም ትብልዎ ብሓሶት መስማርሲ 1 ኪሎ መስማርሲ ኣብ ማህፀና። ኣብ 21 ክፍለ ዘመን ኣቱም ሰብ ከምዚ ኢልኩም ክትዛረቡ ቁሩብ እግዚኣብሔር ከይትፈርሑ እንዲኹም። ወደ ሕራይ ኣይተዋህበኩም እቲ ናይ ምዕባለ ስልጣነ? ዲጋ ዓዲ ሃሎ ድዩ ማህፀን ናይ ኣዴኹም? ዲጋ ዓዲ ሃሎ ክንሰርሕ ክንድኡ መሳምርን ካሻትሩስን ኣይወዳእናን ንሕና። ናብ ሓንቲ ሰበይቲ ኣትዩ ኢልኩም ትዛረቡ። ዶስ መርገም ኣለኩም እዩ። ሰይጣን እንደምልኽ ናይ ሰይጣን ስዕብ፣ ስራሕ ሰይጣን ከዓ ክሰርሕ ነብር። ሰይጣን ምልክቱ ሓሶት እዩ። ሓሶት ንምንታይ ትሕሱ? እንታይ ግድሰኩም ትሕሱ? ተዓሚፃ፣ ክንዲ ዝኹይሉ ኣትዋ፣ ክንዲ ዝሶፍቲ ኣትዋ፣ ከምኡ ኢልካ ዝረብ ድዩ? ከምኡ ዝበሃል ከ ኣሎ ድዩ? ሕራይ ተጋሲሶማ ከ ጥራሕ ድዩ ኣኽለኩም? መሳምር እትዮምላ ከይዶም፣ ሶፍቲ እትዮምላ ከይዶም። ኣቱም ሰብ፣ ከመይ ዓይነት ሕብረተሰብ ኢኹም? ከመይ ዓይነት ኣክቲቪስት ኢኹም ከ ንስኻትኩም? ንሕና ዲጋታት ክንሰርሕ ክንዱ መሳምርን ተንዲነን ወዲእና ኣይንፈልጥን ኢና። ኣብ ሽቓቕ ኣቲና ክንዲ ንስኹም ዝበልኩም ኣብ ሓንቲ ሰበይቲ ደኣተወ ክንድኡ ከማን ሶፍቲ ወዲእና ኣይንፈልጥና ንሕና። ንስኹም ግን ነቲ ትሰርሕዎ፣ ነቲ ትዛረብዎ ባዕልኹም ትሰርሕዎ። ኣብዚ 21 ክፍለ ዘመን ከምኡ ትሰርሑ፣ ከምኡ ኢልኩም ትሕሱ፣ ከምኡ ኢልኩም ትዛረቡ፣ ዘመን ኣይሕሱን እዩ። 21 ክፍለ ዘመን ሓሳዊ ሰብ ተሎ ኣብ ገዝኡ ኢኻ ትሓድር ሎሚ፣ ሳላ ቴክኖሎጂ። ኣብ ገዝኡ ትሓድር። እንታይ ይገብር፣ እንታይ ይሓስብ፣ እንታይ ይዛረብ፣ ከምኡ ኢሉ ሎሚ ብሳይበር ኣታክ እዩ ዘሎ ኲናት። ስለዚ ነዚ ክትፈልጥዎ ኣብዚ ቀዳማይ ዓለም ከኣ ቁሩብ ስነ ልቦና ክትሕድሩስ ተምሃሩ፣ ንህዝብኹም ከኣ ደንግጽሉ። ንዝሰምዕ ትግራዋይ ዝዛረብ ዘሎ ከኣ ንዝጸርፈኒ ክጸርፎ ኢለ ኣይኮንኩን። እቶም ትሕስዉ ዘለኹም ነቲ ህዝቢ ኣንጻርትኩም ብሰንኩኹም እዩ ህዝቢ ትግራይ ኣንጻር ወይ ጸላኢ ዝረክብ ዘሎ ንኽብለኩም ኢለ እየ። ዘይስልጡን ሕብረተሰብ ሰላምን ኲናትን ፈላልዩ ኣይፈልጦን እዩ። ዕዉር ብርሃንን ጸላምን ኣይፈልን እዩ። ዘይስልጡን ሕብረተሰብ ከኣ ኲናትን ሰላምን ኣይፈልጦን ይፈላልዩ። ዘይስልጡናት ኣክቲቪስት ናይ ትግራይ ንሰላም ኣይትፈልጥዎ፣ ንኲናት ከኣ ኣይትፈልጥዎን እዮም ዘለኹም። ሰላም ብሉጻን ሕሩያን ከፊልካ ዝርከብ እዩ ሰላም። ኲናት ከኣ ብሉጻን ሕሩያን እንዳኸፈልካ ትነብረሉ እዩ። ካበይ ኢኻ ንምንታይ ኢኻ ከምኡ ትብል ዘለኻ? ኣብ ሳውዝ ኣፍሪቃ ሰላም ተፈሪሙ። ንሕና እዚ ኣይንደልዮን ኢና ሰላም እዚ። እንታይ ደኣ ደሊኻ? ስሩዕ ዕጥቅና ኣይነራግፍን ኢና። ናይ እንታይ ዕጥቂ ኢኻ ተራግፍ? ኣበይ ኣለካ? ካበይ ዝመጽእ ዕጥቂ? ኣብዚኣ ትግራዋይ ጽን ኢልካ ስማዕ። ዕጥቂ ኣለካ ድዩ? ካበይ ዝመጽእ ዕጥቂ? ኣብ መጀመርያ ኲናት ቀዳማይ ዕንደራ ወያነ ኩሉ እቲ ኣጽዋር ናይ ትግራይ ኩሉ ኣብ ትሕቲ ምክልኻል ሰራዊት ኢትዮጵያ ውዒሉ። ኣብ ናትና ይብለኩም እየ፣ ንሕና ወሪድና ኣይሓዝና፣ እንታይ ዓቕሚ ኣለና ንሕና? ኤርትራን ኣረግቶት እንዲዮም ኣቦታትና፣ ደቂ 70 ደቂ 80 እንዲዮም፣ ከመይ ገይሮም ኣጽዋር ከምጽኡ ወሪድዎም? ንሕና ኣይሓዝናን። እቶም ጀጋኑ ትብልዎም ኢትዮጵያውያን ወተሃደራት ዝቐተልኩምዎ ተረፍ መረፍ ግን እቲ ናትኩም ዝነበረ ኣጽዋር ኣብ ትሕቲ ቁጽጽሮም እትዮሞ። ብስም ረድኤት ዘይተኣደነ ኣጽዋር ካብ ኣብ ምዕራባውያን መጽዩ። ኣብዘን 2 ወርሒ ኸዓ ኩሉ እዚ ኸዓ ተሰሊቡ የለን። ዕጥቂ ምርጋፍ ማለት እቲ ኣይዲዮሎጂ ናትካ ምዕራይ ማለት ተዘይኮይኑ ዕጥቂ ዝበሃል ኣብ ትግራይ የለን። ፍተውዋ ጽልእዋ፣ ጸሊእኻና ንሕና ከም ዘለና፣ እዎ፣ ሰራዊት ዝዓጠቐ ክትርእዩ ትኽእሉ ኢኹም። እንታይ ዓይነት እዩ ዓጢቑ ግን? ብረት ዝዓጠቐ ኩሉ ዕጡቕ ኣይበሃልን እዩ። ዕጡቕ ዝበሃል ሓያል ስነ ኣእምሮ ኣቋማ ክህልዎ ኣለዎ፣ ራኢ ክህልዎ ኣለዎ፣ መሪሕነት ክህልዎ ኣለዎ። ኩሉ ኸዓ ንሱ ብሓያል ስነ ኣእምሮ ኣቋማ ዝቆመ እዩ። እዚ ዕጡቕ ዝበሃል። እዚ ዕጥቂ እዚ ኣብ ትግራይ የለን። ካብ ኣሜሪካ ዝመፀ ኣፅዋር መሊኡ፣ ዕጥቅታ መሊኡ። መዓት ገዛ ኣሎ ሕጂ፣ ብኣንደር እንዳፈሓርካ ከይድካ ታንኪ ትረኽባ ብጥዒታ፣ ብዕሽግታ ኣፅዋር ትረኽቦ፣ 130 ናው ፀንሓካ፣ ማይ ትመስል ኣይሱዙ ትፀንሓካ። እዚ ኣሎ፣ እዚ ዕጥቂ ዲኹም ትብልዎ ንስኹም? ዕጥቂ ካፍታሕ ማለት ነቲ ዝነበረካ ኣተሓሳስባ ቀይር እዩ። ሃገር እንትበሃል ዕጥቂ ግደፉ። እዚ እቲ ቀዳማይ ዕጥቂ ከፍታሕ ዝበሃል፣ ሃገር ዝበሃል ትግራዋይ ግደፍዎ እዩ። ካልእ ትርጉም የለን እምበር ዕጥቂ ዝበሃል ኣብ ትግራይ የለ፣ ጓለ ዝበሃል የለ። እዚ ንስኻትኩም ትጅብርዎ፣ ንስኹም ንስኻትኩም ትምድርዎ ደሎ ኣይኮነን። ንሽረ ንመቐለ ምእታው ስኢኑ፣ ንሕና ከቲርናዮ፣ ጠጠው ኣቢልናዮ፣ ዋጋ ከፊልና፣ ከምኡ ዝበሃል የለን። ካብቲ ኣሎ ዝበሃል ንስኻ ክትዘምቶ ዝሓሰብካ ምዕራብ ትግራይ፣ ካብ ሑመራን ዓዲ ጎሽን ተዘቢጥካ ምኻድካ ፈቲኻ ዲኻ? ዕጥቂ ስለ ዘይብልካ ዶ ኣይኮንካን ኢኻ? ዓቕሚ ስለ ዘይብልካ ደይኮንካን ኢኻ ካብ ሸራሮን ምዕራብ ኣድያቦን ብምሉኡ ተዘቢጥካ ተኺልካ ናብ ሽረ ተኣኪብካ ዘለኻ። ኣብ ሽረ ዶ እንታይ ኣሎ እዩ? ኒኩለር ናይ ጃፓን ኣሎ ድዩ? ኒኩለር ናይ ሰሜን ኮርያ ኣሎ ድዩ ኣብቲ ሽረ? ኣብ መቐለ ክብል እየ። የለን ወላ ሓንቲ። ሓንቲ ቁምብላ ደርቢኻያ ግን ንወተሃደር ዘይኮነ ንህዝቢ እያ ትወድቕ። እዚ እዩ ከፊእዎ ዘሎ ፌደራል። ፌደራል እዚ ከፊእዎ ዘሎ። እታ ሓንቲ ኣብ ህዝብና ኮይና ንቃለስ ዝበሉ እቶም መራሕቲ ናይ ትግራይ ኣብኣ ተሓቢኦም ኣለዉ። ካብ ኣዲስ ኣበባ ክሕብኡ መፂኦም፣ ሕጂ ከዓ ኣብ መቐለ ተሓቢኦም ኣለዉ። ነዚ ምፍላይ ፀጊሞም እንተዘይኮይኑ ዕጥቂ ስለ ዘሎ ኣብ መቐለ ኢልካ ትግራዋይ ትኣምን ዘለኻ መዓሻ ኢኻ። ሕጂ እውን ተዓሻ ደብለኒ እዚ። ዕጥቂ ዝበሃል ኣብ መቐለ የለን። ኣፅዋር ዝበሃል ኣብ መቐለ የለን። ነይሩ ተወሲዱ። መን ወሲዶሞ? ብፆትኩም ዝነበሩ፣ ንስኹም ጀኖሳይድ ዝፈፀምኩሞ መንግስቲ ኢትዮጵያ ወሲድዎ። ሰራዊት ናትና ከም ደይወሰደ ንስኹም ከማን ትምስክሩ ኢኹም። ማንካ ጥራይ ወሲዱ። ፍተዋ ፅልዋ እዚኣ። ሕጂ እውን ንሕና ኣይንሕተትና ብዛዕባ ኣፅዋር ናትኩም። ሰራዊት ኤርትራ ወዲ 80 ዓመት ወዲ 70 ማንካ ጥራይ ዝሰርቕ። ካልእ ዝወሰዶ ኣፅዋር የለን። ኣፅዋር ኣይወሰድናልኩም። ዋላ እንተተኸስና ኣብ ዓለም ብመልሓስኩም ኢና ንረትዓኩም ንሕና። ዋላ እንተወሲድና ነርና እንተንኸውን ብመልሓስኩም ንረትዓኩም። ምኽንያቱ ማንካ ሽኮር ኢኹም ወሲድኩምልና እምበር እንታይ ዝወሰድኩምልና የለን። እወ ኣበይ ደኣ ኣሎ እሞ እዚ ኩሉ ኢልፊ ኣእላፋን ዘይተተኮሰ ኣፅዋር፣ ዘይተተንኮሳ፣ ዘይተፈተና ኮምፒውተራላይዝ ታንክታት ኣብ ኣንደር ዝተሓብኣ ኣበይ ደኣ ኣለዋ? ፌደራል ወሲድዎ፣ ንሕና ግን ኣይወሰድናን። ሓቀይ እንዴታ? እወ፣ ሪኢኻ? ወይ ሓቅኻ ኢሎም ኩሎም እዞም ኤርትራውያን ፈልጡ እዮም ከማን። ከም ደይወሰድና ዝፈልጡ እዮም። ስለዚ ዋዛ ምስ ቁም ነገር እየ ዝዛረበኩም ዘለኹ። እዚ ግን ንዝሰምዕ ትግራዋይ እዩ። ስለዚ ምናልባት ንምንታይ ኣነ ሎማዓንቲ ነዚ ዓሻ ቁርዲትሲ ምስ ዝመተ ቆርበት ዝሽየጥ ዝበሃል፣ ምስ ዝመተ ሕወሓት ህዝቢ ትግራይ ኣይትመውትን እዩ። ልቢ እንተዝህልወኩም፣ ሃይለ ስላሴ ካብ ስልጣኑ ተጓሓይፉ ምስ ተጓሕፈ ናበይ ድዩ ከይዱ ህዝቢ ኢትዮጵያ? ኣብ ኢትዮጵያ እኮ እዩ ተሪፉ። ልቢ እንተዝህልወኩም፣ መንግስቱ ሃይለ ማርያም ተሓኒቑ ንዚምባብወ ከይድ ከሎ ህዝቢ ኢትዮጵያ ኣበይ ድዩ ተሪፉ? ኣብኡ ተሪፉ። ህዝቢ ከም ህዝቢ ካብኡ ይተርፍ። ኣይትዓሽዉ። ህዝቢ ትግራይ ካብኡ እዩ ዘሎ ሕጂ። ንዕኡ ከዓ ኣብኡ ምንባር ዝኸልኦ ሰብ የለን። ጥራሕ ጠልቀምቀም ኣይበላ፣ እተን ሰራማት ኣእዳውኩምን እተን ረሳሓት መልሓስኩም ጥራሕ ጠንቀምቀም ኣይበላ። እዚአን ጥራይ ጠንቀምቀም ኣይበላ እምበር ንዓኹም ዝትንክፈኩም የለን። ከምቲ ናይ ሃይለ ስላሴ ስርዓት ተቆሪጹ ክሳዱ ከይዱ እዩ። መንጌ ከምኡ ስርዓት ማሌሊት ከኣ ተወዲኡ እዩ። ልቢ እንተለካ ምስቲ ድመተ ቆርበት ናይ ማሌሊት ኣይትሸየጥ። ልቢ ኣለካ እንዲ ኢትዮጵያዊ ኹን፣ ምስ ኢትዮጵያዊ ኹን። ኪድ ተደሊኻ ዚምባብዌኻ ኪድ፣ ተደሊኻ ንናዝሬትካ ኪድ፣ ተደሊኻ ንኣዲስ ኣበባ ኪድ፣ ኣብ ዝጥዕመካ ኢትዮጵያ ንበር። ከምቲ ናይ መንግስቱ ሃይለ ማርያም ከምኡ ስርዓት ናይ ትግራይ game is over ምስ ተባሃለ ሽዑ ተሓኺኹ እዩ። ህዝቢ ትግራይ ግን ኣይኮንኩን ድብል ዘለኹ፣ ኣስተውዕል ህዝቢ ትግራይ። ስርዓት ናይ ትግራይ እየ ድብል ዘለኹ፣ ስርዓት ዓድዋ። ስርዓት ዓድዋ ዕንጨት ናይ ሃይለ ስላሴን መንግስቱ ሃይለ ማርያምን በጺሕዎ። ካብ ድመውት 2 ዓመቱ፣ ካብ ድረግፍ እቲ ቆጽሊ ከዓ ዝረኣኹሞ ሕጂ ረጊፉ ወዲኡ። ኣብ መቐለስ ናይ መወዳእታ ቆጽሊ ረጊፉ። እዚ እዩ ዘሎ እቲ ኣብ ሓቂ ብህይወት። ነዚ ሓቂ እዚ ክሒድኩም ግን ዋይ ዋይ ትግራዋይ ለይትረኽቦ ለይብልካ ኣብ መኪና ኮንካ ገዛ መንበሪ እኳ ዘይብልካ። ሓደ ከዓ ኣምፅእ ኣቢልካ ካድረ ሕዚ ተፈሪሙ ዘሎ ንሕና ኣምፂኻ ኣብ ኢድ ወዚ ኣይንቕበሎን ኢናን ንሕና ህዝቢ ትግራይ እዚኦም ብሱር ኣይናትናን እዮም ቀደም እኮ ብል ነይረ ገለ በለ ብለካ ሓደ። እንታይ ኢኻ ትብል? ኣበይ ኮንካ? እዚ እኮ ቁማር እዩ። ንቁማር የእትዩኩም ተበሊዕኹም ተወዲያ። ወሕወሓት ተበሊዑ ፍተወፁ ቁማር ተበሊዑ እዩ። ሓንቲ ቃል ካብ ሓደ በሊሕ ሰብ እንተወፅያ ብኣኣ ኩሉ ግዜ ክትኣምኑሉ ኣለኩም። Game is over። ፀወታ ናይ ትግራይ መሪሕነት ናይ ትግራይ ዓድዋ ማለት ተወዲዩ እንተኢልኩም ተወዲዩ። ብሓንቲ መዓልቲ ተወደአ መስሎ ትግራይ ኣብ ዓዲ ሃሎ እዩ ዘለዉ ሱራ ኣረጊት ሰብኣይ ወዲ 70 ዓመት ወዲ 80 ዓመት ዋላ እዞም ናትና ኣለዉ ምስኦም ትግርኛ ዝዛረቡ እንታይ ቁም ነገር ኣለዎ እዩ ዲጋ ጥራሕ ዝሰርሕ ዝብሉ። ቅያ 18 ደቃይቕ ኣብ ሳሕል ኮይኑ እዩ ተፈፂሙ። ተኣምን ዲኻ ነዚ? ቅያ 18 ደቃይቕ 33 ነፈርቲ ከቃፅል ከሎ ኣብ ሳሕል እዩ ተሰሪሑ እዚ። ቅያ ዓዲ ሃሎ ኣብ ኣዲስ ኣበባ ዕልዋ መንግስቲ ብዘይ ደማዊ ኲናት ተቐይሩ። ለባም ትግራዋይ ነርካ ተዝኸውን ሽዑ ጥራሕ ኢኻ ክትልብም ዝግባኣካ ነይሩ። Game is over ተወዲኡ። ንምንባር ዝኸልኦ፣ ንሰላም ዝጸልእ፣ ምስ ምዕራባውያን ተመሻሪኹ ንሕዋቱን ንሃገሩን ዝሸይጥ እዚ መሪሕነት እዚ ክእለ ኣለዎ ተባሂሉ ተኣልዩ። ምስ ለባማት ኢትዮጵያውያን ተመኺሩ ተወዲኡ። እቶም ለባማት ከዓ ሓቆም። ከምዚ ዓይነት ሸያጥን ዕሱብን ክጽለ ኣለዎ። ስርዓት ናይ ዓድዋ ከምኡ እዩ ጸኒሑ። እዚ ኩሉ ገንዘብ ካበይ ዳ መፂኦሞ? ከም ኣርማድዮ ክዳውንቲ ስቕ ኢልካ ትመልኦ? ኣብዚ ኤውሮጳ እምበር ኣብ ኣፍሪቃ እኳ ኣውሪድና ኣበይ ረኺብናዮ? እዚ ኩሉ ኣርማድዮታት ዝረኣኹሞ ከምዚ ናይ መፅሓፍ ላይብረሪ ከምኡ እኮ ገንዘብ ናይ ትግራዋይ። ናይ መን? መራሕቲ ደቂ ዓድዋ። ወዲ ስብሓት ሓቂ ዝበሃል ኣለዎ ኣብ ኣሜሪካ ካምፓኒታት ዘለዎ። ካበይ ምፅዎ? ትግራወይቲ ደኽቦ ሸይጣ ድምፀቶ ገንዘብ እዩ። ብስም ትግራወይቲ እተኣከበ ገንዘብ እዩ። ንትግራወይቲ ሓገዝ ተዋህባ ስብሓት ወስድዎ፣ ደብረፅዮን ወስድዎ፣ እቶም ካልኦት መሪሕነት በብሓደ ክንደይ ኢለ ክፅውዖም ኩሎም እዚኦም ወስድዎ። ኣበይ ዳኣ ኣላ እታ ትግራወይቲ ዶ ክቦ ትሸይጥ? ወ ክቦ ሸይጣ እያ ትበልዕ። ክቦ ማለት መጉዲ፣ መጉዲ ብክቦ ዝተሸጠ ብዒባ ዝተሰርሐ ከምኡ እንድያ ሸይጣ ትግራወይቲ ትበልዕ። ከምፃልኩም እንተደሊኹም ዶኩሜንት። ኣነ ግን ብድኽነት ድምካሕ ሰብ ኣይኮንኩን፣ ድኻ ስለ ዝኾንኩ ንርእሰይ። ኣብ ምንቲ ምንታይ ግን እዛ ድኻ ትግራወይቲ ሲ ስጋብ ሕጂ ንዓኣ ድኸውን ውላድ ደይወለደት? ነቶም ንዓኣ ኢሎም ዝተወልዱ ባንዳ ኢልኩም ትቐትልዎም። እቶም ንዓኣ ኢሎም ዝከታተሉላ ባንዳ ኢልኩም ትጸርፍዎም። ሓቂ ግን ኣይኮነን። ምስ ኣዲኡ ኮይኑ ሰላም ዝቕበል ትግራዋይ ትግራዋይ እዩ። እሱ ኸኣ እዩ ንዓኣ ድሓልየላ። እቲ ተኸፍለ ተኸፊሉ እዩ። እቲ ተሓለፍናዮ ሓሊፍና ኢና። ሕጂ ግን ሰላምን ቅሳነትን ንደሊ ኣለና እንተ ኢሎም፣ ሰላምን ቅሳነትን ኢልኩም ክትዝምሩ ዝግብኣኩም፣ ሰላምን ቅሳነትን መጺእልኩም ስትበኺ ተንቃዕሩ፣ ተንገራርዑ። ደሓር ነቶም ኣክቲቪስት ንዩቱብ ክሸጡ ኢሎም ዝዛረቡ ንዕኦም ፈለው ኢልኩም ከኣ ንስኻትኩም ከኣ ህልም። ካብ ፍጥረቱ ትግራዋይ ንነብሱ ኢሉ ዝስደድ፣ ነዲኡ ኢሉ ይስደድ እዩ። ንነብሱ ኢሉ ኸኣ እዩ ዝነብር፣ ዋላ ኣብ ኢትዮጵያ። ባህሪ እዚ። ጸሊአኩም ኣይኮንኩን፣ ፈልጠኩም ስለ ዝኾንኩ እየ። ክስደድ ከላ ጓል፣ ክስደድ ከሎ ወዲ ትግራዋይ ንነብሱ ኢሉ ይስደድ። ኣደይ ኣይብልኒ ከምዚ ናትና፣ ኣቦይ ኣይብልኒ ከምዚ ናትና፣ ክርተተተት ኢሉ ነቦይ ነደይ ኢሉ ጥራይ ኢሉ ኣይምለስን እዩ ንዓዱ። እንተሓመቐ ገዛ ስርሒ ድኸይድ። እዚ ባህሪ ናይ ትግራዋይ እዩ። ነዚ ኣይፈልጥን እየ ትብለኒ ትግራዊ ተኾንካ ነብስኻ ኣይትፈልጠን ኢኻ። ኣነ ሓቂ እየ ግን ምዝራብ ዝፈቱ። ምናልባት ሕጂ ኩሉ ግዜ ንዘይፈልጠካ ሲ ኩሉ ግዜ ዝብእሲ ንዘይፈልጦ ኣብ ዘይፈልጦ ዓዲ ኮይኑስ መኣስ እንጽፍሎ ኢሉ። ኖ። ባህሪ ናትካ ክትፈልጥ ኣለካ ትግራዋይ። ባህርኻ ኸኣ ንዓኻ ኢልካ ተሰዲድካ ስራሕ። ንፉዓት ኩኑ ኣብ ስራሕ ተዋፈሩ። ብዛዕባ እታ ትደሚ ደላ ተብኪ ደላን ኣደ ግን ሓቂ ኣይትሕብኡላ። ቀተልታ ንስኹም፣ ጀኖሳይድ ዝፈጸሙላኻ ንስኹም፣ ብፍላይ እቶም ኣክቲቪስት እየ ድብል ዘለኹ። ብፍላይ እቶም ኣብ ኣክቲቪስት ናይ ወያነ ትበሃሉ፣ ቲቪ ናይ ወያነ ዶ ወላ ድምፂ ሓፋሽ ናይ ወያነ ዶ ገለ ዶ ገለ ዶ፣ ኩልኹም እዚኦም ጸላእቲ ህዝቢ ትግራይ ኢኹም። እመኑኒ እየ ዝብለኩም፣ ብዘይካኹም ጸላኢት የብላን ህዝቢ ትግራይ፣ ኣደ ትግራይ። ብዘይካኹም ጸላኢ የብሉ። መሸቀጥን ላይክ ምግበርን ገይርኩማ ንትግራዊት ኣደ። ኣብ 21 ክፍለ ዘመን ብኣ ክትዛረቡ ትውዕሉ። ግን ንስኹም ኩልኹም ትሕስውላ ኢኹም ዘለኹም። ኩልኹም ንስኹም ትሽቅጡላ ኢኹም ዘለኹም። ንትግራወይቲ ኣደ እንተሓመቅካ ሓግዛ፣ ገንዘብ ሓግዛ። እወ ኣብ ጸገማ ኹን ደው በል ትግራዋይ። ንወያነ ኢልካ ተዋጽእ ገንዘብ ኣይኮነን፣ ጥሙያት ትግራወይቲ ኢልካ። ኣዋጻላ፣ ሓግዛ። ኣብዚ ሰዓት ትግራወይቲ ኣደ ሓገዝ ኣድልያ ኣሎ። ከም ትግራወይቲ ኣደ ሓግዛ ኣብዚ ሰዓት እዚ። ብሰንኪ ኣቦታትካ ድወልዕዎ ጀኖሳይድ ኣብ ልዕሊኣ እየ ድብለካ ደለኹ። ብዘይካ ደቃ ጀኖሳይድ ድፈጸመላ ነደ ትግራይ ግን ከም ድየለ ብቐይሕ መስመር ኣስምረሉ። ብቐይሕ መስመር ኣስምረሉ። ጸላኢ ኣምሓራ የብላ ትግራወይቲ ኣደ፣ ጸላኢ ኤርትራዊ የብላ፣ ጸላኢ ዓፋር የብላ፣ ጸላኢ ኦሮሞ የብላ። ትግራወይቲ ኣደ ጸላኢያ ትግራዋይ ወዲ ዓድዋ ጥራይ። ፍተዋ ጽልኣያ እዚኣ ኣብኡ ከለኻ ቆሊኻ ክትበልዓ ኣለካ፣ ክትውሕጣ ኣለካ። ፍተዋ ጽልኣያ። ካልእ ባዕልኹም ጸላኢ ከተምጽላ ተደሊኹም መዓሻኹም ማሉ መሽኩም ጸላኢ ተተብዝሑላ። ጸላኢ ወዲ ዓድዋ ጥራይ። ኩለን ተን ዝፍክራ ኣዴታት፣ ኣቦታት፣ መንእሰያት ትፍክሩ ደቂ ዓድዋ እወ። ብዘይካኹም ግን ጸላኢ የብላን ትግራወይቲ ኣደ ንኽብል ኢለ ሎማዓንቲ መጽየ። ትጽልእኹም ግን ይቕረ ክትብለልኩም ግበርዋ ሕጂ። ይቕረ ትብል እያ ኣደ። ብሓቂ ይቕረ በሉ። ይቕረ ክትብለልኩም ከኣ ሓግዝዋ ኣብ ጸገም እዚ። ኣብዚ ሰላማ ምስኣ ተሳተፉ። ንሰላማ ምስኣ ኩኑ። እዚ ብዛዕባ ናይ ማስ ሜድያ ምሽቃጥ ዘይምሽቃጥ ግን ኣኽለኩም። ስለዚ እዚ ኩሉ ዝበሃል ዘሎ ኣብ ልዕሊ ህዝቢ ትግራይ ዝተፈጸመ ጀኖሳይድ፣ ዝተፈጸመ ጀኖሳይድ የለን። ዝፈጸመ እንተሎ ግን ህወሓት፣ እዚ ህወሓት ትብልዎ ንስኻትኩም እሱ ይፈጺመላ ትግራወይቲ ኣደ። ኣብ ሓራ ኮይንኩም ኣይትዛረቡ፣ ኣባና እውን ኣይትዝገሩ። ንሕና ከምቲ ንስኹም ዝበልኩም በጀካ ማንካ ፋርኬታ ወሲድናልኩም እንተዘይኮይንና ድወረስናኩም የለ፣ ድወሰድናልኩም የለ። ንሕና ዓቕሚ ከማን የብልናን፣ ባዕልኹም እትገልጹና ዓቕሚ ከማን የብልናን ንሕና። ዓቕሚ ዘለዎ መንግስቲ ኣለና። ወዲ 80 ዓመት እምበር ኩሉ ወፂኡ እዩ። ፋሕ ፋሕ ኣቢልና ኢና፣ በቲና ኢና፣ እንታይ ከለዋ ስኒ እንዳመወፅና ንኣትዋ ትብሉ ተጋሩ ዶ ኣይኮንኩን? እዎ። ስለዚ ንሕና ኣይንጀሃርን ኢና፣ ሓቅኹም እኮ ኢኹም። ሓቅኹም። ኣብ ባይታ ዘሎ ግን ንሕና ንፈልጥ፣ ንስኹም ከዓ ኣይትፈልጡን ኢኹም። ሓቀይ? ስለዚ ክውንነትን ቦህሎን ፈላሊኹም እንተሪእኹም ጽቡቕ እዩ። ንሕና ጌርና ኣይገበርናን፣ ክንገብር ዲና ኣይንክንገብር ናትና ጉዳይ ኣለና። ብዛዕባ ሃገረ ኤርትራ ካብ ክትዛረቡ፣ ብዛዕባ እታ ትጸንት ዘላ ኣዴኹም እንተትዛረቡ ምሓሸኩም። ስለ ኤርትራ ግደፍ። ኣግኣዝያን ዝበሃል ሕማም ግደፎ። እዚ ኢልካ ኣይትድከም መስልካ። እዚ ስቕ ኢልካ ፍልስፍና ናትካ ስቕ ኢልካ ግደፎ። እዚ ንዓና መለሊክ ይፈሊና ትብል፣ መለሊክ ኣይፈለየና። ንሕና መለሊክ ዘመድና ከማን ኮይኑ ይፈልጥን እዩ። ትፈልጦ ዘለካ። ስርሒት ዓድዋ ዓድዋ እንታይ ክትገብሩ እታ ኣቦታትና ሓደ ኢዶም ቆሪጽኩሞም ኣሕዋቶም ነይሮም ተዝኾኑ። እንታይ እንታይ ደኣ እንድሕር ዓድዋ ሓይሊ ኣለኩም ነስመራ ኮይትኩም ደኣ ንምንታይ ግዝኣት ደይትምርሩ? ግዝኣት ኣስመራ ደኣ ደይትብሉ? ክልተ ወደባት ደለዋ ደኣ ደይምሓሸኩምን? እንታይ ኣብ ዓድዋ ንግስነት ደንብር ነይርኩም ተጋሩ? እዛ ሕጂ ትብህግዋ ዘለኹም ኣቦታትኩም እንድሕር ትውንንዋ ነይሮም፣ ሓይሊ ተነይርዎም፣ ናትኩም፣ ናቶም ከኣ ተነይርዎም። ክልተ ወደባት ዘለዋ እዛ ማእዱሊስ ዘይሕዙ እንታይ ክገብሩ ኣብ ኣኽሱም ጥራሕ ተደሪቶም ነይሮም። ስለዚ እቲ ትዛረብዎ እንከላ ይፍለጥዎ። ካብ ቀደም ንሕና ኣህጉር እዛ ጣልያን ዝመስረታ ትብሉ። ጣልያን ዝመስረቶ ሃገር የለ፣ ኣሜሪካ ዝመስረቶ ሃገር የለ፣ ጃፓን ዝመስረተቶ ሃገር የለ። ኣህጉር ከም ኣህጉር ዝቆማሉ ግን ብሕጊ ጂኦግራፍ ናይ ዓለም እዩ። ከም ሕጊ ኩላህና ፍጥረታት ደቂ ዓለም ካርታ ዓለም ኣይነበረን ቀደም። ደረት ግን ተገይርሉ። ደረት ናይ ኢትዮጵያ ንበይኑ ፍሉይ እዩ። ብትግርኛ ከረዳእኩም ኢለ። ደረት ናይ ኤርትራ ኸኣ ፍሉይ እዩ። እቶም ኣብ ኤርትራ ደረት ዘለዉ ኤርትራውያን ይበሃሉ። እቶም ኣብ ኤርትራ ናይ ኢትዮጵያ ዘለዉ ኢትዮጵያውያን ይበሃሉ። እቶም ኣብ ሱዳን ዘለዉ ሱዳናውያን ይበሃሉ። እቶም ኣብ የመን ዘለዉ ኸኣ የመናውያን ይበሃሉ እምበር ስዑዳውያን ኣይበሃሉን እዮም። እቶም ኣብ ጅቡቲ ዘለዉ ዓፋር ኣይበሃሉን፣ ጅቡታውያን እዮም ዝበሃሉ። ደየለ ሕንቅል ሕንቅሊተይ ንስኹም ኣብ 21 ክፍለ ዘመን ድሞተ ሕብረተሰብ ከምዚ ናትኩም ጥራሕ እዩ ዝዛረብ። ንሕና ኤርትራውያን ኢና እንተኢልናኩም ኤርትራውያን። ኤርትራውያን ክንከውን ግን ንሕና ባዕልና ብምርጫና ኣይኮንና። ከም ኣህዛብ ኣብ ኤርትራ ትበሃል ሃገር ተወሊድና። ነዛ ሃገር እዚኣ ክንነብረላ ሓሪስና ሸቂጥና ክንበልዓላ ወደባታ ኸኣ ኣስፊሕና ክንነብረላ ተዋሂብና ጸጋ ናይ እግዚኣብሔር እዩ። ነመስግኖ ንፈጣሪ፣ ኣልሓምዱሊላህ፣ ንረብና ነሕምዱ ነሽክሩ። እዚ ጸጋ ናይ ረቢ ናይ ኣምላኽ እዩ፣ ናይ ኣላህ እዩ። ኣብዚኣ ርስቲ ናይዚኣ ንዓና ዝተዋህበትና ብፈጣሪ እወ። ድኾነ ሰብ መጺኡ ግን ዓይኑ ከፍጥጠልና ደይነፍቅድ ሕብረተሰብ ካ ኢና። ንዓስኻ እቶ፣ ንዓስኻ ድነን። እግሪ ናይ ጻዕዳ ሕጸብ፣ እግሪ ናይ ጸሊም ከኣ ጫማ ካልሲ ግበረሉ። ከምኡ ዘይቅበል ሕብረተሰብ ከኣ ኮይኑ ተፈጢሩ። ብፍጥረቱ ትርር ዝበለ፣ ነብሱ ኣሚኑ ዝነብር፣ ነብሱ ኣሚኑ ዝጋደል፣ ሓገዝን ምጽወታን ዘይኣምን፣ ብፍረ ጻምኡ ክነብር ዝእዝዝ ቅዋም ናይ ኣቦታት ጸኒሑ። እዚ ቅዋም እዚ ኸኣ መሪሕነት ህዝባዊ ግንባር ዓቂብዎ ይዕቅቦን ኣሎ። ኣይንልምን ኢና። ኣይጠመናን ግን ከይመስለኩም፣ ጥሜት እወ ንጠሚ እወ፣ ከመይ ነብሲ እንዲና። ዝጠመየ ኣደ ግን ካብታ ደይጠመየት ኣደ ተደሪራ ትሓድር። ከምኡ ባህርና እዩ። እንዳ ጎረቤት ከይድና እንዳ ጻዕዳ ተንበርኪኽና ኣመተ ምህረቱ ዝሓለፈ መሸማዕን ኣመተ ምህረቱ ዝሓለፈ ዝተበከለ ዘይትን ኤርትራዊት ኣደ ግን ኣይትልምን እያ። እዋ፣ ምኽንያቱ ኣቦ ኣለዋ፣ ኣቦኣ ኸኣ መሪሕነት ህዝባዊ ግንባር እዩ። ኣቦኣ በሊሕ እዩ። ኣዲኣ በላሕ። ኣደ ህዝቢ ኤርትራ ህዝባዊ ግንባር እያ። ፈጣሪ ህዝቢ ኤርትራ ህዝባዊ ግንባር እዩ። ኣብ ትሕቲ ፈጣሪ ናይ ኣምላኽ እየ ዝብለኩም። ከም ሃገር ኤርትራ ከም ህዝቢ እግዚኣብሔር ክፈጥሮም ከሎ፣ ከም ምሕደራ ግን ኣብ ትሕቲ ፈጣሪ ህዝባዊ ግንባር ከኣ ነዛ ሃገር እዚኣ መሰላ ሓልዩ ዝነብር፣ ብሕጊ ተማእዚዙ ነዛ ሃገር ነዚ ህዝቢ እዚ ክነብር ድሕልዋ ለይትን ቀትርን መሪሕነት ኣለዋ። መሪሕነት ዘይብላ ሃገር ጓሳ ደይብለን ጥሪት እየን። ጓሳ ደይብለን ጥሪት ዝብኢ ይበልዐን ወኻርያ ከኣ ትበልዐን። ጓሳ ኣለዎ ሕብረተሰብ ህዝቢ ኤርትራ። ጓስኡ ኸኣ መሪሕነት ህዝባዊ ግንባር እዩ። ኣነ ፈትየ ጸሊኤ ደይኮንኩ፣ እቲ ሓቂ ናቱ ግን እዚ እዩ። ማንም ጽንጺ ዓይኑ ከንፍረላ ዘይብሉ ለይትን ቀትርን እጅግኡ ሰብሲቡ ክዳኑ ብዕርቁ ጫምኡ ብዕርቁ ነዛ ሃገር እዚኣ ድከላኸለላ እንተሎ መሪሕነት ህዝባዊ ግንባር እዩ። ምጽወታ ትኳቦ ዘይጸልእ ሕብረተሰብ የለን። ምጽወታ ትኳቦ ኣየድልየናን እዩ ድብል ኣቦን ኣደን ግን ኣለዋ። እሱ ኸኣ መሪሕነት ህዝባዊ ግንባር እዩ። ጠቕሙን ሳዕብኡን ስለ ዝፈልጥ እዩ። ሓገዝ ኩሉ ግዜ ክንበኩም፣ ሓገዝ እንታይ ማለት እዩ? ክጸድቕ ኢሉ ካብ ምዕራባውያን ሓገዝ እትወሃብ ሃገር የለን። እቶም ዝህቡ ዘለዉ ገበርቲ ሰናይ ግን ኣይኮኑን። እቲ ገንዘብ ዝተዋፅአ ካብ ገበርቲ ሰናይ እዩ። ንዑ ሒዞሞ ዝመፁ ግን ገበርቲ ሽግር እዮም እምበር ገበርቲ ሰናይ ኣይኮኑን። ብዘይ ቀልዓለም ዝኾነ ዓቃቢ ሰላም የለን። ድሕር መፂእኩም ዓቃቢ ሽግር እዩ። እቲ ገንዘብ ግን ካብ መሳኺን ይዋፃእ እዩ። ካብ ማሕበራት ይዋፃእ፣ ካብ ሃይማኖታት ይዋፃእ፣ ካብ ናይ ቀረፅ ናይ ደቂ ሰባት ተኣኪቡ ገንዘብ ይወፅእ። ውሑዳት ሰብ ረብሓ ኸኣ ነዚ ድልየቶም ገብርዎ ብስም ረድኤት ተባሂሉ። ምክንያቱ ካብዚ ናይ ዝነበረ ኮቪድ እንድሕር ርኢናዮ፣ ኮቪድ ተባሂሉ ዓለም ክንደይ ግዜ ቀዳማይ ካብ ኣፍሪቃስ ንኤርትራ ቀደም ሓገዝ ተሓቲቱ፣ ሓገዝ ማስክ። ንጽርቲ እያ ግን ነይራ እቲ ኣቦ ኩሉ ዝኾነ መሪሕነት ህዝባዊ ግንባር። ሓንቲ ንጽርቲ እያ። የቐንየልና፣ ነመስግነኩም። ንስኹም ዝሰራሕኹሞ ደይኮነ ግን ኦሪጂናል እንዳ ዓለባ ኣለና። የቐንየልና ግን ንስኹም ዝሓሰብኩምና። ኣብ ሃገርና ክኣቱ ግን ኣይነፍቅድን ኢና። እንተዝኣቱ ሳዕቤን ነይርዎ ኸውን፣ መን ይፈልጥ ኣነ ንስኹም። መሪሕነትና እንተዘይከላኸለሉ ህዝቢ ምገበሮ። ስለዚ ዓይኒ ህዝቢ መንግስቲ። ዕድለኛታት ኮይና ግን መንግስትና ኣርባዕተ ዓይኒ ኣለዎ። ብሰሜን፣ ብደቡብ፣ ብምብራቕ፣ ብምዕራብ፣ ብላዕሊ ከይተረፈ ደማዕዱ። ካብዚ መንግስቲ እዚ ኸዓ ንሕና ኩሉ ግዜ እዚ ስለ ዝኾንና ኤርትራውያን ተባሂልና መሪሕነት ህዝባዊ ግንባር ከዓ ሃገራዊ መንነት ሂብና። ሃገራዊ መንነት ዘለዋ ሃገር፣ መንግስቲ ዘለዋ ሃገር ናተይ ክገብራ እየ ኢሉ እንድሕር ሓደ ሰራቂ መፅዩ ወይ ሓደ ባዕዲ መፅዩ ኣይከኣልን እዩ። ክተድክያ ትኽእል ኢኻ፣ ክተጥምያ ትኽእል ኢኻ፣ ክትዕብራ ትኽእል ኢኻ፣ ግን ኣይትስዕራን ኢኻ። ምኽንያቱ ንሳ ባዕላ ክነብር እየ ኢላ እንድሕር ክትነብር ወሲና ትነብር እያ። እዚ ኩሉ ሕጂ 27 ዓመት ኣብ ልዕሊ መንግስትና ዝነበረ ተጻብኦ እዚ ኢልካ ክጽብጸብ ኣይከኣልን እዩ። መሰል ዝበሃል ዘይብሉ ተገይሩ መንግስትና። ዲክታተር ተባሂሉ ዲክታተር ዝበሃል ዘይብሉ፣ ንሳቶም ኩሉ ዲክታተራት። መድሃኒት ከይኣቱ ተኸልኪሉ፣ እገዳ ክህሉ ኣለዎ ኢልካ ኸዓ ትጭድር ሓደ ክልተ። ኣብ ባሕሪ ይዕገት ይዕገት እሞ ዓመተ ምህረቱ ሓሊፉ ኣብ ባሕሪ ጥሕልዎ በሃል ሲስተም እዩ እዚ። ኮቪድ መፂኡ ንኤርትራ ተባሂሉ ኸዓ ኮቪድ ከዓ ብዘይካ ፈጣሪ ዓለም ዘይትፈልጦ መድሃኒት ከዓ ህዝባዊ ግንባር ኣፅኒሑ። ብዕድመ ጸጋ ተዘይኮይኑ ኣብ ትሕቲ ዕድመ ብኮቪድ ዝሞተ ኤርትራዊ የለን። ኣብ ኤርትራ እየ ድብል ዘለኹ። ሳላ ፈጣሪ፣ ኣብ ትሕቲ ፈጣሪ ኸዓ ሳላ መንግስትና ኣይኮነን ድዩ? ስለዚ እዚ ኩሉ እዚ ንሕና ከም ሃገር ንሕና ቆይምና ንዓና በቲንኩምሲ ንሕና ሓያላት ኢና ክትብሉ ተጋሩስ በየናይ መዐቀኒ? እኳ ንስኹም ከም ሃገር ሃገር ዘይብልኩም፣ ከም ሃገር እኳ ንዓኹም ዘይቆምኩምሲ ንስኹም ከይቆምኩምስ ነታ ከም ሃገር ዝቆመት ሃገርሲ ክትብትንዋ? እንተ ብኣውራጃ፣ እንተ ብሃይማኖት፣ እንተ ብዓሌት ኣይከኣልን እዩ። ዘይተዓደለ ኣራእስ እዩ እዚ ኩሉ ድልፍልፍ ደሎ፣ ባዶ ዝኾነ ስነ ሓሳብ እዩ። ቅድም ንሰብ ነፍሱ እዩ ዝኸውን። ኣነ ሄኖክ ንዓይ ይኸውን፣ ድሕሪኡ ነቦይ ነደይ። ናተይ ሕጊ እየ ዝነግረኩም ዘለኹ። ቅድም ኣነ ክጥዕመኒ ኣለዎ። ኣነ ምስ ጠዓመኒ ብየማን ጸጋም ዘማዕድዎ የብለይን። እንታይ ቅድም ኣቦይ ናደይ ጠምዩ፣ ዓሪቑ፣ ከርቲቱ፣ ድዕበየኒ፣ ደምሃረኒ እዚኦም ስለ ዝኾኑ። ድሕሪኡ እንተለኒ ናብ ሓወይ፣ ናብ ሓብተይ፣ ናብ ሓትነይ፣ ናብ እሞይ ድኸይድ። ሕጊ ናተይ ግን ቅድም ተኸተል እየ ድኸይድ ኣነ ከምኡ። ሓቀይ ድየ? ኩሉ ሰብ ከምኡ ኸዓ ይድኹም፣ ከምቲ ናተይ። ህዝቢ ትግራይ ከዓ ቅድም ንዓኹም ንስኹም ከይኮንኩም ካልእ መሬት ክንዘምት ኢና ኢልኩም ንዋልቃይት ወፊርኩም። ሓደ በለለይ። ንዓፋር ወፊርኩም። ክልተ በለለይ። ንኤርትራ ወፊርኩም። ሰለስተ በለለይ። ኣብ መጨረሻ ግን ኣብ ሰለስተ ተመቒልኩም። ነታ ደላትኩም ናይ ቀደም ዝነበረት ትግራይ ኣቦታትኩም በላሕቲ ነይሮም እንተዝኾኑ ወይ ኣዴታትኩም፣ እዚ ኩሉ ኣብ ኣዲስ ኣበባ ኢንቨስት ዝገበሮ ትካላት ኣብ ትግራይ ገይሮሞ እንተዝኾኑ፣ ትግራይ ንእሽተይ ዱባይ ኮይና ምሃለወት። ጽሩይ ማይ ምሰተየት ትግራወይቲ ኣደ። እታ ደላትኩም እየ ድብለኩም፣ ከይሰረቑ ኣቦታትኩም። ነቲ ተረኺቦሞ ዝነበሩ ጸጋ ናይ ዕድል ሳላ ህዝባዊ ግንባር ዝተረኸበ ስልጣን ንዕኡ መዝሚዞም እንተዝኾኑ፣ ኩሉ ትካላቶምን ባንክታቶምን ትግራይ ዱባይ ምቐየርዋ። ምስ ህዝቢ ኣምሓራን ኦሮሞን ከዓ ደየባእስኹም እንተዝኾኑ፣ ካብ ትግራይ ዝስደድ ሰብ ኣይምስተረኽበን። ካብ ዓዲ ኣምሓራ ዝስደድ ንትግራይ ግን ምስተረኽበ። ምኽንያቱ ስልጣን ስለ ዝሓደ ስራሕ ኣብኡ መሊኡ። ገዛውቲ ዝስራሕ ኣሎ፣ ባንክታት ዝስራሕ ኣሎ፣ ምሁር ናብኡ መፀ፣ ድኻ እውን ክዕንገል መፀ። ንስኹም ግን ኣይነበርኩምን እኮ ኣብዚ ኩሉ ዓለም። ነታ ዘለኹማ ዓዲ ብስነ ስርዓት ናታ ጸጋታታ ተጠቒምኩም ኣብ ድብጻሕ ደየብጻሕኹማስ ካልእ ሃተምተም ኣድሂብልኩም። ሕልሚ እዩ እዚ ኩሉ። መሬት ዓዲ ኣምሓራ ወሲድካ ልሙዕ፣ ገዛ ዓዲ ኣምሓራ ዘሚትካ፣ ገዛ ኤርትራ ዘሚትካ፣ እቲ ንዕኡ ኢሉ ኸርተት ኢሉ ኣብኡ ጣንጡ እናተበልዐ ድመስረቶ ዋልቃይት ይኹን ዋላ ካልእ ይኹን ኤርትራ ይኹን ቅድም ንዋናታቱ እዩ ድጠቅም። ንዕኦም ኣይጠቐሞም፣ ንዓኹም ከ ኣይጠቕመኩምን እዩ። ስለዚ ንስኹም ቅድም ነታ ትግራይ ኮይንኩም ነይርኩም ተትኾኑ ኩሉ ጽቡቕ ነይሩ። ንትግራዋይ ዝኾነ ሓላፊ የለ፣ ዝኾነ መምህር የለ፣ ዝኾነ ካድር የለ። ንትግራይ ሓንቲ መዓልቲ እዛ ሕንቅል ሕንቅሊቱ እተቐጥቀጠላ ትግራዋይ ግን የለን። ኣሎ ክበል ማይክ ሒዘ ክበካ ክእል እየ። ዋላ ፕራይቬት ክትረኽቡኒ ትኽእሉ ኢኹም። 27 ዓመት ኣብ ምንታይ ነይሮም ኣቦታትኩም ተትብሉኒ፣ ንህዝቢ ትግራይ ከም ሓደ ኩቦ ዒባ ደርብዮሞ ከይዶም። ከም ዒባ ኮይ ደርብዮሞ ግን ከምዚ ሕጂ እዞም ኣብቲ ደገ ዘለኹም ኣክቲቪስት ትጀሃርዎ ዘለኹም ከምኡ ካብ ኣዲስ ኣበባ ከይዶም ይጀሃሩ፣ ብድዐ ዝዛረቡ። ሓይሊ ኣየር ናትና ክኸውን ኣሎ ኢልኩም፣ ኣንታ ሻንቅላ፣ ኣንታ ኣድጊ፣ ኣንታ ዒሉ ትብሉ። ንዋልቀታይ ከኣ ኣንታ ቆርዳድ ክፉእ ኣምሓራ ኢልኩም ትቐትልዎ። ንኤርትራዊ ከኣ ንብረቱ ዘሚትኩም ትሰጉዎ፣ 9 ሚልዮን፣ ባ 900,000 ከኣ ትሰጉ፣ 90,000 ክብል እየ። 90,000 ህዝቢ ከኣ ትሰጉ። እዚ ሕጂ ኣብቲ ስልጣን ናቱ ትግራይ ኮይኑ ሰላም እናዘመረ ንትግራይ እናሰረቐ፣ እናሰረቐ፣ እናሰረቐ ገቢቱ ተትኸውን ጽብቕቲ ላም ምኾነት። ስኢላ ሓጋይን ከረምትን ትሕለብ ትግራይ ምኾነት ትግራይ። ትሕለብ ላም ምኾነትልኩም ትግራይ። ነዚ ዘይፈልጥ ኣይዲዮሎጂ ሒዝኩምሲ ባሕሪ ናትና እያ ትብሉ። ግርም ይብለኒ። ህዝቢ ትግርኛ ዝዛረብ ናትና እዩ ትብሉ። ንስኹም ህዝቢ ትግርኛ ተዛሪብኩም፣ ትግርኛኹም ዘይፈለጥኩም፣ ትዛረብዎ ዘይፈለጥኩም፣ ኣይትድምሩ፣ ኣይተርብሑ፣ ኣይተጉድሉስ፣ ንዓና ኸኣ ነቲ ጭዋ ሕብረተሰብ ናባና ክትድምርዎ፣ ናባኹም። እኳ ንሕናሲ ከም ሕብረተሰብሲ ንዓና ይፈቐደና ኤርትራውያን ክንከውን ኢሉ ነይሩ ተትኸውን ሕቶኹም፣ ምርጫ ናይ ህዝቢ ኤርትራ እዩ። ረፈረንደም ገይሩ ህዝቢ ኤርትራ መድመጸ ነይሩ። ብዘይ ቀልዓለም። ኣሕዋትና ይኹኑ ዶ ኣይኹኑን ህዝቢ ኤርትራ ክውስኖ ይኽእል እዩ። መንግስቲ ኤርትራ ከማን ኣይውስኖን እዩ። ይኹኑ ዶ ኣይኹኑን ምርጫ ገይሩ፣ ረፈረንደም ገይሩ ኣየድልየናን እዩ እዚ ሕብረተሰብ እዚ ክበሃል ይኽእል እዩ። እስኹም ግን ንርእስኹም ደለኹምሲ ነቶም ዘለዉ ሕብረተሰብሲ ናባና ንዑ ደለኹም ናብ መን ክንከይድ? ንሕና ደኣ ነተንፍስ፣ ንርኢ፣ ንሰምዕ፣ ዓለም ኣበይ ከም ትኸይድ ደላ ንፈልጥ፣ ዓለም ብኸመይ ከም ትነብር ደላ ንፈልጥ፣ ንሕና መን ኢና ንፈልጥ፣ ደቂ መን ኢና ንፈልጥ፣ ርስትና፣ ርስቲ ኣቦታትና ደምን ዓጽምን ከፊልና ንኸፍል ዘለና እኮ ኢና። ስለዚ ንሕና ናባኹም ክንመጽእ በየናይ ዓንቀጽ? እዚ ኩሉ ግዜ ግን ምናልባት እቶም ከምዚ ኢልኩም ትዛረቡ ኣክቲቪስት ናይ ትግራይ ለባማት ኩኑ። ኣባና ገጽኩም መልሓስኩም ከማን ኣይትርስትሕዎ። ኣይትሕሰብዎ እዚ። ኣነ ክጀሃር ኢለ ግን ኣይኮንኩን። ደይከውንሲ ኣነ ሕጂሲ ነፋሪት ገዚአ ንኤርትራ በይነይ ክኸይድ የብለኩም ድየ ኣነ? ናትኩም ሕልምኹም እዩ። ኣነ ነፋሪት ገዝእ እንታይ ዓቕሚ ኣለኒ? ጽባሕ ንግሆ ከይደ ዓቕሚ ደየለ፣ ናተይ ተትኸውን ምኸድኩ። ግን ኣየር ትኬት ክርኢ ኣለኒ። እንተረኺበ ጥራሕ እየ ጽባሕ ድኸይድ ኣነ። ስለዚ ናተይ ውሳኔ ኣይኮነን፣ ናይ መን ደኣ? ናታ ድኸዳ ደለኹ ኣየር እየ። ንስኹም ከኣ ከምዚ ውሳኔታት ክንዲ ትውስኑስ ደየለ፣ ኤርትራውያን ከምዚ ኢና፣ ኤርትራውያን ከምዚ እዮም፣ እዚኦም ከምዚ እዮም፣ ንሕና ከምዚ እዮም፣ ንሕና ዋላ ሓደ የብሎም፣ ንሕና እዚ ህዝቢ እዚ ጸኒቱ ዶ? እዚ ህዝቢ 3 ሚልዮን ከሎ ህዝቢ ኤርትራ ብሸውዓተ ብሬን፣ ሸውዓተ ብረት ንራሻ ንኣጽዋራት ሶቭየት ሕብረት በቲኑ ናይ ገዛእ ርእሱ ዘውዲ ናጽነት ደበሰረ ህዝቢ እኮ ኢኹም ትዛረቡ ዘለኹም። እዚ መሪሕነት እዚ እኮ እዩ ምውስኻ፣ ካልእ ኸኣ ተቐየረ ከይከውን ስሶም። በይኑ ዝጀመረ ነዚ ሰውራ እዚ ሓደ ካብቲ መሪሕነት ስጋዕ ሕጂ ዘለዉ ኣቦታትና እኮ እዮም። እቶም ኣቦታትና ዓበይቲ እዚኦም ኣረግቶት ገለ ኢልኩም ትጸርፍዎም። ሲነማ ሪኦም ኣይፈልጡ። እንዳ መርዓ ከጣቕዑ ሪእኹሞም ኣይትፈልጡ። እንዳ ውራይ ዝክር ሪእኹሞም ኣይትፈልጡ። ንስለ ሃገር ተወሊዶም፣ ንስለ ሃገር ሞባእ ዕድሚኦም ዝኸፍሉ ዘለዉ፣ ስጋዕ ሕጂ ኣብ ምሕላው ሃገር ከም ዓይኒ ንስሪ ዝጥምቱ ዘለዉስ፣ ነዚኦም እስኻ ክትንዕቖም፣ ነዚኦም እስኻ ንዒቕካስ ዘይሽሞም ክትቦም፣ ክትጸርፎም ትኽእል ኢኻ። ክትስዕሮም ግን ዓቕሚ የብልካን። ነዚ ዝፈልጥ ትግራዋይ እንተዝህሉ፣ ዋ፣ እዚ ኩሉ 2 ሚልዮን ህዝቢ ኣብዚ 2 ዓመት ኣይምስተኸፍለን። ንስኻ ግን እንታይ እዩ? ንሕና እኮ ከምዚ ኢና፣ ንሕና እኮ ተጋሩ ኢና፣ ደቂ ኣሉላ ዶ፣ ደቂ ገለ ዶ? ኣሉላ ናይ ኣሉላ ታሪኽ ኣይትፈልጡ? የለን፣ ናይ ኣሉላ ታሪኽ ዝፈልጥ የብልኩምን። እወ፣ ናይ ኣሉላ ታሪኽ የብልኩምን፣ ናይ ገለ የብልኩምን፣ ናይ ገለ የብልኩምን። ግን ትግርም ዝብለኒ ነገር ግን ንስኻትኩም ኣክቲቪስት ኮንኩምሲ ዓይኑ እንቁሕኹምሲ ንስለ ህዝብኹም ክትዛረቡ ምውጻእኩም ይሓዝነላ ነዛ ትግራዊት ኣደ። ከመይ ይሓዝነላ? ፍጥርቲ ሰብ እንድያ። ወቲ ጸላኢኻ ክትብልኒ? ኖ። ኣብ ገዛ ኮይና እኮ ይጸልኣን እየን ትግራዊት ኣደ። ናባይ ገጻ ክተፈጥጥ ስለ ናተይ ረሳሕ ቃል ክትዛረብ ግን ኣይፍቅደላን እያ። ኣብቲ ደላቶ ትንበር። ንዓስ ናተይ መሬት ኮይኑ፣ ናታ እንድዩ፣ ኣብቲ መሬታ ትንበር። ጥራይ ስለይ ኣይትሕሰብ፣ ሕማቕ ናተይ ከኣ ኣይትዛረብ ጥራሕ እታ ትግራዊት ኣደ። ስለ ህዝበይ ንሃገረይ ሕማቕ ነገር ኣይትጀሃር ጥራይ። ስለዚ ከም ካልእ ግን ኣበይ ክረኽባ እየ እማ ንኽጸልኣ? ንኹሉ ህዝቢ ዓለም እንዳጸልአ ድኸይድ ሰብ ተሎ ጽሉል እዩ። እንታይ ገይሮም ከም ህዝቢ ህዝቢ እንድዮም። ስለዚ እታ ትግራወይቲ ኣደ ንስኻትኩም ግን ቀንዲ ጸላእታ። ተወሳኺ መራሕቲ ሃይማኖት ትበሃሉ ኣብ ትግራይ ዘለኹም። መራሒ ሃይማኖት ትርጉሙ እንታይ እዩ? ኣስላማይ ይኹን ክርስትያን እየ ድብል ዘለኹ። ሃይማኖት እንታይ ማለት እዩ? ሃይማኖት ብሕጊ ናይ እግዚኣብሔር ተመሪሑ ዝኸይድ እዩ። ብሕጊ ናይ መንግስቲ ዘይኮነስ ብሕጊ ናይ እግዚኣብሔር፣ ፋሪሃ እግዚኣብሔር ዘለዎ፣ ፋሪሃ ኣላህ ኣምላኽ ዘለዎ እዩ። ጽልኢ ዝጸልእ ሰላም ዘፍቅር እዩ መራሒ ሃይማኖት። መራሒ ሃይማኖት ኣብ ማስ ሜድያ ወፂኡ ክፍክር ግን እዝጌር ናይ የርኣየኒ ኣብ ዓለም ሙሉእ በዘይካ ኣብ ትግራይ። እዝጌር ናይ የርኣየኒ ስጋዕ እዚ ሕጂ፣ እዝጌር ናይ የስምዓኒ ንዓይ። ከምዚ ጌርና ኢና፣ ከምዚ ጌርና ኢና ኣይኮነን። መጠምጠምያ ገይሩ ብዛዕባ ኲናት ይዛረብ። ካህን ዋላ ኹን ግን ክንወፅእ ክንከትት ኣለና ብል። እዚ እቲ ናይ መወዳእታ ዘመን ኣንጻር ህዝቢ ትግራይ ዝገጥም ዘሎ። ናይ ብሓቂ ካህን ዲኸ እዚ ሰብ እዚ? ናይ ብሓቂ ሽኽ ዲኸ እዚ ከምኡ ዝገብር ዘሎ ትግራዋይ? ነዚ ኢኹም ቅድም ንስኹም ክትመምዩን ክትፈልጥዎን ዝግባኣኩም። ካህን ኮይኑ፣ ሽኽ ኮይኑ ናይ ሰላም እንተዘመረ ደኣ እምበር፣ ናይ ኲናት እንተዘመረ ኣይ ናይ ጣቋን እዩ ዝብል። ጣቋ ኸ ኣይብሉን እዚ። ናይ ብሓቂ እየ ዝብለኩም ዘለኹ፣ ብዘይ ቀልዓለም። መጀመርያ ጥበብሲ ፈሪሃ እግዚኣብሔር ይብሉ። እወ፣ መጀመርያ ጥበብ ፈሪሃ እግዚኣብሔር። ንእግዚኣብሔር ዘይፈርሕ ግን ከመይ ገይሩ ኣነ ናይ እግዚኣብሔር ሰብ የብለኒ? እቲ ቆቢዕ ከውርዶ ኣለዎ። እቲ መስቀል እውን ከቐምጦ ኣለዎ። መስቀል ብእኡ ክትባርኽ እምበር፣ ብእኡ ክትፍክርን ክትጀሃርን ሕጊ እግዚኣብሔር ኣየፍቅደልካን። ሕጊ ኣላህ ኣምላኽ ኣየፍቅድን። ነቲ ዘሎ ወሪዱ ሰላም እዝግዮ ንበል ይብል። ካህን መስቀል ትኣክል ዓጢቕካ ግን ኣድባራትና ተዘሚቱ፣ ኣዴታትና ኸኣ ተዓሚጸን፣ ኣብዚ ኸኣ መጺኦም ተቐቲሎም ትብል። ቦምብ እንድሕር ትእትወሉ ኾንካ ቤት ጸሎት፣ ሞርታራት እንድሕር ትዕቅበሉ ኾንካ ቤት ጸሎት፣ ሓረድትን ቀተልትን ወተሃደር እንድሕር ቤት ጸሎት ተርክሶ ኾንካ፣ ተሓታቲ ብእግዚኣብሔር ንስኻ ኢኻ ቅድም። ክትሓትት ደይኮንካስ ብእግዚኣብሔር ቅድም። ቤት እግዚኣብሔር ርኹስ ነገር ክኣትዎ ኣይፍቀድን። ተዋጊና ኢና። ዕድሜና ሙሉእ እስካብ ኣቦሓጎታትና ኣትሒዝና ንቤተ ክርስቲያን ድፋዕ ጌርናዮ ግን ኣይንፈልጥን ኢና። ማኒፌስቶ ናይ ትግራይስ እንታይ ትብል? ኣብ ህዝብና ኮይና ንዋጋእ። እዚ ማኒፌስቶ ናይ ትግራይስ ንዓና ንኤርትራ ከምኡ ኢሎሞ። ኣይኮነን ዶ ውሽጢ ህዝብና ኮይናሲ ወፂኦም ኣትዮም ዝበሃል ሕሜታ ተሰሚዑ ከማን ህዝብና ብታንኪ ይርገፅ ኣሎ ኢሉ መሪሕነት ህዝባዊ ግንባር ንበረኻ ዝሰሓል ክኸይድ ጥሜት ዝመረፀ ህዝባዊ ግንባር እዩ። ህዝቡ ከይልክም፣ ኣድባራቱ ከየቃፅል፣ መሳጊዱ ከድሕን፣ ህዝቡ ከድሕን ንሳሕል ኮይኑ። ከምኡ ከይገበረ ከማን መሳጊድና ክሰግዱ ዝፀንሑ ተሓሪዶም። ክሳለማ ዝኸዳ ተሓሪደን ብታንኪ ተረጊፀን። ኣብ ህዝቢ ውሽጢ ኮይና ንቃለስ ዝብል ሓደ ብዛዕባ ህዝቢ ዘይሓስብ፣ ኣብ ህዝቢ ተሓቢኡ ከዓ በሊሕ ክኸውን ዝደሊ መሪሕነት እንተሎ ናይ ትግራይ ማኒፌስቶ እዩ። ጸሊአኩም ግን ከይመስለኩም ሕጂ ከማን ኩሉ እቲ ታሪኽ ናትኩም ገንጽልዎ። ብጽልኢ ደይኮነ፣ ብቕርሕንቲ ደይኮነ፣ ብሓቂ እየ ግን ድብለኩም ዘለኹ ኣነ። ማኒፌስቶ ትግራይ ህዝቢ ኮንካ ተዋጋእ እዩ። ኣብ ባረንቱ ድፋዕ ነይሩ ዝብለኒ ሰብ ኣሎ? የለን። ኣብ ተሰነይ ድፋዕ ነይሩ ዝብለኒ? የለን። ፍተዎ ጽላዮ፣ እዚ ኩሉ ናይ ሳልሳይ ወራር እየ ዝዕለኩም ዘለኹ። ኣብ ሻምብቆ ድፋዕ ነይሩ ዝብል? የለን። ኣብ ሃማ ሓጀር ድፋዕ ነይሩ? የለን። ኣብ ዝኾነ ከተማታት ናትና ድፋዕ ኣይገብርን እዩ መሪሕነት ህዝባዊ ግንባር። ኣይኮነን ዶ ድፋዕ ገይሩሉስ ድፋዕ ከይገበረሉ ከማንሲ ብታንክታት ኣጽኒቶሞ ከዱ ኣለዉ። መሪሕነት ህዝባዊ ግንባር ግን ኣብ ሸራሮ ኣብ ህዝቢ ኮይኑ ይዋጋእ፣ ኣብ ቤተክርስትያን ኮይኑ ይዋጋእ፣ ኣብ መስጊድ ኮይኑ ይዋጋእ፣ ኣብ ማእከል ህዝቢ ዕዳጋ ኮይኑ ይዋጋእ፣ ቦምባኡ ተክል። ከምዚ ዓይነት ኣይዲዮሎጂ፣ ከምዚ ዓይነት ማኒፌስቶ ሪኢኹም ትፈልጡ ኣብ ዓለም ምሉእ? ነዚ ቅድም ንስኻትኩም ሳንሱር ክትገብርዎ ግባእ። ህዝብኹም ከተድሕኑ እንድሕር ኮንኩም፣ ህዝብኹም ከይልከም እንድሕር ኮይኑ፣ ካብቲ ሰራዊት ንበይኑ፣ እቲ ሰራዊት ከኣ ንበይኑ ክኸውን ኣለዎ። ሰራዊት ኣብ ህዝቢ ኮይንና ንዋጋእ። ምስ ኣደይ ኮይነ እንድሕር ትዋጋእ ኮይና፣ ኣደይ ሕቖያ ተተመላዓሰሲ፣ ጀኖሳይድ ተፈጺሙ ኣብለ ኣነ ኣይብልን እየ። ብሓቂ እየ ዝብለኩም ዘለኹ፣ ኣነ ኣይብልን እየ። ምኽንያቱ ኣነ ነደይ ባዕለይ ኣነ ኣብ ውሽጢ ናተይ ኢተያስ ደይ ወተሃደር ወተሃደር ገይረያ። ስልቲ ትፈልጥ፣ ወተሃደራዊ ትእዛዝ ኣይትፈልጥ፣ ድምፂ ክመፅእ ከሎ ብረት ኣበይ ከም ዝእቶ ኣይትፈልጥ፣ ድፋዓ ምትሓዝ ኣይትፈልጥ። ንርእሰይ ድፋዕ ሒዘ ነደይ ግን ኣብ ቃልዕ ገብራ። ስለዚ ኣደይ ወያነ ጀኖሳይድ ፈፂሞምላ ክብል ኣይብልን እየ ኣነ። ባዕለይ እንድየ ዝፍፅመላ ዘለኹ። ስለዚ ንሕና ኩሉ ግዜ ከም ደቂ ሰባት ብዛዕባ ናተይ፣ ብዛዕባ ታሪኽ ኣቦታተይ፣ ብዛዕባ ሃገረይ፣ ብዛዕባ ገለ ኣይኮንኩን ኣነ ዝዛረብ። ከም ናይ ሰብ ኣነ ግን ኣምር እንድሕር ክሕዝ ኮይኑ ሰብ ካብ ጎረቤቱ ክልቃሕ ይኽእል። ካብ ኣቦታቱ ከዓ ምሃር። ማኒፌስቶ ናይ ትግራይ፣ ማኒፌስቶ ናይ መሪሕነት ህዝባዊ ግንባር ኣይራኸብን እዩ። እቲ ኣንጻር ህዝቡ ዝዓጠቐ እዩ፣ ምስ ህዝቡ ኮይኑ ድቃተል እዩ። እቲ ንስኻ ኣንጻር ጸላእቱ ንህዝቡ ኢሉ መባእ ድኽፈል ድጠሚ ድኽርትት ከዓ ንስሓ ልኸይድ። እንድሕር ሪኢኹሞ ዋላ እዚ ዝነበረ ናይ መወዳእታ ካብ ዓዲ በጊዕ እንድሕር ተበጊሱ ሳሕል እያ ጭርሖ ናይ ህዝባዊ ግንባር ነይሩ። እዚኣ እንተወፂኦማ ወ ሳሕል። ኣብ ሳሕል እንታይ ምድላዋት ገይሩ ነይሩ ህዝባዊ ግንባር ንዓና ምልከት። መወዳእታ ዓለም ብምልእታ ወፂኣ ዋካ እንተኾይና፣ ነስመራ ብዘይ ሓንቲ ጥይት መሪሕነት ህዝባዊ ግንባር ገዲፍዋ ድኸይድ። ዓዱ ክልክም ኣይደልን እዩ፣ ህዝቢ ክልክም ኣይደልን እዩ። እዚ ማኒፌስቶ መሪሕነት ህዝባዊ ግንባር እዩ። በሊሕ፣ ውርፁፅ፣ ሓያል እዩ። ማኒፌስቶ ናይ ትግራይ ኣብ መቐለ ኣፅዋር ገብር፣ ኣብ ቤተክርስትያን ኣፅዋር ገብር። ኣነ እዚ ክዛረብ ከለኹ ግን ፀሊአኩም ከይመስለኩም። ኣቕሽሽቲ ናትኩም ኣብ ቤተክርስትያኖም እንታይ ከም ተገብረ ኣነ ቪድዮ ክሰደልኩም ይኽእል እየ። ተሓቲቶም ዝወ ብሓይሊ ታቦትና ኣይትድፈርዎ ኢልናዮም። ኣይምልከተኩምን ይውፅ ኢሎምና። መፍትሒ ገይረ ሰቢሮም ኣትዮሞ። እዚ ትገብር ሰብሲ ሕጂ ቤተክርስትያንና ደፊሮሞ። እንድሕር ኣፅዋር ኣሎ ዳ ድፈር። ኣብኡ ኮይኑ ምስ ሓደ ቀሺ እንድሕር ሓደ ንሓደ ብፃይ ቀቲልዎ፣ ወቀትሎ፣ እንታይ ዳ ገብሮ ቀሺ? ብረት ኣለዎ። ዋላ ደይ ቀሺ እውን ክኸውን ይኽእል እዩ። ኣነ ከመይ ገይረ? ጥራሕ እዚ እሱ ሓራ ኮይኑ ኣብ ጸሎት ክጸንሓኒ ኣሎ። ኣቦይ ወልዱ ዲኹም ትብልዎ፣ እቲ ናትኩም ወልዱ ዝበሃል ዝነበረ ሰብኣይ? ኣነ ቀሺ እየ ኢሉ ተጠምጢሙ ዝጸንሐ። ዕድሚኡ ሙሉእ ደም ህዝቢ ትግራይ ዝሰተየ፣ ዕድሚኡ ሙሉእ ደም ህዝቢ ኣምሓራ ዝሰተየ ግን ቀሺ ግን ኣይኮነን። ለማናይ ግን ኣይኮነን። ናይ ብሓቂ ግን ክሃድመሉ ዝተጠቐሙሉ ሜላ ምስ ኮነ ተታሒዙ። ካብ ዓይኒ ህዝቢ ስለ ዘይምልጥ። ስለዚ እቲ ማኒፌስቶ ናይ ኣቦታትኩም ቅድም ቀይርዎ። ማኒፌስቶ ናይ ኣቦታትኩም ቅድም ፍለጥዎ። ማኒፌስቶ ናይ ኤርትራ ንስኹም ኣይትፈልጥዎ፣ ክትፈልጥዎ ዓቕሚ የብልኩም። ብዛዕባ ኤርትራ ክትዛረቡ ዓቕሚ የብልኩም። ስለ ኤርትራ ክትምድሩ ዓቕምን ስልጣንን የብልኩም። ኣነ ከም ኤርትራዊ ኮይነ እየ ግን ዝዛረበኩም። መንግስቲ ወኪለ ደይኮንኩ፣ ህዝበይ ወኪለ ግን ከም ኤርትራዊ፣ ብኤርትራዊ መንነተይ ስለ ዝሕበን፣ ንኤርትራ ዓደይ ከዓ መን ምዃና ስለ ዝፈልጥ፣ ንመንግስተይ እውን መን ምዃኑ ስለ ዝፈልጥ፣ ኮንቱ ናይ ኮንቱ ደሓልም እንተሎ ትግራዋይ ጥራይ። ኮንቱ ናይ ኮንቱ ደሓልም፣ ብለይትን ቀትርን ሓልም ኣንጻሩ ከዓ እዩ ዝዛረቦ። ኣንጻሩ። ስኻ ጸላኢኻ ናትካ እንድሕር ኮይኑ ንትግራይ ኣርጉዳ ኣስፍሓያ፣ ኣልማዓያ፣ እዚ ተቓለሰሉ። ነታ ትግራይ ገዲፍካያ ሽዋን ጎንደርን ዝነበርካ፣ ሕጂ ካብ መሬት ናይ ኤርትራ ባሕሪ ኣምጽኤ ዘቂቆ ዘቂቆ ዓሳ ክበልዕ እንተልካ ንትግራዊ መሓላም ኢኻ። ዋ፣ እቲ ዓሳ እውን እኮ ኤርትራዊ እዩ። ኤርትራዊ ሕሩ ሃገራዊ መንነት ኣለዎ። ናይ የመን ዓሳ ኣብ ኤርትራ ኣይመጽን እዩ፣ ክትፈልጦ ዘለካ። ብዘይ ቀልዓለም፣ ዋላ እቲ ዓሳ ኤርትራዊ እዩ። ዋላ ክትሕዞ እንተመጺኻ ኣይተሓዘልካን እዩ፣ ብዘይ ቀልዓለም ክጀሃር ኢለ ኣይኮንኩን። ሕሩ ኤርትራዊ እዩ እሱ ከማን። ምኽንያቱ ሕሩ ኤርትራዊ ምዃኑ ብጽርየቱ እዩ ዝፍለጥ። እቲ ባሕሪ ጽሩይ እዩ። ዝተበከለ ኣይኮነን፣ ንዑ ዝሕልዎ ኤርትራውያን ይፈልጥ እዩ። ንዕኡ ዝጥንቅፎ የለን። ኪድ ንየመን እንድሕር ከይድካ ግን ዝተበከለ ኣሎ፣ ንዕኡ ድገፉኻ ኣሎ። ባሕሪ ኤርትራ ግን ዲሞክራሲ ዘለዎ ባሕሪ እዩ። ዓሳ ከም ድልዩ ትዕንድረሉ። ኤርትራዊ ግን ኣፍ ልቡ ነፊሐ ትዕንድር እዚ። ስለዚ ነዚ ኣነ ክበልዐ እንተልካ ንዋ ንኤርትራ ከምኡ ኢልካ ትበልዐ። እሱ ምስ እቶም ደሎ ብጾቱ ብሰላም ይነብር። ምስቶም ማሪና ናትና ዝበሃሉ፣ ምስቶም ሓለዋ ባሕሪ ብሰላም እዩ ዝነብር። ኣብኦም ግን ፍቕሪ ኣለዎ እቲ ወታደርካ። ሕጊ ናይ ወታደር ሓይሊ ባሕሪ ኤርትራ እንታይ ይብል ትፈልጡ ዲኹም? ዓሳ ትበልዕ ወ፣ ግን ሓደ እንድሕር ደኣኽለካ ግን ሓደ ጥራሕ ኣውፅእ። ካልኣይ ኣውፂኻ ኣብ መሬት ተገዲፍካ ትሕተተላ፣ ትእሰረላ። ሓልዮት እዩ። ስለዚ እቲ ዓሳ ዝበሃል ንገዛ ርእሱ ኣብ መቐለ መፂኻ ዘቂቆ ክበልዐ እንተልካ ንኤርትራዊ ክትበልዖ ይትኽእል። ንኤርትራዊ እቲ ዓሳ ከማን። ኣነ ነቲ ገምገም ባሕሪ ክሕምሰሉ እየ። ብቱሪስት ብገንዘብ ከዓ ሰላም ጌርካ ተዝኸውን መሓንበስካሉ ሰብ ኢኻ፣ ፍጡር ኢኻ። ብቱሪስት ክትኣትዎ ትኽእል ኢኻ። ኣነ ንኤርትራዊ ኣፅኒተስ ነቲ ዓሳ ክበልዕ እንተልካኒ ግን፣ ዋ፣ እዚ ደይካል። እዚ እንተዝኸውን ኣቦኻ መንግስቲ ሃይለ ማርያም እንታይ ከም ዘጋጠሞ ክትፈልጥ ዝክር ይግባእካ። ኣቦኻ ሃይለ ስላሴ እንታይ ከም ዘጋጠሞ ክትፈልጥ ይግባእካ። ዕጫ መለስ ከዓ እንታይ ከም ዝበፅሖ ክትፈልጥ ከዓ ሓድሽ ነገር ኣይኮነ። ኣብ 21 ክፍለ ዘመን ከምኡ ኢልኩም ምምናይኩም ግን ኣይምስተፀልአን እኮ። ምምናይ ጥራይ እዩ። ደየለ ታሪኽ ግን ንሕና ከምዚ ኢና፣ ንሕና ከምዚ ኢና፣ ነቲ ሓድሽ ወለዶ ናትኩም ዘየለ ታሪኽ ተውርስዎ። ዝኾነ ትግራዋይ ልዕሊ ሄኖክ ንህዝቢ ትግራይ ይፈልጦ የለን ዝብለኒ ሓሳብ ጥራይ። ቦርደር እዩ ዓብዪ፣ ኣነ ንትግራይ ከም ከብዲ ኢለ ይፈልጣ። ኩሉ ሻዕ ዝዛረበሉ ቃል እዩ እዚ። ተሓመቐ ቤት ኣቦይ 30 40 ተጋሩ ዕብዩ። ተሓመቐ ቤት ኣቦይ 30 40 ተጋሩ ይዕሪፉ፣ መጊቡ፣ ኣመርዒው፣ ሓዳር ኣውፂኡ። ናይ ነፍሲ ወከፍ ኤርትራዊ ኣቦኻ ከምኡ ፈልጥ እያ። ስለዚ ሕጂ ኣነ ልዕሊ ኣነ ትግራዋይቲ ኣደይ ክፈልጣ ኢልካኒ ሓደ ወዲ ራያ ኣብ ሱዳን ተወለድካ ወይ ወዲ ዓድዋ ኣብ ጅቡቲ ተወለድካ ኣነ ትግራዋይ ኢልካ እንተፈከርካ ሕጂ ሓሲኻ፣ ሓሲኻ ልዕሊ ኣይትፈልጦን ኢኻ። ይትጋገ ብለካን። ስለዚ ንስኻ መዕቀኒታት ክህልወካ ኣሎ። ሕብረተሰብካ እንታይ ይመስል ክትፈልጥ ኣለካ። ትማሊ ተወሊደ ኢልካ ንሕብረተሰብካ ብደጽንሑኻ ሕንቅል ሕንቅሊተይ ንመጽሓፍ ናይ በዓል ገብረ ኪዳን ዲኻ ትብሎ ገብረ ገረብ ናይ ምሉህ ጨርቂ ገለመለ መጽሓፍ ኣንቢብካ ናይ በዓል መሓሪ ገለመለ መጽሓፍ እዚ ዕግድግድ እዩ። ሕንቅል ሕንቅሊተይ ኩሉ ጽንጽዋይ ዝበሃል ኣሎ ዘረባ። ሕልሚ ደርሆ ዶ ክነግረካ ንገረኒ፣ ንገረኒ ደበሃል እዩ። እንታይ ደኣ በሃል፣ እንታይ ደኣ በሃል ደበሃል እዩ። እሞ እንታይ ደኣ ክብል፣ እንታይ ደኣ ክበሃል ዶ ይብል እዩ። እዚ ሕልሚ ደርሆ ናይ ትግራይ መጽሓፍቲ። ኣነ ብዘይ ቀልዓለም እየ ድብለኩም። ሓቀኛ ታሪኽ ዝተጻሕፈ ኣብ ትግራይ መጽሓፍ ኖ፣ የለን። የለን። ስለዚ ሕጂ በዚ ናይ ሓሶት መጽሓፍቲ ድጸሓፍ ግን በዚ እንድሕር ስኻ ትሰክር ኮንካ ነዚ ሓድሽ ወለዶ ኢኻ ተበላሽው ዘለኻ። ንመን? ነቲ ዜጋ ናትካ። ኣነ ግን መጽሓፍ ከይተጻሓፈ ንህዝቢ ትግራይ ኣብኡ ከለኹ ገልጾ። መጽሓፍ ብኢደይ ከይሓንጠጥኩ። ህዝቢ ትግራይ ኣብ ዓዘቕቲ ድኽነት ዝነበረ፣ ንህላዊኡ ክቃለስ ንሜዳ ዝወፀ፣ ንሜዳ ወፂኡ ኸዓ ብሓገዝ ኤርትራውነትን ብመሪሕነት ኤርትራን መቐለ ሽረ ገይሩ ኣዲስ ኣበባ ከም ዝኣተወ ፈልጥ እየ። ብዘይ ሓገዝ ኤርትራ ውሶም ኣይኮነን ተጋሩ፣ ዋላ እቲ ኢትዮጵያ ዝበሃል ቀደም ዝነበረ ናይ መንግስቱ ሃይለማርያም ሃይለ ስላሴ ኣይነበረን። ካብ ስኑድ ታሪኽ መራሕቲ ኩሎም እቶም ኣብኡ ዝነበሩ ኣመሓደርቲ ዝነበሩ ኤርትራውያን፣ ጭቃ ዓዲ ዝነበሩ ኤርትራውያን፣ ኩሎም ዝነበሩ፣ ዋላ እዚ ዲያቦ ትብሎ ዘለኹም መሰረቱ ኤርትራውያን፣ ታቦት 54 ኣብ ኣዲያቦ ዘሎ ናይ ኤርትራውያን ሓደ ብሓደ ቆጥረልኩም እኽእል እየ። ካብ እንዳ ስላሴ ጀሚረ ኣነ ቆጥረልኩም እኽእል እየ። ካብ ኣዲያቦ ዘሎ ሓደ ብሓደ 54 ታቦት ናይ ኤርትራውያን እዩ። ኣሕኦም ሸይጦም፣ ዓረቢት ኣሕኦም ሸይጦም፣ ብጉልበቶም ርሂጾም ዝሃነጽዎ ቤተክርስትያናትን ታቦታትን። ስለዚ ብዘይ ኤርትራዊ ዝኾነ ነገር ትግራይ ኣነ ከምዚ ኢሉ እንተተዛረበ ክመስሎ ክእል እዩ ነቲ ሓድሽ ወለዶ። ከምኡ ገድግም ኣይተቃንይዎ። ንፉዓት ኢና፣ ሕራይ ንፉዓት ኩኑ። ጻዕራማት ኢና፣ ሕራይ ጻዕራማት ኩኑ። ደየለ ታሪኽ ግን ኣይተንብቡ። ደየለ ታሪኽ ንሕብረተሰብካ ድቐትል እዩ። ኣብ ደየለ ሕብረተሰብ እንድሕር ሪኢኻዮ፣ ሓደ መምህር ተጋዳላይ ኪዳነ፣ መቸም ተጋዳላይ ድብሎ እንታይ ይመስለካ እሶም? እንድሕር ኣብ ማስ ሜድያ ወፂኡ ንህወሓት ዝደገፈ ተጋዳላይ እዩ ዝበሃል። ሓደ ኪዳነ ዝበሃል እዩ፣ ተጋዳላይ ኪዳነ እዮም ድብሎ። ንዓለምሲ ፈርዲናንድ መጂላን እንድሕር ዘይርዋስ ትግራዋይ እዩ ኢሉና። ኣብ ዓለም ንመጀመርያ ድሮን ድመሃዘስ ትግራዋይ እዩ ኢሉና። ኣብ 21 ክፍለ ዘመን ምሁር ናይ ትግራይ እኳ እዩ። እዚ ድንቁርና ዝምራ ተጋዳላይ ኪዳነ ድብሎ ሰብ። ፒራሚድ ንሕና ዝሰርሓናዮ ናይ ግብፅስ ንሕና ኢና። ኣነ ግርም ዝብለኒ ነገር፣ ሓደ ኤፍሬም ዝበሃል ሰባ ከሎ ብዝሲ፣ ማርያምሲ ኣብ ኤርትራ ተወሊዳ፣ ኢየሱስ ኣብ ኤርትራ እዩ ተወሊዱ፣ ኖህ ኣብ ኤርትራ እዩ ተወሊዱ ኢሉ። እወ ትንፈር እምበር ጤል ኣይልዎ። ትግራይ እኳ ከምኡ እዩ። ንዓለምሲ ኣበይ ኣለኻ ንስኻ ዘይትፈልጣሲ፣ ንስኻ ፒራሚድን ገለን ካብዚ ከምዚ ጌርና ንሕና ኢና ምሂዝና ቅድሚ ሕብረተሰብ ዝማዕበልና ሕብረተሰብ። ስጋብ እዛ ሕጂ ዕለት ዞባ ግንባር ክብርን ሞሳን ይግባእ እዩ። እቲ ድደኸየ ሕብረተሰብ ህዝቢ ትግራይ፣ እቲ ካብ ትምህርቲ ተነጺሉ ዝጸንሐ ህዝቢ ትግራይ፣ እቲ ደኺዩ ዝጸንሐ ህዝቢ ትግራይ፣ ጓማ እግሩ ዝጸንሐ ህዝቢ ትግራይ፣ ጥሑና ዘይፈልጥ ባዕሉ ጥሒኑ ዝፈልጥ ህዝቢ ትግራይ፣ እዚ ሕብረተሰብ እዚ ቅድሚ ሰብ እዩ ሰልጢኑ ክትብለኒ? ኣኽሱም ስልጣነ ናይ ትግራይ ድመስሎ የለን። ናይ ኣኽሱም ናይ ስልጣነ ህዝቢ ትግራይ ኣይኮነን። እንድሕር ትፈልጡ ኮንኩም፣ ስልጣነ ህዝቢ ትግራይ ኣይኮነን። ሕጂ ንሕና ኣብቲ ሓቂ ተመርኩስና እንተተዛሪብና ግን፣ ንስኻትኩም ሕጂ ኣይትቕበልዎን ትኾኑ። ስልጣነ ህዝቢ ትግራይ ግን ኣይኮነን። ኣኽሱምሲ ቅድሚ ኣዱሊስ እዩ ነይሩ እዩ። ዝኾነ ምዕባለ በየን መፂኡ ኢልካ እንድሕር ሓሲብካዮ ብትግራይ መፂኡ ይብለካ። መስጊድ ነጋሺ ቅድሚ መስጊድ ኣሰሓፋ እዩ ነይሩ ይብለካ። ትግራይ ኣበይ ድያ ትርከብ? ሓደ ሓደ ግዜ ጋን ይኾነና። ምናልባት ኣብ ማሳዋ ድኣ ትርከብ ከይትህሉ? ወይ ትግራይ ትበሃል ዘላ የመን ድኣ ከይትኸውን? እዚ ሓደ ሓደ ግዜ ንዓይ ግርም ዝብለኒ ነገር። ስለዚ ሕጂ ንሕና እዝን ወዲ ከምዝን ኩሉ ግዜ እቲ ምዕባለታት ደየለ እንድሕር ታሪኽ ኣነ ምሁር እየ ኢለ ሓደ ድምፂ ኮይኑ፣ ዋ፣ ንበዓል መሓሪ ምሁር ኢላ እንድሕር ትግራወይቲ ትኣምን ኮይና፣ ንበዓል እዚ ተጋዳላይ ኪዳነ ትብልዎ ዘለኹም ምሁር ኢላ እንድሕር ትኣምን ኮይና፣ ንምሉእ ጨርቂ እንድሕር ምሁር ኢላ ትኣምን ኮይና፣ ንገረ ኪዳን ዝሞተ መንግስተ ሰማይ ወርሶ ምሁር ኢላ እንድሕር ትኣምን ኮይና፣ እሞ እታ ትግራወይቲ ደኣ ነዳ ተረጊማ ተልኳስ እንታይ ሓይጣት ኣለኒ? ከምዚ እንድሕር ኮይኖም ምሁራት፣ ዋ፣ እሞ ዘይተምሃሩ ደኣ እሞ እዞም ኣብዑር ናይ ኣቦይ ዱግ ኣቦይ እንድሕሽም። ምኽንያቱ ደኣትውሉ ሰዓት ይፈልጡ፣ ዝወፍርሉ ይፈልጡ፣ ጸላኢኦም ይፈልጡ፣ ፈታዊኦም ይፈልጡ። እንዳ ብሊት ዝበሃላ ኣእዱግ ነይረናና ብጀካ ዋነአን ሰብ ዘይጽዕነን። ፋሕራይ ሓሊብ ዝበሃል ኣግማል ነይሮምና፣ ብጀካ ኣቦይ ካልእ ሰብ ዘይቀርቦም። ፍጹም ሰብ ኣይቀርቦምን እዩ። ፍጹም ዋላ ንሕና ደቁ ከለና ንቐርቦም ሓይሊ የለን ብጀካ ኣቦይ። እዚ ኩሉ ሰብ ክበልዑ ዓፍራ ኣውፂኦም ጸኒሖም ኣቦይ ተመፂኡ ጠጠው ብሉ። እዚኦም ኣይኮኑን፣ እዚኦም ኣይሕሹን። ሕጂ ካብዞም ዝዛረቡ ዘለዉ፣ ዝግዕሩ ዘለዉ። ኢማጂን፣ ኣነ ከምኡ ይብል፣ እሶም ይሕሹ። ሓቦታትና እውን ልክዕዎ፣ ብዘይ ዋንአን ካብቲ ዘለዎ ደይብገሳ። ዋላ ንዓናይ ብልዓ ኢልከን፣ ንዓናይ ስታይ ኢልከን ደይከዳ። ዋ፣ እዚአንሲ ስልጡናት ደይኮናን፣ እዚአን ስልጡናት። ዘይሰልጠነ ሕብረተሰብ ንዘይተምሃረ ምሁር ኢሉ ከምዚ ዝዛረብዎ ዘሎ ኣብ ማስ ሜድያ ናይ ተጋሩ ኣነ ይሓዝን። ኤይ ለልቅሰሉ፣ ብሓቂ ለልቅሰሉ ንህዝቢ ትግራይ። ኤይ ህዝቢ ትግራይ፣ ኤይ ይብል። 30 70 ዩኒቨርሲቲ ኣለኒ ንብል። እንታይ ይደፍሪ ደኣ ዩኒቨርሲቲ? እንታይ ይደፍሪ እዚ? እንታይ ይደፍሪ ነይሩ? ነዚኦም ደፍሪ ምሁራት ኢሉ በዓል እዚኦም መምሃራኑ እንድሕር ኮይኖም ህዝቢ ትግራይ የለኻን ኣብዚ ዓለም ከ ኣይነበርካን። ኣይነበርካን። ሕጂ ይኮነን ጸገም መጺካ፣ ግን ቅድም እዩ ጸገም መጺካ። ዘይተምሃርካ ምሁር ኢልካ ምስ ኣመንካ ኣብ ሓንጎልካ፣ ዘይበሊሕ በሊሕ ምስ በልካ፣ ታሪኽ ዘይብልካ ታሪኽ ኢልካ፣ ታሪኽ ኣለኒ ኢልካ ኣብ ሓንጎልካ ምስ ኣመንካ ሽዑ ኢኻ ሞይትካ። ከም ሕብረተሰብ ህዝቢ ትግራይ ዝተወፅዐ ኣብዚ ቀርኒ ኣፍሪቃ ኣሎ እንተኢለ ሓሶት እዩ። ከምዚ ሕብረተሰብ ዝተወፅዐ የለን። ወፅዑ ከዓ ብደቁ እዩ። ኩሉ ብደቁ እዩ ረኺብዎ። ትግራዋይ ትደ ትዕመፅ ብትግራዋይ፣ ትግራዋይ ትሕቲ ዕድመ ቆልዓ ትዕመፅ ብትግራዋይ፣ ትግራዋይ ትደ ሃንኪን ትግበረላ ብትግራዋይ፣ ትግራዋይ ትደ ሕጂ እውን ትርሸን ዘላ ብስም ሚሊታሪ ናይ ኣምሓራ ናይ ኤርትራን ጌራ ትግራዋይ፣ ትግራዋይ ትደ፣ ትግራዋይ ትደ ብደቃ ስጋዕ እዛ ሕጂ ዕለት ትቕተልን ትግፋዕን ዘላ ትግራዋይ ትደ እያ። ኩናት ምቕታል ኣይምፅእን ኣይኮንኩን ድብለኩም ዘለኹ። ኣብ ኩናት ኣደ ክትቅተል ኣቦ ቅተል ንቡር እዩ። ተቐቲለን ኣዴታትና፣ ተቐቲሎም ኣቦታትና። ከምኡ ግን ኣይኮነን ናይ ትግራወይቲ። ኮነ ኢልካ ሚሊታሪ ናይ ትግራይ፣ ናይ ሚሊታሪ ናይ ኤርትራ፣ ናይ ኣምሓራ ጌርካ ነታ ትግራወይቲ ትዕምፃ። ኮነ ኢልካ ቅድሚ ነዚ ምዃኑ እቲ ሃንኪን ዝበሃል እንታይ እዩ? ኣደ ንቤተክርስትያን ክትከይድ ከላ ትሓንቃ ብክሳዳ። ጓል 80 ዓመት ትጋሰሳ። ጓል 2 ወርሕን ፈረቓን ትጋሰሳ። ንጓልካ ተውልዳ HIV ቫይረስ ከለካ እናፈለጥካ ከለኻ። ንሰበይትኻ ቁርፅ ቁርፅ ኣቢልካ ክልተ እጋራ ገዲፍካያ ትኸይድ። ንሓብትኻ ተውልዳ። ኣብ ታሪኽ ናይ ህዝብን ፖሊስን ትግራይን ኣሎ ኩሉ እዚ ተሰኒዱ ህዝቢ ትግራይ። ኣብ ታሪኽ ናይ ህዝብን ፖሊስን ናይ ትግራይ ኩሉ እዚ ተሰኒዱ ኣሎ። ካብ ኣዲኦም ዝወልዱ፣ ካብ ጓሎም ዝወልዱ፣ ካብ ሓብቶም ዝወልዱ ኣብ 21 ክፍለ ዘመን። እዚ ሕብረተሰብ እዚ ኣነ ብባህሊ ስልጡን እየ፣ ቀዳማይ ባህሊ እዩ ዘለና ኣብ ቀርኒ ኣፍሪቃ ክብለኒ ንዓይ፣ እሞ ንዓይ ንኤርትራዊ። ኖ፣ ኖ፣ ኖ። ኣብ ካልእኻ ከይድካ ምዕባለኻ ድለዮ። ዝተወፃዕኻ ሕብረተሰብ እምበር ዝማዕበልካ ሕብረተሰብ ኣይኮንካን። ዝደኸኻ በተሓሳስባ እምበር ዝሃብተምካ በተሓሳስባ ሕብረተሰብ ግን ኣይኮንካን። ሃብትን ድኽነትን ኣተሓሳስባ እዩ ዝፈልዮ። ኣብ ኣተሓሳስባ እየ ዝብል ዘለኹ፣ ኣብ ገንዘብ ኣይኮንኩን ኣነ። ከምኡ ዓይነት ኣብ ኤርትራ እዚ ጽያፍ ዝበሃል የለን። ጽያፍ ዝበሃል የለን። እንተሎ ኸዓ ብሕጊ ንዘለኣለም ጴጥሮስ ኣቱ። ስለዚ ነዚ ሕብረተሰብ እዚ ኣነ ቅድሚኡ ሰልጢነ ማዕቢለ ትብለኒ? ቅድሚ ኣዱሊስ ኣነ ኣኽሱም እዩ ትብለኒ? ቅድሚ መስጊድ ኣሰሓፋስ ናይ ነጋሺ ትብለኒ? ምስልምና ኣብ ትግራይ ዘይእመነሉ ሃይማኖት እዩ። ኣብ ኣኽሱም ትግራዋይ ኣስላማይ ኣይቅበርን እዩ። ኢትዮጵያዊ ኣስላማይ ኣይቅበርን እዩ። 30 ኪሎ ሜትር ክኸይድ ኣለዎ፣ ከም ናይ ኣድጊ ክጓሓፍ ኣለዎ። ስልጡን ሕብረተሰብ ግን ንሓዉ ብኣርኣያ ሰለስተ ስላሴ ዝተፈጥረ ይጉሕፍ። መሓመድ ይኹን ንምንታይ ኣብ ቤተክርስትያን ዋላ ዘይቅበር ክቕበር እየ ተይሉ? ንምንታይ ከብቲ ኣላሁ ኣክበር ኢሉ ደምልኸሉ መስጊድ ንምንታይ ክሰርሕ ዘይፍቀደሉ? ምሽ ስልጡናት ኢኹም። ቅድሚ ዓለም ምሽ ኣብ ትግራይ መስጊድ ኣለ ነጋሺ ተሰቢኹ ኣትዩ ትብሉ ኣለኹም። ስልጣነ ዳ ብትግራይ እንድሕር ጀሚራ እታ ዝተኸፍአት ትግርኛ ዳ ኣበይ ድያ ደላ? እታ ስልጣነ እስላማይ እንድሕር ዘይቅበረላ ኣኽሱም እኮ ኢኹም ትብላ ዘለኹም። እስላማይ እንድሕር መስጊድ ዘይሰርሓላ ኣበይ ድያ ኣላ እታ ስልጣነ? ቅዱስ ቦታ፣ ቅዱስ ቦታ ዝበሃል የለን። ሕብረተሰብ ቅዱስ ዘይብሉ ቦታ ሕብረተሰብ ቦታ ቅዱስ ዝበሃል የለን። ቅድም ሕብረተሰብ ቅዱስ ክኾን ኣለዎ። ንሓዉ ብኣርኣያ ሰለስተ ስላሴ ዝተፈጥረ ከኽብር ኣለዎ። ዝሞተ ሬሳ ከኽብር ኣለዎ። ብዓባያ እታ ኣኽሱም ኣስላማይ ኣይቅበረላን እዩ ተባሂሉ ተሓኺኹ ተጓሒፉ ንመቐለ ኸይዱ። ሕጂ ደኣ መን ክቕበረላ? ኣስላማይ ከም ድሌቱ ይቕበረላ። መሰልን ስልጣንን ናይ ደቂ ሰባት ኣብ ትግራይ ተፈጢሩ ክትብል እንድሕር ኮንካ ትግራዋይ፣ ንስኻ ኣበየናይ ቦታ ከም ደለኻ እቲ ትዛረቦ ደለኻ ኣይትፈልጦን ኢኻ ደለኻ። ንስኻ ኣብ 21 ክፍለ ዘመን ኣለኻ፣ ምዕቡል ከይኮንካስ ምዕባለ ናይ ሕብረተሰብ ክትገልጽ ዓቕሚ የብልካን። ስለዚ ናይ ሎማዓንቲ ምናልባት ከይምወሓልኩም ድሕሪ ነዊሕ ግዜ ኣቱ ስለ ዘለኹ ኣዋህልል ኣቢለ ሓደ ሓደ ግዜ ዋላ ነቲ ክትብሎ ዝጸናዕካ፣ ክትብሎ ዝሓሰብካ ዝጽግመካ እዩ። ኣነ ስለ ወያነ፣ ስለ ህዝቢ ትግራይ ገለመለ ስዒርናዮም፣ ቀቲልናዮም ኣይብልን እየ ሕጂ ከማን። ወያነ ካብ ዝሰዓር 2 ዓመት ገይሩ እዩ። ሓንቲ ዓባይ ዱማ ገይረ ንወያነ ኣብ ቅድመይ ኮፍ ኣቢለዮ። ካብ ሱራ ተሓኺኻ እታ ዱማ ወዲቓ። ካብ ሱራ ተሓኺኻ ዝወደቐት ዱማ ትቆጽላ ቀልጢፉ ኣይረግፍን እዩ። ብታሕቲ ደሎ ቁሩብ ጸንሕ፣ በቲ ጎኒ ጸሓይ ደይሃርሞ ቁሩብ ጸንሕ፣ በቲ ጸሓይ ደሃርሞ ኸዓ ቁሩብ እንዳረገፈ ኸይድ። ዱማ ገረብ ዓቢ ስለ ዝኾነ ትፈልጥዎ ተኾንኩም ቶም ተጋሩ። ስለዚ ንህዝቢ ትግራይ ከኣ ከምኡ ገይሮም ደርግፍዎ ደለዉ መሪሕነት ናይ ትግራይ እዮም። ወያነ ከምኡ እዩ። ንዓይ ከምኡ እዩ። ድሕሪ እዚ ብዛዕባ ናይ ትግራይ ኣሎ፣ ከምዚ ኢና፣ ንሕና ክንገብሮ ኢና፣ ክንቀትሎ ኢና፣ ክንሓርዶ ኢና፣ ከምኡ ዝበሃል የለን። ኣነ ለባማት ነይርኩም እንተዝኾኑ፣ ዝኹሉ መሪሕነት ኣቦታትና ዝዛረብዎ ኣብ ርእስኹም ምገበርኩም። ፍላስፋ ወዲ ኤፍሬምስ እንታይ ኢሉ መስለኩም? ወያነሲ ካብ ባድመ እንተወፀት ንዓ ይሕሻ፣ እንተዘይወፀት ከኣ ንዓ ኻፋ ኢሉ። ንባድመ ኢልና ግን ጥር ትብል ደም ኣይንኸፍል ኢና ኢሉ። ሓደ በለለይ። ባድመ ወይ ካብ ባድመ ወፃእና ማለት ወይ ከዓ ንዋና ንጓና ሂብናያ ማለት እዩ። ብኻልእ ኣዘራርባ ፀሓይ ዓሪባ ማለት እዩ። ቃል ክቡር ፕረዚደንት ሃገረ ኤርትራ እዩ። ደለካ ሰራዊት ንባድመ ክትትካ ንባድመ ክትሓዝ እስያስ ከምዚ ኢሉ ተባሂሉ። ኣኽትቶ ውዒሉ ሓዲር ግን ናብ ዋና እዩ። ዋናታት ኣኻ ሒዞማ ሕጂ። ዋጋ ተኸፊልዋ እወ ክፈለሉ። መሬት ኤርትራ ቅንጣብ ኩሉ ግዜ ደም እናተኸፍሎ፣ ዓጽሚ እናተኸፍሎ እዩ ድኸይድ። ነታ ደምን ዓጽምን ዝኽፍለላ ድኸፈሉላ ግን ኣነ ባዕለይ ብሒተያ ክነብር እየ ኢልካ እንድሕር ትዛረብ ኮንካ ኖ፣ ኖ፣ ኖ። እዚ ኣይከኣልን እዩ። ፍጹም ኣይከኣልን እዩ። ዋላ ሕልሚ ክንሱስ ኣይጥዕመናን ጥራሕ ኢኻ ክትብሎ ትኽእል። ሕጂ እንታይ ክብል ደልየ ግን ኣብ መወዳእታ ድሞተ ዓሻ ቁርዲትሲ ምስ ዝሞተ ቆርበት ይሽየጥ ዝበሃል ምስላ እዩ። ሕጂ እቶም ተጋሩ ኣይትዓሽዉ። ህዝባዊ ወያነ ሓርነት ትግራይ ዕጭ ናይ መንግስቱ ሃይለማርያም በጺሕዎ፣ ሞይቱ፣ ተቐቢሩ። ቃል ፍላስፋ ወዲ ኤፍሬም እንታይ ኢሉ? ወያነ ካብ ኣዲስ ኣበባ ከምዚ ናይ ፕላስቲክ ተመጢጡ፣ ተመጢጡ፣ ተመጢጡ ንደደቢት ኢሉ። ኣብ ደደቢት ከ የለን ሕጂ። እንታይ ትገብሩ? ሞይቱ። ቻው። ተወዲኡ። ስለዚ ምስቲ ድሞተ ግን ሰላም ግን ኣይፈርሞን። ዋ፣ መለስ ዝፈርሞ ኣይወክለናን እዩ ትብሉ። ኣንዳርጋቸው ድዩ ጌታቸው ዝፈርሞ ኣይወክለና። መን ኣይትወክለኩም ህዝቢ ትግራይ? እስኪ ንገሩኒ። ንገሩኒ። መሪሕነት ናትካ ይውክለካ እዩ። ፈቲኻ ጸሊእኻ እሱ ድገበሮ ትቕበሎ ኢኻ። ዝቑር ሓንሽ ናይ የመን እያ። ግን ኤርትራውያን ዓሳ ክትገፉ ኣብኡ ይፍቀደኩም ኢሎም ናቶም ምዕቡላት ዘይማዕበሉ ምዕራባውያን። መንግስትና ወሲንዎ እንዲ ህዝብና እንታይ ኢሉ? ይግባይ ኢሉ ድዩ? ኣይበለን። ይግባይ ዘይብሉ ቀያዲ ፌርማ እዩ። ባድመ ንኤርትራ ተፈሪዳ ይግባይ ዘይብሉ። መለስ ከኣ ንዓና ኣይውክለናን እዩ። ኢሳያስ ንዓና ኣይውክለናን እዩ። ኣንዳርጋቸው ንዓና ኣይውክለናን እዩ። ኣብይ ኣሕመድ ኣይውክለናን። ንትግራይ ዝውክል ስመን እዩ? እስኪ ንገሩኒ። ፈጣሪ ከይንብል ኣብ ቤት ፈጣሪ ኣጽዋር ትገብሩ። ብፈጣሪያ ሰለስተ ስላሴ ዝተወልዱ ኣብዚ ኣይንቐብሮምን ኢና፣ መስጊድ ክተምልኹ ኣይግባኣኩም እዩ ትብሉ። ምስ መን ራእይ ክመርሓኩም ንዓኹም? ሕቶ እያ እዚኣ ነፍሲ ወከፍ ትግራዋይ። ክደግመልኩም እየ ተሓቶ። ንህዝቢ ትግራይ ዝውክሎስ መን እዩ? ፈጣሪ ድዩ ወላ ሰብ? ኣብ ኣዲስ ኣበባ ድሎ ኣብይ ኣሕመድ ኣይውክለኩም እዩ። ሓደ በለለይ። ጌታቸው ዝፈረሞ ኣይውክለኩም እዩ። ክልተ በለለይ። ፈጣሪ ከይንብለኩም ከዓ፣ ፈጣሪ ከዓ ኣብ ዓድዋ ድመተ፣ ኣብ ኣክሱም ድመተ፣ ኣስላማይ ከዓ ኣይቅበርን እዩ፣ መስጊድ ከዓ ኣይስርሕን እዩ። ንመን ዲኹም ትውከሉ? መን እዩ ዝውክሎ ንህዝቢ ትግራይ? መሓሪ ዮሃንስ ከምኡ ክብል እየ፣ ኣየኾና ኢና ኢልኩም ክትስዕቦ ኢኹም። መሓሪ ዮሃንስ ከዓ ሓንቲ ነገር ተፈሪሙ ኣይናትናን ኢኹም ክትብሎ። ንዓኹም ዝውክለኩም ክሳዕ ሕጂ ኣይተወልደን። ኣነ ከዓ ካብ ዜሮ ተበጊሰ ኣይኮንኩን። ትግራወይቲ ደስ ንዓኣ ድመርሓ ወሊዳ ኣይትፈልጥን እያን፣ ኣይክትወልድን እያ ኢለኩም። ሓዝዋ እዚኣ ሕጂ እውን ትግራዋይ። ጽልኢ ኣይኮነን፣ ድገምዋ። ኣብዚ ዓለም ኣለና፣ ክንህሉ ኢና፣ ክንሓልፍ ኢና። ሓዝዋ ግን ነፍሲ ወከፍ ትግራዋይ። ትግራዋይ ንዓኣ ድኸውን ኣደ ትግራወይቲ ወሊዳ ኣይትፈልጥን፣ ክትወልድ እውን ኣይትኽእልን እያ። እዚ ደደይ እዚ ድውክለኩም ኣይትፈልጡ፣ ድመርሓኩም ኣይትፈልጡ፣ ሰላም ኣይትፈልጡ፣ ኲናት ኣይትፈልጡ። እዚ ኸኣ ትግራወይቲ ኣደ ዝተረግመት ዘበለኒ ሓደ ንጹር ቃል እዚ ብቐይሕ ቢሮ ከስምረሉ ዝግባእ። ጸሊኤያ ደይኮንኩሲ ኣይተዓደለትን ንዓኣ ድኾኑ። መርሓይኣ ኣይትፈልጥ፣ ኣጥፋኢኣ ኣይትፈልጥ፣ ደኽብራ ኣይትፈልጥ፣ ኣበይ ከም ትኸይድን እንታይ ከም ትዛረብን ዘላ ኣብ ሶሻል ሚድያ ኣይትፈልጥን እያ። ስለዚ ንዓኻ ክጥዕመካ ኣብ ሶሻል ሚድያ ኣነ ፖለቲከኛ ኢልካ ኣነ ንሄኖክ ህዝባዊ ግንባር፣ ህዝባዊ ግንባር ነይሩ፣ ህዝባዊ ግንባር ተተሳዒራ ህዝባዊ ግንባር ኣይውክለንን እዩ። ነቓጽ ኣነ ለቑማጽ ኣይኮንኩን። ህዝባዊ ግንባር እንድሕር ተሳዒራ ምሳይ እየ ዝሰዓር ኣነ። ክኣምነሉ ኣለኒ ግን። ሓደ ጸጋማይ የማናይ ሰልፊ ነይሩ ተዝኸውን፣ ናይ ኣብዚ ዘለኹም ኣብዚ ብጻት፣ ኣብዚ ዘለኹም ብጾት ሕጂ ካባኹም ናትኩም ሰልፊ እንድሕር ስዒርና ኣነ ምሳኹም። ኣነ እኮ ንዓደይ እየ ደፍቅር፣ ንህዝበይ እየ ደፍቅር እምበር፣ ኣነ ንህዝባዊ ግንባር ዕንጨይቲ ኮይና ሓዊ ነዲደ ከምዚ ክገብሮ ኣይኮንኩን ድብል። ናይ ህዝባዊ ግንባር ስነ ሓሳብ ኣነ ይድግፎ እየ እንተ ኢለ፣ ብኸመይ ከምዝን ከምዝን ናይ ህዝባዊ ግንባር ስነ ሓሳብ እንድሕር ተቐይሩ፣ ካልእ ረብሓ እንተሎ ሓደ መጺኡ፣ ተስፉ ንበሎ ዋላ ተኽሊ፣ ኣነ ምስኦም እኸውን። ህዝቢ ትግራይ ግን እዚ ጸጊምዎ ድሎ። ኣብ ኣዲስ ኣበባ ደሎ ዓንጃል መራሒ የድልየና ንብለካ። ኣብ መቐለ ደሎ ዓንጃል መራሒ የድልየና ንብለካ። ንዓኻ ደኣ መን እዩ ድመርሓካ? ኣቦታትና ስለከ ክምስሉ ከለዉስ ከምዚኦም ነዞም ህዝቢ እዚኦም ሲኢሉ ሓደ ኣቦና ራእሲ ኣስመሮም ድዩ መን እዩ ድብል ጋ ክበለለይ ኣይኮነን ዶ ክመርሑኻስ ክትመርሖም ከማን ኣሸጋሪ ኢሉ። Believe me፣ ኣነ ቅድሚ 100 ዓመት ተዛረበ ሰብኣይ እየ ዝዛረበኩም ዘለኹ። እንታይ ዓይነት ስማርት ኣቦታት እዮም ነይሮምና ነዚ ሕብረተሰብ እዚ ዝፈልጥ። ኣይኮነን ዶ ክመርሑኻሲ ክትመርሖም ከማን ኣሸገርቲ እዮም ኢልዎም። ኣሸገርቲ ናይ ብሓቂ። ኣብ ሰላም ትበኽዩ፣ ኣብ ሰላም ትእውዩ፣ ኣብ ኲናት ትእውዩ። ኣውያት ኩሉ ግዜ ኣውያት ትምጽእ። ሰላም ዝደሊ እልልታ እዩ ዝድርጉሕ። ህዝቢ ትግራይ እልል ክብል ነይርዎ ሰላም። ንኣብይ ኣሕመድ ከም ጸላኢ ኣቐሚጥኩሞ፣ ጸላኢኹም ግን ኣይኮነን። ንቮድካስ ከም ጸላኢኹም፣ ጸላኢኹም ግን ኣይኮነን። እንታይ ደኣ ኣዮኻ ናትና ኢልኩሞ እንዲኹም። ጸላኢኹም ካብ መጀመርያ ናትኩም ኣተሓሳስባ እዩ ጸላኢ ናትኩም። ኢትዮጵያውያን ከለኹም ኢትዮጵያውያን መንነት ኣይንደልና ምባልኩም ህዝቢ ትግራይ ቀዳማይ ጸልእነት ናትኩም እዩ። ትግራይ ሃገር እያ ኢልኩም ዘይ ሃገር ኣብ ዋይት ሃውስ ይኹን ኣብ ሕቡራት ሃገራት ባንዴራ ዘየለ ናይ ቻይና ትካል ባንዴራ ቀይሕ ሂቦም እንተሃበኹም ነታ ቆምሽቲ ኣባዚሕኩማ። ሓደ ለባም በዓል ትካል እዩ ነዚ ኣፋሪዋ። ብኣኻ በላዕ ኣሎ ስጋዕ ሕጂ ሓንሳእ እታ ማርክ ገይርዋ እስኩ ኢሉ በላዕ ኣሎ። እምበር ትግራዋይ እንታይ እያ ነታ ቀያሕ ባንዴራ ግለጻ ተትብሎ የለን። መዓስ እያ ቆይማ፣ እንታይ እያ ቆይማ፣ ስለምንታይ የላን ኣብቲ ማኒፌስቶ ናትኩም ከማን። ተዝህሉ ነይሩ ትማሊ ኣብ ስልጣን ከለኹም እዚ ኣብይ ኣሕመድ ሒዝዎ ዘሎ ባንዴራ ናትኩም እንድዩ። ንዑ ዳ እንታይ ኮንኩም ገዲፍኩሞ? ካብ ኣዲስ ኣበባ ስለ ዝመጻኹም ካልእ ጨርቂ ክትሕዙ? ንስኹም ሕጂ ባንዴራ ዝመስለኩም ዘሎ ጨርቂ እዩ። ባንዴራ ግን ሰንደቕ ዕላማ እዩ። ዕላማ ዘይብሉ ምዃኑ ትግራዋይ በዚ ኢኻ ትፈልጦ። ከይትጸልኡኒ፣ ከይትጸልኡኒ። እቲ ሓቂ ንስኻትኩም እቶም ኣክቲቪስት ግን ተመራመሩ፣ ተመሃሩ። እንታይ እዩ ጉድለት ናትና? እንታይ ጌርና ኢና ከ ንሕና ክንቅየር ንኽእል ክትብሉ ኣለኩም። ንዘይመጻልእትኹም ሕብረተሰብ ትጸልኡ፣ ንዘይጠንቀፈኩም ሕብረተሰብ ክትጥንቅፉ፣ ንዘይተዛረበኩም ሰብ ክትዛረቡ ሙሉእ መዓልቲ ትውዕሉ ስለ ኤርትራ። ስለ ሄኖክ ክትዛረቡ ትኽእሉ ኢኹም። ስለ እቲ ለባምን ውሕሉልን ህዝቢ ኤርትራን መንግስቲ ኤርትራን ግን ክትዛረቡ ብቕዓትን ሓላፍነትን ስልጣንን እኳ የብልኩም። ዓቕሚ እውን የብልኩምን። ለባም ወሓለ፣ ምቕሉል፣ በሊሕ፣ ሓያል ዝኾነ ስነ ሓሳብ ድውንን መሪሕነትን ህዝብን ኣለና። ንጥሙይ ዝረድእ፣ ንዝተደነሰ ደልዕል፣ ንዝደኸመ ሓይሊ ድህብ፣ ንዝዓርቀ ዝኸድን፣ ሓጋይ ጸልዮም ኣእዳወን ንላዕሊ ዘርጊሐን ኣዴታት ማይ ዝህባ፣ ማይ ዝህቡ ኣቦታት ኣለውና። ፍቱን እዩ፣ ክጀሃር ኢለ ኣይኮንኩን። ፈጣሪ ኣይኮነን ሰብ ለሚንካ የበካ እዩ። ፈጣሪ ክትልምን ከለኻ ግን ጻዕዳ ልቢ ክህልወካ ኣለዎ። ብደርቂ ክትሕመስ እያ ተባሂሉ፣ ኤርትራ ብድርቂ ተባሂሉ፣ ቅድሚ ዓለም ማይ የለን ኣብ ኤርትራ ተባሂሉ ብሜትሮሎጂ ናይ ዓለም ተዘርግሑ እዩ። ኩላኻ ትግራዋይ ትፈልጦ ኢኻ፣ ኩልኻ ህዝቢ ኤርትራ ትፈልጦ ኢኻ። ኣብ ኤርትራ ዝነበረ ማይ ካበይ መፅዩ? ካብ ሰብ፣ ካብ ኣሜሪካ ድዩ ተመሓዲሩ? ስቕ ኢሉ ግን ኣይኮነን እቲ ማይ መፅዩ። ደም ደም ቲፍ ዝበላሉ ኣብራኸን ኣዴታት ኣለዋና። ቅድሚ ምብልዐን ምስታየን በብራኸን ተንፋሒኾን እመብርሃን ወላዲት ኣምላኽ እንዳበላ፣ ፈጣሪ ጎይታና እንዳበላ እንዳለመና፣ ኣስላማይ ይኹን ክርስትያን ደም ተፊኡሉ እዩ። ለሚኑ ከዓ እግዚኣብሔር ሂብዎ። ፃባ ሓንቲ ላም ዝድረር፣ ግራት ሓንቲ ላም ዘሪኡ ቅጫ ሰንኪቱ ዝበልዕ ሕብረተሰብ ህዝቢ ኤርትራ እዩ ዝበሃል እዚ። ነዚ ዘይፈልጥ እንተሎ ዓሻ ጥራሕ። ፈጣሪ እውን ክትልምኖ ከለኻ ምስኡ ክትከውን ኣለካ። ሓይሊ ክበካ፣ ፍልጠት ክበካ፣ ፈቃር ሰብ ክትከውን ኣለካ፣ ለዋህ ሰብ ክትከውን ኣለካ። ንፈልጦ ዘለና ንጹር ዝኾነ ሕብረተሰብ ናትካ ምስቲ ከባቢኻ ክተዛምዶ ስነ መጎት ክህልወካ ኣለዎ። ኤርትራውያን ድኻታት እዮም፣ ከምዚኦም፣ ከምዚኦም፣ ንሕና ሃብቲምና፣ ኣብዛ ዝነበረት 6 ወርሒ ዘይተዛረብኩሞ ብድዐ የለን። እታ ብድዐ ግን ብዘራእኹሞ እግዚኣብሔር ዕፂድኩም ንዓኹም። በንበጣ ዝተበልዐ ትግራወይቲ ኣደ ግራታ እምበር ኤርትራዊት ኣደ ኣይኮነን። ብቴኖ ትሕሉ ዝነበረት እምበር ብነፋሪት ዝሕሉ ዝነበረ ኣይኮነን። መንግስቲ ኤርትራ ግራት ግራት ከይዱ ብነፈርትን ብመካይንን ዝነፅግ ዝነበረ ሓደ ኣርኣያ ምስክር እዩ። ኣየናይ እዩ ምዕባለ ዝበሃል? ዲጋታታ መሊኡ ጠስሚ ዝሕፈሰሉ ኮይኑ፣ ካብ ግራታ ትበልዕ ኣላ፣ ካብ ግራታ ሸዊት ትበልዕ ኣላ ኤርትራዊት ኣደ። ከፊላትሉ እያ ግን። ዝበደለቶ ዝኣበሰቶ ይቕረ ኢላ ንፈጣሪ ብእምብርካ ተንፋሒኻ ደም ወፂኣትሉ እያ ኤርትራዊት ኣደ። ኣብ ሓጋይ፣ ኣብ ከረምቲ ይኮነን፣ ኣብ ሓጋይ ማይ ትህርም ኣደ ኣላ። ብቕንዕናኣ ናብ እግዚኣብሔር ይቕሬታ ብምሕታታ እዩ። ህዝቢ ትግራይ ሓንቲ ተሪፋትኩም ዘላ ኣብ እግዚኣብሔር ተዓረቑ። ብኣፍኩም ኣይኮንኩምን ስእልኩም ትዛረቡ። ናብ ህዝቢ፣ ናብ ኣምላክኩም ግን ተዓረቑ። ኣስላማይ ይኹን ኣስተማይ ናብ ኣላህ ኣምላክ ክዕረቕ ኣለዎ። ሓሶት ኣወግዱ። ሓሶት ናይ ሰይጣን እዩ። ሓሶት ናይ ሰይጣን እዩ። ኩልኹም እቶም ኣክቲቪስት ትዛረብዎ ሓሶት ኣቋርጽዎ። እንተኽኢልኩም ኣብ ነስሓ እተዉ። ፈኸራ ግደፍዎ፣ ግደፍዎ። እዚ ፈኸራ ገለመለ ንመን ኢኻ እሞ ክትፍክረሉ? ኣብ 21 ክፍለ ዘመን ንኤርትራዊ ኣይትፍክረሉን ኢኻ። ነምሓራይ ኣይትፍክረሉን ኢኻ። ንዋልቀታይ ኣይትፍክረሉን ኢኻ። ትግራዋይ ትፍክረሉ ፍጡር ዝበሃል የለን ኣብዚ ዓለም ሕጂ። ብብዝሒ ክትምካሕ ትኽእል ኢኻ፣ ብሓሶት ክትምካሕ ትኽእል ኢኻ፣ ብዘረባ ክትምካሕ ትኽእል ኢኻ። ኣብ ባይታ ግን ሓቂ ዝበሃል የብልካን። ሓቂ እንድሕር ምሂዝካ፣ ዝኣበስካዮ ዝበደልካዮ ሱባኤ ኣቲኻ ይቕሬታ እንተሓቲትካ ንፈጣሪ፣ ኣምላኽ ዝዕረቖ ፍጡር የለን። ምኽንያቱ ንሰብ ከማን ለሚንካ ወሃብ። ስለዚ እታ ተሪፋትኩም ዘላ ኣብ ሱባኤ ኣቲኹም ንሕብረተሰብኩም ኣብ ጸሎት ሱባኤ በሉ። እመኑ ክትድሕኑ እዩ ዝብል ፈጣሪ። እመንዎም ነቶም ብጾትኩም ኣሕዋትኩም ኣምሓሩ ኸኣ። እንታይ ሒዝና ኢና እሞ ንመን ኣሚንና ኢና? ከምቲ ናትኩም ኣይኮነን። ጥልመት ዝበሃል ኣብ ኣምሓራ ኣይተራእየን። መጀመርያ መስረታ ጥልመት ኣብ ትግራይ እዩ። ንሓማሴናይ ምሒልካ ጥሒልካ ንደርሆን ንኣድግን እኽሊ ሂብካ እዩ። ጭርሖ ናይ ነብሲ ወከፍ ናይ ትግራዋይ እዚ። እዚ ኮንቱ እዩ፣ ናይ ኮንትነት እዩ፣ ግደፍዎ። ተነስሕሉ ኸኣ እዚ። ዘይኣምን ኣይእመን እዩ። ጠላሚ ኸኣ ተጣላማይ እዩ። ካሕዳም ከሓድ እዩ። ሰራቒ ይስረቕ እዩ። ናይ 90,000 ህዝቢ ኤርትራ ንስኹም ስጋዕ ሕጂ ከማን ንህዝቢ ኤርትራ በዲልና ኢልኩምሲ ሱባኤ ኣቲኹም ከማን ይቕሬታ ኣይሓተትኩምን። ኣይንደልን ንሕና ካባኹም፣ ፈጣሪ ሕነ ፈዲልና ኣሎ። ኣዴታትና ክመጻ ከለዋ ዝበልኦ ቃል ርኢኹሞ ኢኹም። ነኽጃሃር ኢለ ኣይኮንኩን። ህዝቢ ከም ህዝቢ ዝገበርናዮ የብልናን፣ ግን ፈጣሪሲ እንተላስ ሓንቲ መዓልቲሲ ይረኽባ ኸውን ኢሎም። ኮይና። 27 ዓመት ወሲዱላ እምበር ኮይና። እታ ከምዚኣ ኢላ ንላዕሊ ሓንቲ ንብዓት ናይ ኣደ ኤርትራዊት ጥብ ተኢላ ኣምላኽ ቀልጢፉ እዩ ዝቕበላ። ቅንዕናኻ እዩ። ክትሰርቕ ኣይኮነን ንብረታ ተዘሚቱ። ናይ ስለያ ኮይና ኮይና ኣይኮነትን። ወይ ወተሃደር ኮይኑ ኣይኮነን ንብረቱ ተዘሚቱ። እዚ ኩሉ እዚ እቲ ዝነበረ ናይ ቀደም ክድገም እዩ። ምዕራባውያን ሕጂ ተዓንተው ይድበልኩም ምስላ ዘክርዋ። ሓዉ ጸሊኤ ኢሉ ዘቃልል ጓና ዘፍቅር ዓሻ ሰብ እዩ። ምዕራባውያን ዝኣዘዙኹም ክትገብሩ ክትብሉ ንሓውኹም ጎረቤትኩም ዘሎ ሕብረተሰብ ከኣ ኣደዳ ስርቅን ሞትን ጌርኩሞ፣ ሕጂ ንዓኹም እንተወረደኩም ሕጂ እውን ሱባኤ ጥራይ ዝጽበየኩም ዘሎ ክብለኩም ፈቱ። ስለዚ ምናልባት ኣንዊሐልኩም ኣለኹ ብጾተይ። ኩሉ ግዜ ምናልባት ካብ ገለ ገለ ሕቶታት ኣብ ርእሲ ኣውስኽ ኣቢለ ንሕናሳ እንታይ ሄኖክ ሓወይ ኣለኻ ዲኻ ደሓን ዲኻ እንታይ ኣጋጢምካ ኣብዚ ግዜ እዚስ ክትዛረብ ኣብዚ ግዜ እዚ ከምዚ ክትገብር ይግባኣካ እንታይ ጸገምካ ኩሉ ግዜ ተደጋጋሚ ብዙሓት ሕቶታት ኣብዚ መሰጅ ስለ ዝመጸኒ እየ። ኣነ ናይ ብሓቂ እየ ድብለኩም ዘለኹ። ሓገዝ እንተተድልየኒ ሓገዝ እድልየኒ ምበልኩ። ደሓር እንታይ እሞ ደድልየካ ኣሎ? ንምንታይ ኢኻ ሓገዝ ትደልዮ? ኣብቲ ጽንኩር ኩነታት እጅሃር ኢለ ኣይኮንኩን። ሎሚ ድገዛእኽዋ ኮምፒውተር ትቃጸል፣ ዋላ 1000 ይሃበላ። ሎሚ ትገዛእኽዋ ቴሌፎን ደማ ትፈስስ፣ ጸለሎ ትኸውን። እንታይ ኮይና? ምኽንያቱ ሳይበር ኣታክ ድበሃል ሚልዮናት ከፊላ ወያነ ነዚ ከምዚ ናተይ ሓደ ሓደ ድዛረቡ ኣክቲቪስት ናይ ኤርትራ ኣዋፊራ ስለ ዝነበረት። ሕጂ ካብ ጸላኢኻ ክትመሃር ኣለካ። ኣነ ይፈልጦን እየ እዚ ዕጥቂ እዚ ነይረ ቀደም። ኣነ ይፈልጦን እየ እዚ ዕጥቂ እዚ። ወኻበይ ዳ ፈሊጥካዮ? ካብኣቶም። ምኽንያቱ ቴሌፎነይ እንታይ ኮይና እያ ክትመክኽ እንድሕር ኮይና፣ ወይ ቴሌፎነይ ኢንተርነተይ እንታይ ኮይና እያ ጠጠው ትብል እንድሕር ኮይና፣ ዋ ክፈልጦ ኣለኒ። ኣሎራ ንሳቶም እኳ ተማሂሮም ዘይተኣደነ ሌዘራት ገይሮም ነዚ ናትና ትካል ክዕንዉ ወፊሮም። እሞ እታ ኤርትራዊት ኣደኸ? ኣብ ትግራዊት ኣደ ንላዕሊ ቁልቁል ኣፈይ ገይራ ድያ ሓዚላትኒ ኣደ? ዋ፣ ኖ። ንሳ እውን እኮ ጀጋኑ ትወልድ፣ ምሁራት ትወልድ ኣደ እኮ እያ። ስለዚ ኣነ ክጀሃረሉ ኢለ ኣይኮንኩን። ነቲ ዝነበሮ ናቶም ግን መከላኸሊ ትገብር ደሓን ዋላ ተዘይቃጸል ናይ ኣይንጀሃር ነቲ ናቶም። ኣብ ነፍሲ ወከፍ ምሸት ግን 10,000 ዶላር ኣብዚ ገዛና ቃጸል ነይሩ ናይ ተጋሩ። 10,000 ዶላር እየ ድብለኩም ዘለኹ። ንሓንቲ ሌዘር ንሎም ምሸት ኢሎም ዝገዝእዋ እንተተቓጺላ ተወዲኣ ኣላ። እታ ሌዘር ዘይተኣደነ ሶፍትዌር ነዚኣ ገዚኦም ትሓርር። ሽዑ ሓገዝ ኣድሊ ነይሩ። ፈጣሪ ግን ጥዕም እዩ። ሽዑ ከዓ ሓይሊ ሂብኒ ንዓይ። ኣይሕገዝኒ ግን ኣይበልኩም። ዋላ ብገንዘብ ተዘይኮንኩስ ብሓሳብ ድሕግዙኒ፣ ብርእሲ ድሕግዙኒ ከዓ ኣለውኒ መሊኦም ኤርትራዊ ምጾተይ። ግን ደይበልሕ መዓስ እዩ ድበልሕ እንድሕርካ ፈተነ ምስ በዝሐ እዩ ድበልሕ። ፈተነ ምስ በዝሐ በልሕ። ሕጂ ዝያዳ ደብልሓኒ እዚ ከምዚ ዓይነት ተጻብኦ እዩ። ዝያዳ ዝያዳ ደብልሓኒ ግን ኤርትራውያን ከለዉሲ ኣብ ልዕለይ ጽልኢ ሕማቕ ነገር ምፍጻም ምፍሓስ ምስ ጀመሩ ሽዑ በልሕ ኮይና ኣነ። ብፍላይ ኣብ ህይወተይ ቅትለት ክፍጽሙ ዘይተኣደነ ገንዘብ ተኸፊሎም ምስ ተታሕዙ ሽዑ ኣነ በልሕ ኮይነ። ፈታኒ ዝነበረ ግዜ ሽዑ እዩ። እዚ ኸዓ ሓደ ንጹር ዝኾነ ራኢ ነይርና። ኣነ ክጀሃር ኢለ ኣይኮንኩን ዝዛረብ ዘለኹ ሕጂ። ሰብ ሓንሳእ እንድሕር ኣብ ዕላማ ነኺሱ ከምቲ ወተሃደር ብሬን ሒዙ ዝኣቱ ዘሎ ናብ ኲናት ሞት ከም ዘሎ እናፈለጠ እሞ ከም ዘይፈልጥ ዝኣትዎ ከምኡ ንዓይ ከኣ ኣጋጢምኒ። ብፍቕሪ ሓንቲ ነገር ነኺሰ መን እዩ ርእሰይ ደድንነኒ ትብል ነይራ። መን እዩ ንዓይ ርእሰይ ደድንነኒ? ሞት እንድያ ትምጻእ። እዚኣ ሒዘ ግን ክምካሕ ኢለ ኣይኮንኩን፣ ከኣ ንሰብ ክብድል ኢለ ከኣ ኣይብገስን እየ። ኣምላኽ እሱ ግዲ ኮይኑ እቲ ግርህነተይ ርእይለይ። ኩሎም እቶም ንዓይ ክፉእ ዝገብሩ ኩሎም ከኣ ከይተበገሱ ከለዉ ተሓዙ። እቲ ሓደ መጽእ ተሓዝ፣ እቲ ሓደ መጽእ ተሓዝ፣ እቲ ሓደ መጽእ ተሓዝ፣ እቲ ሓደ መጽእ ይፈልጦም ከኣ በዚ። ሕጂ መን ጸላኢ ኣለዎ ሄኖክ ደኣ ክትብሉ ትኽእሉ ኢኹም። እቶም ሃገራውያን ኣርተፊሻል ብኣፎም 24 ከምዚ ናይ ተጋሩ ድምድሩ ኣለዉ። 24 ኣነ ወዲ ህግደፍ እየ ድብሉ ኣለዉ። ንዓይ ንሄኖክ ከጥፍኡ ከይደቀሱ ድሓድሩ ከኣ ነይሮም። ኣዋልድ ይሰዱ፣ ደይተኣደነ ሽርሕን ጉርሕን ይሰዱ ናባይ። ኣነ ግን ቅድሚኦም ጎሪሐ። ሳላ መን? ሳላ እዚኦም ድብለኩም ዘለኹ ናይ ተጋሩ። ገና ከይመጸኒ ከሎ ሰብ ኣነ ብቴሌፎን ይፈልጦ። ብሓይሊ ፈጣሪ እየ ድብለኩም ዘለኹ። ብሓይለይ ከይመስለኩም። ገና ከይተበገሰ ከሎ ጓል እንድሕር ሰዲዶማ ናባይ፣ ናባይ እንታይ እዮም ዝሰድዋ ዘለዉ? ናያ በቃ ንሄኖክ ክትገብርሉ እንድሕር ኮንኩም ጓል ክንሰዶ ኣለና። ኣሽሓት ትኽፈል 800,000 ቅርሺ። በቃ ከምዚ ክንከፍለኪ ኢና። ተበገሲ። በቃ ንጓል ክሰዶ። እንታይ ክትገብረለይ ጓል? ወዲ ተባዕታይ እየ፣ ጓል ኣንስተይቲ እያ። እወ፣ ከም ወዲ ተባዕታይ ድሌተይ ክገብር እኮ መሰል እኮ ኣለኒ። እቲ ዕላማታት ግን እንታይ ነይሩ? ባዶ። ከምዚ ናይ ትግራይ ኣይዲዮሎጂ ፍልይ ዝበለ ኣይኮነን። ገና ከይተበገሰት ከላ ግን፣ ወያ፣ ሄኖክ ሓወይ፣ ኣንታ ሃገራዊ፣ ኣንታ ጅግና፣ ኣንታ ገለ። ኣይ፣ ይሄ ጥቕሚ የለኸኝ። ተወድኣ ወይ ተወድኦ፣ ኣንቲ ዋዕሮ፣ ኣንቲ ጅግና ትብል። ኣብ መጨረሽታ ዕላማ እንታይ እዮም ደልዮም? ኪድዮ እሞ ከምዚ ሒዝኪ ኪዲ። ኪድዮ እሞ ከምዚ ግበርዮ። ኣይ እሞ ከምዚ ጌርኪ። ኣብ መንከ ኣብ ብጾትና ደጋጥም ፈልጥ ስለ ዝነበርኩ እየ። ሕጂ ጓል ኢኺ እንታይ ገበርኪ? ኣብ ደለኽዮ ግን ኮፍ በሊ። ንዓኺ ገንዘብ ኣስሒትኪ፣ እቶም ዘማኸሩኺ ዘለዉ ግን ጸላእትኺ እዮም፣ መማኸርትኺ ኣይኮኑን። ዘበንካ ኣይፈለጥክዮን። ቴክኖሎጂኻ ሓያል እዩ። ስለዚሲ እንታይ ገበርኪ? ኣነ ብባህረይ ንሰብ መጺኻ ምዝላፍ ገለመለ ኣይፈቱን እየ፣ ብፍላይ ጓል ኣይፈቱን እየ። ዋላ ሕማቕ ነገር ክትገብረኒ እንተመጺኣ ከሎ ጥራይ ጠጠው ደብሎ። ንሱ ኸኣ ጽቡቕ እዩ። እዚ ኣብቲ ዝነበረ ግዜ ናይ ምቕታል፣ ናይ ገለ፣ ናይ ገለ ሳላ ፈጣሪ ንዓይ ምሽ ክቐትሉኒ ዘይኮነስ 10 ወለዶ ናተይ ይሕልዉ ሕጂ። በዛ ጥቓይ ተኸይዱ ኣብኣ ትረኽባ፣ ኣብኣ ረኽባ። ብሓይለይ ግን ከይመስለኩም፣ ብሓይሊ ፈጣሪ ሓለዋ ተገይርለይ። ዋ፣ ምሳይ በዚኣ ገለ ትበለ፣ ኣነ ከምዚኣ፣ ኣነ ከምዚኣ ትበለ፣ ዋ፣ ኣብ ስራሕ ከይዶም ክሕስዉ ይኽእሉ እዮም፣ ተሮሪስት ክብሉ ይኽእሉ እዮም፣ ብመጽሓፍ ጽሒፎም ኣብ ስራሕ ከይዶም ከምዚ ክገብሩ ይኽእሉ እዮም፣ ገለ። እታ ናተይ ህይወት ፈጣሪ ዝሓዛ ግን ብዘይካ ፈጣሪ ካልእ ይሕልዋ የለን፣ ኣይቀርቡን እዮም ግን። ሕጂ ኣብዚ ፈታኒ ዝነበረ ቀደም ግዜ፣ በዚኦም ርእሰይ ኣይደነንኩን። ኣነ ንሶሻል ሜድያ እንታይ ኮንካ ደኣ ከም ቀደምካ ደይትነጥፍ ተልኩምኒ፣ እንታይ እሞ ክገብር ኣነ? ሰብ ከኣ ሓደ ወሳኒ ክኾን ኣሎ። ምኽንያቱ መቐናቕንትኻ ክህልወካ ከሎ። መቐናቕንቲ ሕጂ ነቲ ነበረ ሕብረተሰብ እቲ ግዜ እቲ ሕጂ ክጀሃር ኢለ ደይኮንኩ፣ እዚ ሕጂ ኩሉ መቕለው ቡን ዘሎ ላይፍ ፈሪሓ ቆምሽ ኣዲኣ ኮይና ትዛረብ ዝነበረት እያ ኤርትራዊ ሽዑ። ኣነ ስደተኛ እንድየ፣ ሕጂ ተተዛሪበ ክሰጉን እንድዮም፣ ሕጂ ከምዚ እንድዮም ኢሎም ንዓይ የጋጥመኒ ስለ ዝነበረ። ኣዕሩኽተይ ድዮም ገለ ድዮም ብጾት፣ እንታይ ገደሰካ? ንስኻስ ኣሳይለም ሓቲትካ፣ ንስኻ ስደተኛ እንዲኻ፣ እንታይ ገደሰካ? እዚ ከምዚ እንድዩ፣ እዚ ከምዚ እንድዩ። ኖ፣ ኖ፣ ኖ። ከምኡ ይኮነን ግን ሓደ ሰብ ንጹር ራኢ እንተለዎ ነቲ ራኢ ስጋዕ መዓልቡ። ስቲል ሕጂ ዝደቀሱ ይኮኑ ጸላእቲ ትፈልጥ እያ። ንሕጂ ቆጸራ ኣለኒ ክነግረኩም እየ ሓደ መዓልቲ ኣብቲ ደዓብየ ቤት ፍርዲ ናይ ክሪሚናል ኣለኒ ቆጸራ። እዚ ግን ሓንቲ መዓልቲ ንዓይ ክስዕረኒ ርእሰይ ከድንነኒ ደይክእል ብሓይሊ ፈጣሪ ከዓ ምክሐ ኣነ። እቲ ዝብሎ እግዚኣብሔር ይፈልጦ እዩ፣ እቲ ዝገብሮ ከዓ እግዚኣብሔር ይፈልጦ እዩ። ሽሕን ሚእትን ዶላራት ተኸፊሎም ናይ ወያነ ኣነ ብስም ኤርትራዊ ተጠሚዑ መፂኡ ንዓይ ኣብ ቤት ፍርዲ እንተኸሲስኒ ፍጹም መንፈስ ቅዱስ እየ ክሳደይ ድኒነ ደይሰዓር። ክዕንቅፉኻ ፍትኑ እዎ እንታይ እሞ ኢኻ? ሕጂ ካብ ጸላኢኻ ዋላ ሞት ተመጸካ ክትፈርሕ የብልካን። ካብ ፈታዊኻ ግን እቲ ድኸፈ እዩ። ሓንቲ ምስላ ነይራትኒ ኩሉ ግዜ። ካብ ፈታዊየይ እምበር ካብ ጸላኢ ፈሪሐ ኣይፈልጥን እየ። ምሳኻ ድበልዕ፣ ምሳኻ ድሰቲ ድልየቱ ገብረካ እዩ። ፈቲኖምኒ ስለ ዝኾነ እየ። ኣሕዋተይ እንዳበልኩ፣ ብጾተይ እንዳበልኩ፣ ገዛይ እንዳበልዑ እንዳሰተዩ፣ ክንደይ ዘይተኣደነ መሓውር ኣብ ገዛ ተኺሎም እንድሕር ተቖጠ ኮይኖም፣ ስለዚ እዚኦም ክትፈርሖም ትኽእል ኢኻ። በርከ እዚኦም ጀጋኑ እዮም። ምኽንያቱ ሄኖግ እንዳበሉ እንዳሰሓቑ ክበልዑ ክሰትዩ ምሳኻ እኽእሉ። እዚኦም ሓያላት እዮም። ሕጂ እዚኦም ከፍርሑኒ ግድን እዩ። ንሄኖግ ከርእየካ እንዳበለ ድሓልፍ ፈቐዳ ቤት ፍርድን ፈቐዳ ክስን ፈቐዳ እንዳ ፖሊስን ወይ ፈቐዳ ጎደናን ግን ኣየፍርሓንን እዩ። በርከ ጸላኢ ምዃኑ እፈልጥ እየ። ኣነ ኸኣ ክዳሎ ኣለኒ። ኣነ ኸኣ ክዓጥቕ ኣለኒ ከምቲ ናቱ። እወ። ስለዚ እቶም ደፍርሑኒ እዚኦም እዮም። ሕጂ ኸኣ ኣብቲ ግዜ እቲ እዚኦም ከምዚ ድብሉ ደለዉ ኤርትራውያን እኳ ንዓይ ንድሕሪት ዘይመለሱኒስ መን እዩ እሞ ሕጂ ኣነ ክገድፎ? ድዝረብ የለን እያ። ኣነ ምስ ዝሞትካ ክትዛረብ ድሕር 20 ግዜ ኮንካ ሕጂ ብዛዕባ ወያነ፣ ወያነ ሞይቱ እያ፣ ብዛዕባ ወያነ ኣይዛረብን እያ። ንምንታይ ደኣ ትዛረብ ኣለኻ? ኣነ ብዛዕባ ህዝቢ ትግራይ ይዛረብ ኣለኹ ሕጂ ክትብሉኒ ትኽእሉ እዮም። ህዝቢ ትግራይ ስለብም ምስ ድሞተ ቆርበት እዚ ቅድሚ ሕጂ እውን ኣውፅኤ እኮ ነይሩ። እዚ ኣርእስቲ እዚ ድሞተ ቆርበት፣ እዚ ዓሻ ቁርዲት ሲ ምስ ዝሞተ ቆርበት ሽየጥ ኢለ ነቲ ህዝቢ ትግራይ ኢኹም ኢለ እያ። ሕጂ ምስ ዝሞተ ወያነ ኣይምወትን እየ ንኽብል ኢለ የምፅኤ እምበር ኣነ ብዛዕባ ወያነ ሕጂ ኣነ ይዛረብ። ወያነ የለን ካብ ድሞት 2 ዓመት ስለ ዝገበረ። ሕጂ እቶም ከምዚ ኢሎም ድዕንቅፉ ዝነበሩ ኤርትራውያን ግን ምስ ጠፍአ ሄኖክስ እንታይ ደኣ ኮይኑ ጠፊኡ ሄኖክ? ሳላ ቴክኖሎጂ በዚ ገዛና ስለ ዝሰምዖ፣ ዋ። ሄኖክ ዳ ክጠፍእ ለይትን ቀትርን ካብ ወያነ ንላዕሊ ዝጸዓርካሉ፣ ባጀት ዝሰላዕካሉ፣ 24 መልዓስካ ትረስሓሉ ዝነበርካ ሰብሲ፣ 24 ሰዓት ኣዋልድን ዝቆትሉ ተዋፍረሉ ዝነበርካስ፣ ከመይ ጌርካ ሄኖክ ጠፊኡ ኢልካ ትበኪ ሕጂ? ኣብ ቃልሲ መሪሕነት ህዝባዊ ግንባር ካብ ኣቦታትና ዝተምሃርክዎ ግን ኣሎ። ኩሉ ግዜ ኣብ ከምዚ ዓለም ክትኣቱ ከለኻ፣ ኩሉ ከጋጥመካ ምዃኑ ክትኣምን ኣለካ። ምኽንያቱ ሰውራ ኢሉ ፍላስፋ ወዲ ኤፍሬም፣ ሰውራ ኤርትራሲ ናይቶም ዝሓየሉ እዮም። ኣብቲ ጽንኩር ኩነታት ኢሉ እቶም ዝሓየሉ ሰባት ጥራይ እዮም ዝጓዓዙ ኢሉ። ሰውራና ኸኣ እቶም ዝሓየሉ ጥራሕ እዮም ተጓዒዞም ናጽነት ኣምጺኦም። ሓያል ክትከውን እንተዘይኮንካ ንዘጋጥመካ በሊሕ ኣይትስዕሮን ኢኻ። ሓያል በሊሕ ክትከውን ብዛዕባ ገንዘብ ተቐጺዐ ኢልካ ክትጉሂ ይብልካን፣ ብዛዕባ ተኸሲሰ ኢልካ ክትጀጁ ይብልካን፣ ብዛዕባ እንዳ ፖሊስ ከይደ ዶ፣ ብዛዕባ ገዛይ ተፈቲሹ ዶ፣ ብዛዕባ ከምዚ ገይሮምኒ ዶ፣ ኖ፣ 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 ኖ። እዚ መስርሕ እዩ። ኣነ እንታይ ገብር ከም ዘለኹ እንድሕር ትፈልጥ ኮይነስ ምንታይ እሞ ሰብ ከምዚ ገይሩኒ ድብል ኣነ? ስለዚ እዚ ኸኣ ኮነ ኢልካ ክትገብሮ ኣለካ እምበር፣ እስኻ እሱ ኢልካ እንድሕር ትፈርሕ ኮንካስ ብዛዕባ ምንታይ ከም ትዛረብ? ሕጂ እዛ ኩላ ፈሪሓ ዝነበረት ድሓር እንታይ ኮይና? ልዕሊ ሄኖክሲ ኤርትራዊ ክትከውን። ሕጂ ኣነ ኩላና ኤርትራውያን ሃገራዊ መንነት ማዕረ ይብልን። ኣብ ኣወላልዳን ኣተዓባብያን ግን ፍልልይ ኣለና። ኣብ ትብዓትን ዘይትብዓትን ግን ፍልልይ ኣለና። ተባዕ ሰብ ኣብ ጽንኩር ኩነታት ኣነ ተባዕ እንተ ኢሉኒ፣ ወተባዕ ኢኻ ብሎ። ሓደ ጀጃዊ ሰብ ኣብ ሰላም ግዜ ኣነ ተባዕ እንተ ኢሉኒ ግን ሓሳዊ፣ ኣበይ ደኣ ነርካ ትማሊ ብሎ። መብዛሕትኦም ከምኡ ድብሎም ኣነ ነዞም ዝጻረሩ፣ ኣበይ ደኣ ነርኩም ትማሊ ሕጂ ትምድሩ ዘለኹም፣ ሕጂ ማይክ ሒዝኩም ኣብ ሸቐጥ ትዋፈሩ ዘለኹም፣ ኣበይ ደኣ ነርኩም ትማሊ? ላይፍ መዓስ ተጀሚሩ? ክጅመር ከሎ እንታይ ነይርዎ? ምኽንያቱ ሽዑ ከምዚ ሕጂ ናይ ንኣሽቱ ውሕዋሕ ኣኽላባት ኣይኮነን ነይሩ። ሽዑ ኣናብስን ምስ ንኣሽቱ ኮራኹሩ ኣናብስን እዩ ነይሩ። ኣናብስ ምስ በዓል መን እዮም ዘልካ? በረኸት ዝበሃል ነይሩ ናይ ኢትዮጵያ፣ ኣቦኹም ስብሓት ዝበሃል ነይሩ፣ በዓል ፀሃየ ዝበሃል ነይሮም፣ ዝረኣኹሞ በዓል ጀነራል ሳሞራ ዝበሃል ነይሮም። እዚኦም እዮም ብመራኸቢ ብዙሃን ውግእ ነይሩ ሽዑ። ሽዑ ንሕና ኮራኹር ኣናብስ ነይርና፣ እቶም ዓበይቲ ኸዓ ገባብል ከኣ ነይሮም። ኣብቲ ውግእ ዝነበረ ኩሉ ስሪኡ ፈቲሑ ኣብ ገዝኡ ኮፍ ኢሉ ጥራይ ኣጆኻ ወዲ ኤረ ይብለካ። እታ ፕሮፋይል ናቱ ከማን ስእሊ ናቱ ይገብረላን። ሕጂ ነይርና ዶ ስረ ምፍታሕ? እወ። ኣብ መወዳእታ ግን ኩሉኻ ሓደ ኣይኮንካን። ሓደ ብሓደ፣ ሓደ ብሓደ፣ ሓደ ብሓደ ግን ከይዱ፣ ከይዱ፣ ከይዱ። ኣብ መወዳእታ ኸዓ ጅግና ሓውኻ እንተረኺብካ ትሕበን። ኣነ ሕበን እየ። ጅግና ኣሕዋተይ እንተረኺበ ሕበን። ዋ፣ ኣዴታትና ንምንታይ ደን ድሕባ? ድሕበና ደቀን ልኢኸን እኮ እየን ድሕበና። ኣሎራ፣ ንሕና ከዚኦም ኩሎም ኣሕዋተይ ፈሪኹም ዘለኹም ሕበን ኣነ፣ ኤርትራዊ እንድየ። ዕላማይ ደኣ እንታይ ድዩ ነይሩ? ከምዞም ሕጂ ገንዘብ ተኣርዩ ዘለኹም ኣይኮነን ዕላማይ። ከምዞም ሕጂ ኣብ ዩቱብ ተኣርዩ ዘለኹም ኣይኮነን ናተይ ዕላማ። ሓንቲያ ኣብቲ ናተይ ከኣ ጽሒፈዮ ኣለኹ። ኣነ ከም ሄኖክ ሓንቲ ንእሽተይ መበገሲት ኣላትኒ። ንሳ ኸኣ ንዝጠፍኡ ብጾተይ ክመልስ፣ ንዝተጋገዩ ኣሕዋተይ ክእርም፣ ንሃገራዊ ንቕሓት ዘይብሎም ዓቕመይ ሃገራዊ ንቕሓት ከንቅሕ፣ ነቲ ዝደኸመ ስረ ክዕጥቕ፣ ነቲ ፍልጠት ዘይብሉ ፍልጠት ክዕጥቕ፣ ኣነ ኸኣ ነቲ ዝጎድለኒ ካብቶም ዝፈልጡ ኸኣ ንሓንጎለይ ክዕጥቕ። ሰብ ይኸይድ እዩ እንዳ ከምዚ ሓፂን ደልዕል ከምዚ ትገብሩ ኣለኹም። ኣነ ከምኡ ይኮንኩን፣ ኣብዚ እየ መሳጅ ዝገብር። ፈላጥ ሰብ እንተሎ ክኸስቦ ኣለና። ኣነ ትም ኢለ ክሰምዖ ኣለኒ። ምኽንያቱ ፍልጠት ክእክብ ኣለና። ኣነ ዩኒቨርሲቲ ዝኸይድ ሰብ ትርእየስ ገዛ ዩኒቨርሲቲ ተጻሒፉሎ ኣይኮነን። ኣብቲ ውሽጢ ገዛ ሰብ ኣሎ፣ ካብ ሰብ እዩ ክመሃር ዝኸይድ። ንእግሪ መገዲ ሓደ በሊሕ ተረኺበ ክመሃረሉ ኣለኒ። ክጸርፎ እኮ ኣይኮንኩን ዘለና። ወላ ጸላኢ ይኹን ደድልየ ክወስድ ኣለኒ። ስለዚ ካብ ጸላኢኻ እውን ትወስድ ኢኻ። ስለዚ እቶም ሓደ ሓደ ኣንጻር ናተይ ዝነበሩስ፣ ዋ፣ ንምንታይ እዮም ኣብ ከምዚ ዓለም ኣትዮም? ሓሲበ ሓሲበ ክረኽቦ ከለኹ ግን ናይ ረብሓ ጉዳይ ምዃኑ ፈሊጠ። ረብሓ እንድሕር ዝሓስብ ኮይኑ ሰብ ብዛዕባ ሃገር ዝሰርሕ ኣየገድሶን እዩ። እሱ ጥራይ መን ምዃኑ ክፍለጥ ኣለዎ፣ ከመይ ገይሩ ከዓ ረብሓታቱ ክእክብ ኣለዎ። ስለዚ ናይ ረብሓን ብዛዕባ ዘይረብሓን ግን ኣይራኸቡን እዮም። ኣነ ንረብሓ ስለ ዘይኮንኩ እታ ንጹርቲ ናተይ እያ። እሳ ከዓ ሰብ ፈተውቲ ከጥርየላ ደኣ እምበር ጸላእቲ ከጥርየላ ግን ኣየውጽኣን እየ። ዝበዝሕ ሰብ ሕጂ ኣብ መዓት ኣስማት ኣለኩም። ገሊኹም ብጫካ፣ ገሊኹም ብዱር፣ ገሊኹም ብሳሕል፣ ገሊኹም ብደንደን፣ ሽሕ ድኹም ፌስቡክ ኣለኩም። ንቕጽ ዝበልኩ እያ ኣነ። ሄኖግ በሃል ኣነ። ሄኖግ ብሕመቐይን ብመንፈዓተይን ሓንቲ እያ ናተይ። ብሄኖግ ዝፈልጠኒ ሰብ ብሄኖግ ከውድኣኒ። እዚኣ እታ ናተይ መገዲ። ስለዚ ከምዚ ስለ ዝኾነ ኣብቲ ዝነበረ ግዜ ከምዚ እኳ ኢደይ ደይሃብኩስ፣ ሕጂ ሰላም ምስ ኮነ፣ ወኻሊ ህይወተይ ናብራይ ክገብር ቀሲነ ኸዓ ሓንሳእ እንድሕር ብፍላይ ቅሳነት ጀሚርካ ኸዓ፣ መዓት ኣለዉ ኣናብር ከዓ ሕጂ። ኣነ ደኣ ኣብቲ ቅድሚኦም እንታይ ክገብር ክስራዕ? መዓት ኣናብር ደቂ ኣንስትዮ ኣለዋ። መዓት ኣናብር ኣሕዋተይ ንኣሽቱ ኣለዉ። ስለዚ እንታይ ኣለኒ እሞ ተዛሪበ ተዛሪበ ስሩማይ ጥራሕ እንቋዕ እቲ መሰረት ተመስረተ። ዕድመ ጥዕና ኸዓ ነዚ ሓያል ዘይጸዓድ ህዝቢ ኤርትራ ይኹን። ኣብ ጸገምካ ሽግርካ ኣብ ኩሉ ደው ዝብል ሓያል መሪሕነት ህዝባዊ ግንባር ከኣ ንዕኡ ከኣ ክብሪ ሞሳ ይግብኦ። ስለዚ ንሕና ንምንታይ ኢና ላይፍ ንወፅእ? ንፁር ራእይ ዘለዎ ናፁር ንምንታይ እዩ? ህዝቢ ከይጠፍእ፣ ህዝቡ ክእከብ፣ ሓድነቱ ክጠምር። መራኸቢ ብዙሃን እኮ ብዙሓት ተኣኪብናስ እንታይ ንግበር እዩ ትሕቶ። ንፃረፍ ኣይኮነን፣ ንቋየቕ ኣይኮነን፣ ንቃናናእ ኣይኮነን፣ ንስተሓሳሰድ ኣይኮነን። ኣይ ባህልናን እዩ እዚ። ንተሓጋገዝ። ተሓጋጊዝና ኸዓ ሓፋሽ ይንቃሕ ወደ ቢዕጠቕ ጭርሖ መሪሕነት ህዝባዊ ግንባር እዩ። ፍላስፋ መሪሕነት ህዝባዊ ግንባር ነዚ ጭርሖ እዚ ሒዙ ካብ መሰረቱ ንበዓል ገመል፣ ንበዓል ጤል፣ ንበዓል በጊዕ የዕጢቑ፣ ኣንቂሑ፣ ወዲቡ የዕጢቑ እዩ ሃገር ኣምፂኡ። ሓደ በዓል ገመል ታራ መስለካ ኸውን እዩ፣ ግን እሱ እንተ ሃገራዊ ድሕነት እዩ፣ እንተ ሓፋሽ ውድባት እዩ። ነቒሑ እዩ፣ ተወዲቡ እዩ፣ ዕጡቕ እዩ። ግን ገመል ሒዙ ድኸይድ ዘሎ ጀለቢያ ሒዙ። ክላ እዚ ኸዓ ጅልፋፍ ገለ ትብሎ ትኽእል ኣብ መገዲ ጀለብያ ገይሩ ዝጸንሓካ። ክላ እዛ ሰበይቲ እዚኣ ኸዓ ጅልፋፍ እያ ገለ ትብል። ኣይኮነትን ግን ንሳ። ዕድመ ንመሪሕነት ህዝባዊ ግንባር ተወዲባ እያ፣ ነቒሓ እያ፣ ቀደም ዓጢቓ ደድልያ። ሕጂ ሰብ ብረት ጥራሕ መስሎ ኮን ድዕጠቕ። ፍልጠት ክዓጥቕ ኣለዎ ወዲ ሰብ። ስለዚ ህዝባዊ ግንባር ከምዚ እንዲ ገይሩ። ስለዚ ኩሉ ህዝብና ሓፋሽ ይንቃሕ ይወደብ ተዓጢቑ ኣብ ግብሪ ክገብሮ ክትርኢ ከለኻ ትሕበን። ዘይገብሮ እንተኾንካ ኸዓ ትጎይ፣ ግን ዝበዝሕ ሰብ ገይርዎ እዩ ሕጂ። ሕጂ እዚ ከምዚ ወዲ ከምዚ ስለ ዝኾነ ኸዓ እቲ ናተይ ከኣ ስጋዕ ገምሃሎ እዩ ነይሩ፣ እቲ ገምሃሎ ኸዓ ተወዲኡ እዩ። ብኸምዚ ተዘይኮይነ እምበር ካልእ ዝኾነ ሽግር ተፈልየ የብለይን፣ ጸገም የብለይን፣ ሓገዝ እውን ዝበሃል የድልየንን እዩ። ኩሉ ኸዓ ምሉእ እዩ ደሎ። እንታይ እሞ ድሕገዝ ኣሎ? የቐንየለይ እቶም ከምኡ ኢልኩም ፕራይቬት ትሓቱኒ ግን ኣመስግነኩም። ብዘይ ቀልዓለም። ኣብዚ ሕጂ ደሎ ጸሓይ ምስ በረቐ ሓገዝ ዝበሃል የለን። ኩሉ ኣሎ። ሕጂ እቲ ቀደም ዝነበረ ከማንስ ነድሊ ነይሩ፣ እቲ ናይ ቀደም። ምሒር ነኺስካ ግልምሌ ዝሰራሕኻዮ ዋህሊልካ እምበር ኮምፒውተር ክቃጸል፣ ቴሌፎንካ ክቃጸል ከሎ እንታይ ምመጸ ሽዑ? ትሓርቕ ግልምሌ፣ እዚአን ከኣ ድሓስብኩን እዘን 1000 ቅርሺ ሲ፣ እዚአን 2000 ቅርሺ ኸኣ፣ እዚአን ሲ ከምዚኣ እንዲ ሓሲበ ነይረ ክትብል ትኽእል ኢኻ። ገና ግን ነይሩ ሽዑ ኒሕ ትበሃል ኣሎ። እቲ ሓቦ ኸ፣ እቲ ኒሕ ኸ፣ እቲ ጽንዓት ከ? እዚ ስለ ዝነበረ ተሰጊሩስ፣ እንሆ እኳ ሕጂ ኩሉ ኤርትራዊ ዕልልታ ዝድርጓሓሉ ዘመን ኮይኑ፣ ክብርን ሞገስን ዝግብኦ ህዝብና ኣለና። ኣብ ጽንኩር ኩነታት ዘይጸዓድ፣ እመኑኒ፣ ህዝቢ ኤርትራ ኣብዚ 27 ዓመት ዝገጠሞ ዝኾነ ሕብረተሰብ ክጸሮ ኣይክእልን እዩ። ኣብ 27 ዓመት ከምዚ እዞም ጎረቤትና ዝብልዎ ዕፅዋን ኮለላን ዝብልዎ፣ ዕፅዋን ኮለላን ድዩ ወላ ዕፅዋን ገለ እንታይ እዮም ዝብልዎ እዞም ጎረቤትና? ብባሕርን ብሰማይን ብምድርን ዝተረገጠ ህዝቢ ኤርትራ። ከምዚ ህዝቢ እዚ ጽኑዕ ግን ሓንቲ መዓልቲ ኣብ ጽርግያ ወፂአ ኢሉ ክበኪ፣ ሓንቲ መዓልቲ ክበኪ፣ ሓንቲ መዓልቲ ክልምን ግን ርኢና ኣይንፈልጥን ኢና። ጽኑዕ፣ ጽኑዕ ህዝቢ እዚ። 2 ዓመት ዕፅዋን ከበባን ኣጋጢሙና ኢልካ ሽዑ ስሪኦም ኣለኻ፣ ሕጂ ጽርግያ ጽርግያ ከይዶም ሰብ ይሞቱ ኣለዉ። 2 ዓመት እየ ዝብለኩም፣ ኣነ ግን 27 ዓመት እየ ዝብለኩም። ካብ 1998 ስጋዕ እዛ ሕጂ ዕለት እዚኣ ህዝቢ ኤርትራ ብሰማይ ብባሕሪ ኢዶም ኣይሰኣኖም ኣቦታቶም ናይ ዓድዋ ዝገበርውና። እሶም ደኣጎዱና ብዘለና ክንእጉዶም ኢና ኢሎም ነዚ ህዝቢ እዚ ከምዚ ስደት ገይሮምና፣ ፋሕፋሕ ክንብል ገይሮምና በቲ ናቶም። ግን ኣይተኻእለን ህዝቢ ኤርትራ። 27 ዓመት እንተ ሓመድ ልሒሱ ድዩ፣ እንተ ጨው ልሒሱ ድዩ፣ እንተ ደም ልሒሱ ድዩ፣ እንተ መሪር ዝመረረ ሰጊርዎ። ክነብዕ ኣይረኣናዮን፣ ክበኪ ኣይረኣናዮን። እኳ ደኣ ገጹ ፍሕሹው። እንታይ ኮይንና ዲና፣ እንታይ ጸገም ኣለና እናበለ። ኣብ 2 ዓመት ግን ዘይንድረኣኹም 24 ወርሒ። 24 ወርሒ ናይ 27 ሃብቲ ናቶም ተወዲኡ። የለን። ትግራወይቲ ኣደ እንታይ ደሊኺ? ጠምየ። ትግራዊ ኣቦ እንታይ ደሊኻ? ጠምየ። እዚኣ ዶ ኮይና? ነዛ ንህዝቢ ኤርትራ ዝተመኖ ኢሎስ ኣብ ገዝኦም እንተኸደትሲ እንታይ ይገርመኩም? ናይ እግዚኣብሔር ነገርስ ሜሪካል ነገር እዩ ብሓቂ። ሜሪካል ናይ እግዚኣብሔር ነገር። ሰብ ዝተመነዮ እዩ ዝረክብ ክበሃል ሓቂ እዩ። ሰብ ዝዘርኦ እዩ ዝዓጽድ ክበሃል ሓቂ እዩ። ዳጉሻ ዝዘርአ ለከ ጣፍ ዲዓጽስ ከም ዝባይ። ህዝቢ ኤርትራ በላዕ ወዲ ዓከር ኢሎም ጸርፉ ተጋሩ። ንዓይ ኩሉ ጸርፊ ኣብዚ ኣለኒ፣ መርኣኹኹም ስክሪንሽት ገይረ። ኣንቱም በላዕቲ ወዲ ዓኸር ይብሉኻ። ኣንቱም በላዕቲ ወዲ ዓኸር። ንህዝቢ ኤርትራ እኮ ይጸርፊ ንወደ፣ ህዝቢ ኤርትራ በላዕ ዓኸር። ህዝቢ ኤርትራ ኣብ ባሕሪ ዝመውት ተረፍ ባሕሪ። እዚ ብድዐ ናይ ህዝቢ ትግራይ። ውሑዳት ዝገበርዎ ብዙሓት ግን ይኽፈልዎ ኣለዉ። ማለት ከ ነዚ እግዚኣብሔር ሲ፣ እንሶም ሲ ኣቦታትና ኣይትበድዑ፣ ሕማቕ ነገር እዞም ደቀይ ኣብ ደቂ ደቅኻ ሓልፍ እዩ። ከምዚ ክብሉና ብሓቆም እዮም ኣቦታትና ትብል። ህዝቢ ትግራይ ምስ ኩሉ ዝተበድዐ ዝረኣኹሞ ኣብዚ 6 ወርሒ ብፍላይ ንዓይ ዝረኽቡኒ ነበሩ። ኣስመራ እማ መይታ እያ፣ ወዲ ዓኸር ትበልዑ፣ ከምዚ እንዲኹም ንስኹም፣ ከምዚ እንዲኹም፣ ጫማኹም ካልእ ቀየርኩም፣ ኣይ ከምዚ ድኻኹ እንዲኹም፣ ንስኻትኩም ደኣ እንታይ ከሰብ ኣለኩም? እዚ ኩሉ እዚ ግፍዕን ብድዐን ህዝቢ ትግራይ ኣብ 2 ዓመት ሕጂ ተቐቢልዎ። ትግራይ ቆጽሊ ንበልዕ ኣለና ኢላ። ዎ፣ ከም ጤል ድዩ ኣሎ። ኖርማል ቆጽሊ ድብላዕ ክመስለኩም የለን። ድኾነ ቆጽሊ ክረክብ ኣለዎ ህዝቢ ትግራይ። ትሓዝንሉ? እወ፣ ኣነ ሓዝነሉ እየ ከም ፍጡር ሰብ ኣርኣያ ሰለስተ ስላሴ። ብሰንኪ መን? ብሰንኪ መርሕነት ናቱን ብሰንኪ እዞም ምሁራት ኢሎም ዘይምሁራት ናቱ ኣብዚ ማስ ሜድያ ደለዉ ድዕንድሩን ድጭድሩን ደለዉ ብሰንኮም ዝወረዶ እዩ። እምበር እታ ድኻ እኮ ድኻ እያ፣ ትፈልጦ የብላን። ዋዕላ ሓደ ግዜ ተጋሩ ድውሉ እዮም፣ ንዓይ ምሳይ ተረዳዲኦም እዮም ዝኸዱ፣ ነቲ ሓሳብ ይቕበልዎ እዮም። ዋ፣ ይቕበልዎ እዮም። ብዙሓት ኣለዉ ተጋሩ፣ ጓል ይኹን ወዲ። ሓቅኻ ኢኻ እኮ፣ ኣደይ ኣብ ከምዚኣ ትነብር፣ ኣቦይ ከምዚ እየ ዝነብር። ግን እንታይ እሞ ክንገብር? ንመን የሕሊፍና ክንህቦ? ዋ፣ እንድሕር ቀታሊኻ ዘመድ ኢኻ ኮይኑ ግደፎ። ሕጂ ንሕና ግን ነዚ ኩሉ እዚ ተማሂርናሉ። ህዝቢ ኤርትራ ንምንታይ ኣምፅኤዮ እዚ? ህዝቢ ኤርትራ ሒዝካ ኣይትሰዓርን ኢኻን፣ ህዝቢ ኤርትራ ሒዝካ ኣይትስእን ኢኻን፣ ህዝቢ ኤርትራ ሒዝካ ኸዓ ኩሉ ግዜ ትሕበን እምበር ኣይትደንን ኢኻን ክብል ኢለ እየ። ንሕና ኸዓ ነዞም ጎረቤትና ተጋሩ፣ ጎረቤትና ከም ጎረቤትና ጽቡቕ ነገር ክረኽቡ ንምነየሎም፣ ሕማቕ ነገር ከይርእዩ እግዚኣብሔር ኣምላኽ ሓግዞም። ግን እዚ ኣብ ሱባኤ ብዘይቀልዓለም እየ ድብለኩም፣ ህዝቢ ትግራይ ተደቢርኩም ሱባኤ እንተዘይኣቲኹም ኣይገድፈኩምን እዩ ፈጣሪ። ሕጂ እውን እመኑኒ እየ ድብለኩም ዘለኹ። ሕጂ እውን ፈጣሪ ኣይገድፈኩምን እዩ። ሱባኤ እንተዘይኣቲኹም ፍጹም መንፈስ ቅዱስ እዩ ዘይገድፈኩም። ንኹሉ ዝበደልኩሞ ሱባኤ እተዉ። ንኻህንኩም ኣብ ንስሓ እትዎ፣ ንስኹም ኣብ ንስሓ እተዉ፣ ንስኹም ኣብ ኩሉ ነገር ኣቲኹም ከም ሰብ ሕብረተሰብ እፎ ኢልኩም ክትነብሩ ተነሲሕኹም ነዚ ዝመጽእ ዘሎ ሰላም ተቐበልዎ ክብለኩም እደሊ። እንተዘይኮይኑ ስቕ ኢልካ ዝመጽእ ሰላም የለን። ነዚ ብቕንዕና ሓዝዎ፣ ብእምነት ሓዝዎ፣ ብንስሓ ኸዓ ነቲ ዝነበረ ምስ ኩሉ ሓውኹም ጽቡቕ ናይ ሰብ ተመነ፣ ጽቡቕ ክትረክብ ኢኻ። ጽቡቕ ሕሰብ፣ ጽቡቕ ክትረክብ። ዓቢ ሓሳብ ሕሰብ፣ ዓቢ ዓወት ከኣ ክትረክብ ኢኻ። ስለዚ ነቶም ኣክቲቪስትን ነቶም ኣብ ኣክቲቪስት ኢልኩም ተምጽዎም፣ ኢንተርቪው ትገብርሎም፣ ኣብቲ ናይ ትግራይ መደባት ተምጽዎም፣ ምእንቲ ረብሓኹም ክብሉ ተምጽዎም፣ ዘይምሁራት ምሁራት ኢልኩም ነዚ ህዝቢ እዚ መሊስኩም ጸላኢ ኣይተምጽሉ። ካልእ ኣንቁራ ሕጂ ኣብ ትግራይ ኣምጺና ሓደ መሪሕነት ክንገብር ኢና፣ ኣይትውክለናን ኢኻ፣ ክስቶ ክውክለና እዩ፣ ድውክለኩም የለን እኮ ኢለኩም እየ። የለን። ኣብ ሰማይ እንተኸድና ኣብ ሰማይ ኣይትርከቡን ኢኹም። ኣብ ምድሪ እንተመጻና ዋላ ሓደ፣ ኣዲስ ኣበባ እንተኸድና ዋላ ሓደ፣ መቐለ እንተኸድና ዋላ ሓደ፣ ሕጂ ኸማን ናይሮቢ እንተኸድና ዋላ ሓደ፣ ሳውዝ ኣፍሪቃ እንተኸድና ዋላ ሓደ። ንመን እዩ ድውክሎ ንህዝቢ ትግራይ? የለን ድውክሎ። ስለዚ ንስሓ ኣቲኹም ድውክለኩም ከኣ ሓደ መርሓ ክህበኩም ፈጣሪ ለምኑ ክብለኩም እደሊ። ብፍላይ እቶም ኣክቲቪስት ኣብዚ ዘለኹም ግን ነናትኩም ረብሓ ክትብሉ ብህዝቢ ትግራይ ኣይትጣልዑ። ተጠንቀቑ፣ ብህዝቢ ትግራይ ኣይትጣልዑ። ሕጂ እውን እቶም ዝሓለፉ፣ እቶም ጠፍኡ ደቅኹም፣ ኣሕዋትኩም ንዖም ደንግጹሎም። እቲ ተረኺቡ ዘሎ ሰላም ዓቅብዎ። ተዘይክኢልኩም ኣፍኩምን እግርኹምን ሓዝሉ። ኩሎም እዞም ኣብዚ ዘለዉ ኣቦታትኩም ዝመስሉ፣ ኣማኸርቲ ዝመስሉ፣ ኣጆኹም ዝብልኹም ንሓደ ኣእምርኡ ዝመሽመሸ ሰብ እዮም ኣጆኻ እንዳበሉ ኣብ ዘይኮም ዝእትዎ። ኣስመራ ባዕልና ሃኒጽና ይብሉ፣ ሕርጊጎ ባዕልና ሃኒጽና ይብሉ፣ ኣዱሊስ ናትና ስልጣን ይብሉ። ደቂ 70 80 ዓመት እዮም፣ እዚኦም ተጋሩ እዮም። ናይ ብሓቂ እዚኦም ፈተውቲ ትግራይ ይመስለኩም? ናይ ብሓቂ እዚኦም ሓለይቲ ናይ ትግራይ ይመስለኩም? የለን። ሓያል ሓታቲ ትግራዋይ እንተዝሓቶስ ኣስመራ መዓስ እያ መጀመርያ ምዕባለ ጀሚራ እንተትብሎ ዝፈልጦ ነገር የለን። ንሕና ግን ካብ መዓስ እዩ ምዕባለ መፅዩ፣ መን እዩ ኣርኪቴክት ነይሩ ኣብቲ ግዜ እቲ ከይተረፈ፣ ስም ሰብ ከይተረፈ ኢና ንፈልጥ። ስለዚ ኣብ ከምኡ ዓለም ኣይትእተዉ። ብዝኾነ ግን ምኽሪ ንምኽሪ ዘድልዮ ትግራዋይ ንምኽሪ ዝሰምዕ ኢለ እየ፣ ክፃረፍ ኢለ ኣይኮንኩን። ምናልባት ብዘይፍላጥ ተዛሪበኩም እንተኾይነ ኸዓ ይቕረ በሉለይ። ምናልባት ናይ ብድዐ ቃላት ተርብየ እንተ ኮይነ ኸዓ ነቲ ህዝቢ ይቕረ በሉለይ ይብሉ። ነቲ ህዝቢ ኣነ ክፃረፍ ኣይደልን እየን፣ ከቐይም ከዓ ንሰብ ኣይደልን እየን። እቲ ሓቂ ክሪኦ ከለኹ ግን እዚ ሕብረተሰብ እዚ ፍጹም መንፈስ ቅዱስ ንዕኡ ዝኸውን ሕብረተሰብ መዓስ እዩ ዝረክብ መራሒ እየ ድብል። ስለዚ እዞም ኣክቲቪስት ኣብዚ ዘለኹም ኣክቲቪስት ናይ ትግራይ ተባሂልኩም ከም ኣክቲቪስት ክትዛረቡ ክሰምዕ ከለኹ ብጣዕሚ እየ ዝሓዝን ኣነ። ብጣዕሚ ውይ ይሓዝን። እንታይ መርገም እዩ ነይርዎም? እንታይ ነይርዎም ይብል ኣነ። ምኽንያቱ ሓደ ምዕብል ዝኾነ ኣተሓሳስባስ ድየለ። እቲ ዝዛረብዎስ ፍጹም ፍጹም ኣብ 21 ክፍለ ዘመን ዶ ኣነ ጽሉል ከኣ ኮይነ ከይከውን ከኣ። እወ። ምናልባት ኣነ ከኣ ጽሉል ኮይነ ክኸውን ይኽእል እየ። እዚኦም ኩሎም ምሁራት እዮም ኢልኩም ትኣምኑሎም ሰባት ትህሉ ትኾኑ ትኾኑ እዮም። ኣነ ግን ኣይረኸብኩም ስጋዕ ሕጂ። ስለዚ ወይ ኣነ ቸክ ክገብር ኣለኒ ሓንጎለይ ዳግማይ፣ ወይ ከኣ ንስኹም ቸክ ግበርዋ እሞ ኣነ ኣብዚ ሰሙን እዚ ቸክ ክገብራ እየ፣ ንስኹም ከኣ ቸክ ግበርዋ፣ ወይ ኣነ ወይ ንስኹም ከኣ ኣብ ሕክምና ኣብዚ ማስ ሜድያ ንራኸብ እንዳበልኩ ዋዛ ምስ ቁም ነገር ከፋንወኩም እየ። ስለዚ ብጾት ጽን ኢልኩም ዝሰማዕኹምኒ ኣዝየ የመስግነኩም ኣለኹ። ኩሉ እየ ኣገዳሲ ኣብ ዝኾነ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ከምቲ ወትሩ ክብርን ሞገስን ነቶም ንስለይን ንስሌኹም ኢሎም ሞባእ ዝተኸፍሉ ሰማእታትና ኹን፣ ስንኩላትና ምንኣስ ሰማእታትና እዮም። ክብርን ሞገስን ንዕኦም እውን ይኹን። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትሪያ።